ወይክመጽልየ እጽየሊ ሀቤከ እግዚአብሔር አምላክየ እንዘ ይብልከ መዘየንጸወነየ ወኮክየ ወታድነኒ ሊተንጸላእትየ አቃብየ ትከውነኒ ወትቤከልፍከ ሚመንየ ወዘመነ ፍርቃን ረዳእየ ወምስካየ ወታድነኒ ሊተመደገፋእየ ሃሌሉያ በስብሃት ጽዋአከ ንጉሥ ወአምላኬ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩልነ መላኬ ይቤሎ መላእክት ሰምሮ መላከ ኪዳኖ ለክርስቶስ ሰማይ ሰላም ለክሙ ማህበረ መላእክት ትጉሃን ሰላም ለክሙ ማህበረ ነቢያት ቅዱሳን ሰላም ለክሙ ማህበረ ሐዋርያት ሰላም ለክሙ ማህበረ ሰማዕታት ወጻድቃን ሰላም ለክሙ ማህበረ ሥላሴ ጉባኤ ወሰላም ለማርያም ዘእሳት ከዳን ማህበረ መላእክት ወሰብ ታይነ ክርስቶስ ወእሙ ሰላም ለክሙ ሶበከስጣፍ ለውዳሴክሙ ፍሬ ማህሌት ምልሳነ የትክሙ ምስሌ ያሃሉ ወምስሌ የቁሙ ሰላም ለአብ ወለወልድ ቃሉ ለመንፈስ ቅዱስ ሰላም ዘአካሎ ማአካሉ ለማርያም ሰላም ተሳተፈት ስብሐት እሉ ሰላም ለመላእክት ወለማህበረ ኩሉ ጽሑፋነ መልክ በስም በሰማይ ዘላይሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ለአብ ቅድመ ዓለም ነጋሴ ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይሌ የሥላሴ ወፀወንየ ሥላሴ በስመ ሥላሴ ቀጠቅጥ ከይሴ ሰላም ለኩልያቲክሙ እለ እሩያን በአካል ዓለመክሙ
ስላሴ አማወፀ በሳይል እምኔክሙ አሐዱ እግዚአብሔር ቃል ተፈጸመ ተስፋ አበው በማርያም ድንግል ወበቀራንዮ ተተክለ መድኃኒት መስቀል ተፈጸመ ተስፋ
ተክለ
ሰላም ለኩልያ
ስላሴ በመስቀሉ አጠበነ ሃሌሉያ ለወልድ በመስቀሉ ቤዘወነ ሃሌሉያ ወለመንፈስ ቅዱስ በመስቀሉ ኮነ ሕይወትን
ተፈጸመ ተስፋ አበው በማርያም ድንግል ወበቀራንዮ ተተክለ መድኃኒት መስቀል ኡራኤል ወሩፋኤል ሱሩያል ወፋኖ ወራቆኤል ወሰላም ለቅዳሴክሙ ትጉሃነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ነድ ዘሰማያዊት ማይፈት በእንተ በጉ እቀብዋ ለዛቲ አጽም ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናፍሪክሙ ከመ ትቀቡነ ተማይጸነ ለክርስቶስ በደሙ ሚካኤል ወገብር ሱራፌል ወኪሩቤል ለትሴብህ መላእክተ ሰማይ ይስአሉ ለነ አስተምሩ ለነ ቅድመ መንበሩ ለእግዚእነ አሃዱ መለይባርክ ወለቃል ዞዝ ዲበህዝ ከመትተንል በእንተ ሥጋሁ ነበልባር ሰነ ከልል ሰላም ለክ ንስረ እሳት ዘራማ ማህሌታይ ሚካኤል ማሪረ ዜማ ተረዲኦትከ ድቤነ ሲማ ለማህረነ ከዋላሃ እቀወፍስማ እምራደነች ራዝንን ውሃ ወግድማ ሰላም ለሚካኤል ዘነድ ሱራሆ ኢትካህን ወትረበ በምስዋይሁ እምቅዱሳን አሃዱ ምለይ ተግሁ ሐዋዝ ባርያም መሃልይሁ ነጐድጓደ ስብሐት ግሩመ ይደምስ ጉህናሁ ሰላም ለልሳ መዝሙረ ቅዳሴ ወለድምፀ ቃል ሞገሰ ክብሩ ሚካኤል ለተላፊኖስ ባይል አልቦ ዘይትዋሰልክ ልማደ ምሕረት ወሳ
ወላዲታ እትከ ማርያም ድንግል ላይላ መራይ ዘራማ ኃይላት ለምልዕተ ጸጋ ማርያም ቡርክ ወለስግ ወላዲተ ማይጸንች እግዝእትየ ማርያም የከብር ምስቢተ እምጽርሃ አርያም ዘላይሉ ወምችሩቤል ትርቤተ ተስዓተ አብርሃም ምስተለተ ጾር ዘይጸውር መለኮት አግመረ ዘይትገመር እሳት ምንተ አስዮል እግዚአብሔር አሃተ በእንተ ኩሉ ዘገብረ ሊተ ረሲኖሙ አስምሮ ግብተ ማርያም እግዝእትየ ዘሜት እሳት ድህረ በጻ ልሳኑ ዘለችየተ ቅዱስ መጽሐፍ አማጽንኒ ማርያም በኪዳንኪ ቤታፈር ቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመትር ወይታተማ ለወልድኪ አምሳ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ቸያቺ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትሐኮስ ስሙ ቸያቺ ሰናይተ
ለቤ
ጣይሙ
ለወልድ
ተርበው መለሱ
ናውድ በለስ እግዚአብሔር ውእቱ ብርሃንኪ
Yeah.
ለዓለም እግዚአብሔር ውእቱ ብርሃንኪ ወመሰረትኪ እግዚአብሔር ዘርእኪ መሰረታ እግዚአብሔር መሰረታ እግዚአብሔር መሰረታ እግዚአብሔር መሰረታ እግዚአብሔር ለደብረ ሰላም ለደብረ ሰላም ለደብረ ሰላም ለደብረ ሰላም መሰረታ እግዚአብሔር ለደብረ ሰላም ለደብረ ሰላም መሰረታ ሰላም መሰረታ እግዚአብሔር መሰረታ እግዚአብሔር መሰረታ እግዚአብሔር መሰረታ እግዚአብሔር ለደብረ ሰላም ለደብረ ሰላም ለደብረ ሰላም ለደብረ ሰላም መሰረታ እግዚአብሔር ደብረ ሰላም ያኬ ሰማዕት ዘበደረ ለቤዛ ዓለም ለእስትንፋሶች ዘመዓዛሁ ሕይወት ከመዓዛ እጽሩ ውስተ ገነት ቅዱሳን ሰሰና ወሰውር እንዲምነ አክናፈ ግሬድ
ቅድሳቱ ማርያም ጽርሐ ቅድሳቱ ማርያም ዘወርቅ ማይፈሽ ጽርሐ ቅድሳቱ ማርያም ጽርሐ ቅድሳቱ ማርያም ዘወርቅ ማይፈሽ
ወሱራርያሃ ወሱራርያሃ ዘመረግድ ዘመረግድ ዘወርቅ ወሱራርያሃ ዘመረግድ
Tewahdo
ቅድሳቶ ማርያም ጽርሐ ቅድሳቶ ማርያም ዘወርቅ ማይበል ጽርሐ ቅድሳቶ ማርያም ጽርሐ ቅድሳቶ ማርያም ዘወርቅ ወሱ ራሪሃ ዘመረግድ ዘወርቅ ማይ ወሱ ራሪሃ ዘመረግድ ዘወርቅ ቅድሳቶ ማርያም ጽርሐ ቅድሳቶ ማርያም ዘወርቅ ቅድሳቶ ማርያም ጽርሐ ቅድሳቶ ማርያም ዘወርቅ ዋሶ ራሪሃ ዘመረግድ ወሶ ራሪሃ ዘመረግድ ጽንህኒ ውስተ ሰናየ ወሳውር አይደለም ሰላም ለማህፀን ለእግዚአብሔር ማይፈዱ ማህፀንች ማለዱ አይደለም ሰላም ለእግዚአብሔር ማይፈዱ አይፈዱ አዎ ሀነጸች ማነዱ ማርያም ድንግል መዘውና ሩዱ አብየጭ አንከዱ ለረቺ በኩሉ መፍቅዱ መካሉ አይነ ያዱ በዘንቱ حنت جنتي صراحة منو جزيكم يا مدهانيعلم مجرشان دي يكون مدهانيعلم حالي اسم تعالى شزين لجزاهر ما يفهم أبيتي أبيكي عنك Yeah.
أقدر هنا لا
ኩሉ ሰላም ለማጸን ጀርባ ጻደሉ ለማ
ቤተክርስቲያን ለቤተክርስቲያን ሃሌሉያ ለቤተክርስቲያን ነጻ ልዑል ለቤተክርስቲያን
Ah
ለቤተ ክርስቲያን አነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ለቤተ ክርስቲያን ለቤተ ክርስቲያን ልዑል ሃነጻ ለቤተ ክርስቲያን ለቤተ ክርስቲያን ልዑል ሃነጻ ለቤተ ክርስቲያን ለቤተ ክርስቲያን ልዑል ሃነጻ ሃነጻ ልዑል ሃነጻ ልዑል ለቤተ ክርስቲያን ሃነጻ ልዑል ሃነጻ ልዑል ሃነጻ ልዑል ለቤተ ክርስቲያን ሃነጻ ልዑል ሃነጻ ልዑል ሃነጻ ልዑል ሃነጻ ልዑል ለቤተ ክርስቲያን ሃነጻ ልዑል አቤጂ አቃድለረ አድለረኪ በኩሉ ምስለ ካሊዮ በዝንቱ ቃለ ማሌት ሰላም ለጉሬከ ማርያም እንቁየ ክርስቲ ሎቤ ወምስተ ምግባር እንከ ሰላም ሰላም ለምልከሽ ማርያም ሰላም ለጉሬከ ክቡር ወልዑል ወለክ ሰላም ለዝክረ ስምከ ፈዳከ ሰላም ለጉሬከ ዝክረ ስምከ መድኃኔዓለም ተወከፍ እንተ አቅረብኩ ንስቲተ ዘስትይከ በእንቲአነ ከርቤ ወሐሞት በሞተ የለም ለጉሬከ ሰላም ለጉሬከ ወልዑል ወለክሳድከ አይሁድ ተሳሃቦ መድኃኔዓለም ክርስቶስ በቀራንዮ ስቅል በለኒ መርጦከ በእንተ ማርያም መሄድ አልቦ እስመ
በ
በለኒ ማርኩከ በእንተ ማርያም እስመ አልቦ እንበል የከዘይሜር ቃለ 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 በለኒ ማርኩከ በእንተ ማርያም
በለን መሃርኩከ በእንተ ማርያም እስመ የሬ አልቦ እስመ የሬ አልቦ እንበሌከ ቃል እስመ የሬ አልቦ እስመ የሬ አልቦ እንበሌከ ቃል እስመ የሬ አልቦ እስመ የሬ ያሬድ በሌ እስመ አልቦ የሬ እስመ አልቦ ያሬድ
ወበእንተ ዮሐንስ መጥምቅ በእንተ ማርያም ወላዲትከ ወበእንተ ዮሐንስ መጥምቅ ርድአነ ወትረ በኃይለ
ወላዲት
ማርያም ወላዲተ ዮሐንስ መጥምቅ እንተ ማርያም ወላዲተ እንተ ዮሐንስ ኃይለ መስቀልከ ኃይለ መስቀልከ ኃይለ መስቀልከ ኃይለ መስቀልከ ኃይለ መመለየ ኃይለ መስቀልከ ይርድአነ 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 ኃይለመ ኃይለ መስቀልከ ኃይለ መስቀልከ ኃይለ መስቀልከ ኃይለ መስቀልከ ኃይለ መስቀልከ ኃይለ መስቀልከ ርድአነ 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 ኃይለ መስቀልከ ርድአነ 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 እለኒ ማርኩ ገበተ ማርያም ድንግል እስመ ስብሐት ለከ አምላኬ በልቆና በልቀ ጽዱል አልቆአኽብ ሷለካ በልቆ ዘነሳት ለካማጀ በልቆ ጻት ስብሐት ለከ አምላክ ስላ ለመስቀል ከህይወት ወለመስቀል ከድህነ ኩሉ ፍጥረት ጊዜ ሙሳሊ አሁን ስማት ወለ ኃይለ መስቀል ይሓልወና ተባዓል ናይ ሰላም ናይ ጸጋ ናይ ረድኤት ናይ በረከት በዓል ይግበረልና ህዝበ ክርስቲያን ሕይወት ይሓልወና ለዘን ይዓድውን መሰረት ጸጋ ይሓልወልና ህዝበ ክርስቲያን እግዚአብሔር ንዚ ቤተክርስቲያን እዚ ብጉልበቶምን ብገንዘቦም ብጸሎቶምን ዘገልገሉ ዓርሰ ቅዱሳን ይክፈለልና። አቡነ ዘበሰማያት አሜን። አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ወያን አቀድምና ነገርናዮ መሳዳ ሆይም ዳኒ ጊዜ ዘወጡ ሰማይን ታስረጅ ዝናተመስል ታስረጅ ተመስለች ስገራይተን ታስረጅ ግዝነ ማርያም ዘኮጅ ለነብሳጣን ለአቡ ይትዝክሪ ማርያም ዘገብሩ ጀጋየም ይትዝክር እግዚኦ ይትዝክር እግዚኦ ነፍስያትያታ በያይምሮታ ተማጸንኩ ለባርየሳ ይታስሬኒ ፍኖታ ተማጸንኩ ለምከ በክልኤ አጥባታ አምላከ ምድረ ሰማይ ሰማያት አምላከ ባሕሩ ቀለም አምላኮሙ አንተ ላቦ ቀደም አምላኮሙ ለነቢያ
አምላኮም ለሐዋርያት አምላከ ጻድቃን ወሰማዕት መሐረነ ለነ አምላክነ ግብረ እድየ ከነወትስ ክርክሎ አበሳነ በዓልናይ ሰላም ናይ ጸጋና ረድኤት ናይ በረከት በዓል ይግበረልና። አቡነ ዘበሰማያት አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ብሰማይ ከምኡ ድማ ምድሪ ይኹን ዕለት እንጀራና ለማሁና ዝብልና ካብ ሓደጋለን በደለና ኣብሰና ይደገልና ኣብ ኩሉ ክባድ ነበር ናብ ፈተና ይእትወና መንግስትን ሓይልን ክብሪ ምስጋና ናትካ እዩ ንዘለዓለም ኣሜን። ኦ እግዝእትነ ማርያም ናይ ቅዱስ ገብርኤል መላእኽታ ሰላም ኣለኩም ብዕልና ክድንግልህ ብስጋ ኩን ድንግልህ ኣደ እግዚአብሔር ጎይታ ሰራዊት ሰላምታ ንዓት ይግባእ ሰላም ለክሰካብን ዝተባረከ ኢኺ ፍረኻር ስኹን ብሩኽ ኦ ማርያም ምልእተ ጸጋ እግዚአብሔር ምሳኺ ፍሰቲ ደስ ይበልካ ኃጢአትና ከሓድግለና ፍትወድኽ ኢየሱስ መረት ለምድልና አሜን። أنت دياقون باك سبك ودياقون قورن حدا دياقون يسبك سبك باك سبك اسمعك انتهي قدس ما هيدرو يقولوا قدس ما هيدرو ይደልዎም ለአብ ወወልድ ወመንፈስ ቅዱስ ማህደሮ ልዑል እግዚአብሔር ወሰማይ ከላ ኢትታወክ ወይረዳ እግዚአብሔር በስመ ሰማይ ከላ ኢትታወክ ወይረድአ እግዚአብሔር ደ.ሰ.መ.አ.ኦ.ተ.ኤ ልዑል እግዚአብሔር በሰማይ ከላ ኢትታወቅ ወደራ እግዚአብሔር ደ.ሰ.መ.አ.ኦ.ተ.ኤ ልዑል እግዚአብሔር በሰማይ ከላ ኢትታወክ ወይረዳ እግዚአብሔር በስመ እግዚአብሔር በሰማይ ከላ ኢትታወቅ ወረደ ሃሌሉያ ወአጽምዑ ወንጌለ
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር አዝነከ ክርስቶስ አምላክ ኩሎ ጊዜ አውፎይኩከ ሰማያት ቀሪበዋል እሞ ተነሱ ኢየሱስ ክርስቶስ ወንጌል ማቴዎስ ምዕራፍ 21 ካብ ፍቕዲ 32 ክሳብ ፍጻሜ ዮሐንስ ብቕኑዕ መገዲ ናባኻትኩም መጺኡ ነበረ እሞ ተጋውትን ኣመናዝርን ደኣ ኣመንዎ እምበር ንስኻትኩም ሲ ኣይኣመንክምዎን ንስኻትኩም ግና ነዚ ርኢኹም ክትኣምንዎ ድሓር እኳ ኣይተጠዓስኩምን ካልእ ምስላ ሰምዑ ኣታኽልቲ ወይኒ ዝተኸለ በዓል ቤት ነበረ ሓጹር ሓጸሮ መሐምተሊ ድማ ኹዓተሉ ግንቢ እውን ሰርሓሉ ንዓየይቲ ብመገስ ሂብዎም ከዓ ናብ ካልእ ሃገር ገሸ ግዜ ፍርያት ምስ በጽሐ ፍሪኡ ከምጽኡሉ ባሮቱ ናብቶም ዓየይቲ ለኣኸ እቶም ዓየይቲ ከዓ ነቶም ባሮቱ ሒዞም ንገሊኦም ወቕዕዎም ንገሊኦም ቀተልዎም ንገሊኦም ብእምኒ ጨፍለቕዎም ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ለኣኸ ንዓታቶም ድማ ከምኡ ገበርዎም መወዳእትኡ ንወደይሲ ይሓፍርዎ ግዲ ይኾኑ ኢሉ ወዱ ለኣኸ እቶም ዓየይቲ ነቲ ወዱ ምስ ረኣይዎ ንሓድሕዶም እዚ እቲ ወራሲ እዩ ንዑ ንቕተሎ እሞ ርስቱ ንሓዝ ተባሃሉ ሒዞም ካብ ቦታ ኣታኽልቲ ወይኒ ንወፃኢ ኣውፂኦም ቀተልዎ እቲ ጎይታ ኣታኽልቲ ወይኒ ምስ መፀስ ነቶም ዓየይቲ እቲኦም እንታይ ክገብሮም እዩ ንሳቶም ከዓ ነቶም ኩፍኣት ብኹፍእ የጥፍኦም እቲ ኣታኽልቲ ወይኒ ከዓ ፍሪኡ በብግዚኡ ንዝህቡ ካልኦት ዓየይቲ ብመገስ ይህቦም በልዎ ኢየሱስ ከዓ በሎም እቶም ነደቕቲ ዝነዓቕዎ እምኒ ንሱ እዚ መኣዝን ኮነ እዚ ካብ እግዚኣብሔር ኮነ ኣብ ዒንትና እውን ግሩም እዩ ዝብል ጽሑፍ ዶ ከቶ ኣየንበብኩምን ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ ፍሪኣ ንዝፈሪ ህዝቢ እውን ክትወሃብ እያ እብለኩም ኣለኹ ኣብቲ እምኒ እቲ ዝወደቐ ይስበር እቲ እምኒ እቲ ዝወደቆ ድማ ይጭፍለቕ ሊቃውንቲ ካህናትን ፈሪሳውያንን ምስ ሰላተቱ ምስ ሰምዑ ብዛዕባኡ ከም እተዛረቦ ኣስተውዕሉ
ክሕዝዎ ድማ ደለዩ ግናኸ ኣብቶም ህዝቢ ከም ነቢይ ነበረ እሞ ንዓታቶም ፈርሑ ቃለይ ካብ ዝሓልፍ ሰማይን ምድርን ክሓልፍ ትታነጽ ኢየሩሳሌም በንቆሰን ፔሮ በከርከዴን ወበእንቁ ክቡር አረፋቲሃኒ ወማይ ፈዲሃኒ በወርቅ ንጹህ ወመርህባሰ ለኢየሩሳሌም ዘቢረሌ በእንቆ አጶሮግዮን ወበእንቆ ሶፎር ትትገበር እንዘ ይብሎ በኩሉ ፍናዊሃ ሃሌሉያ ይሴብህዎ እንዘ ይብሎ ይትባረክ እግዚአብሔር ዘአልዓላ ለጽዮንም ኩሉ ዓለማት ትታነጽ ኢየሩሳሌም በእንቆሰን ፔሮ በከርከዴን ወበእንኩር አረፋቲሃኒ ወማይፈዲያን በወርቅ ንጹህ ወመርህባሰ ለኢየሩሳሌም ዘብረሌም በእንቆ አጶሮግዮን ወበእንቆ ሶፎር ትትገበር እንዘ ይብሎ በኩሉ ፍናዊሃ ሃሌሉያ ይሴብህዎ እንዘ ይብሎ ይትባረክ እግዚአብሔር ዘአልዓላ ለጽዮንም ኩሉ ዓለማት ሃሌሉያ ሃሌሉያ ተቀደሲ ወንስኢ ኃይለ ተቀደሲ ወንስኢ ኃይለ ኦ ቤተ እግዚአብሔር ኦ ቤተ እግዚአብሔር እስመ ናሁ ንጉሥኪ በጽሐ እስመ ናሁ ንጉሥኪ በጽሐ ዘያበርህ ለኪ በኃይሉ ዘያበርህ ለኪ በኃይሉ ለዛቲ ቤት ለዛቲ ቤት ሳረራ አብ ቀዲሞ ሳረራ ብቀዲሙ ለዛቲ ቤት ለዛቲ ቤት ሃነፃ ወልድ ሃነፃ ወልድ ለዛቲ ቤት ለዛቲ ቤት ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ
ዛቲ ቤት ሳረራ አብ ቀዲሞ ሳረራ አብ ቀዲሙ ዛቲ ቤት አነጻ ወልድ ዛቲ ቤት አነጻ ወልድ
ሳረራ ቀዲሙ ለዛቲ ቤት አለፃ ወልድ ለዛቲ ሳረራ አሃብ ቀዲሙ ሃነፃ ወልድ ለዛቲ ወፈጸማ መንፈስ ለዛቲ ቤት ሃነፃ ወልድ ለዛቲ ቤት ሃነፃ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቲ መንፈስ ቅዱስ
ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ
ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለጣቴ ቤት አነጻ ወልድ ለጣቴ ቤት አነጻ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ ለዛቲ ቤት ሳረራ አብቀሪሙ ወፈጸማ መንፈስ ቅዱስ አብይ ጽፋት ነፃ ወልድ
ለዛቲ ቤት ወበጸማ መንፈስ ቅዱስ ተቀደሰ ትናንትና ቢልና እንዴ ተማሪና
ወርቅ
ከርየ ኢየሩሳሌም በእንቀ ሰምፔር ወበከርከዲዮን እንቆ ሰምፔር አመት ታነጽ ኢየሩሳሌም በእንቆ ሰንፔር ወበከርከዲዮን እንቆ ሰምፔር አረባቲሃኒ ወማይበሊሃኒ ዘወርቅ ንጹሕ ወርባሰ ለኢየሩሳሌም ወማይፈዲሃኒ ወማይፈዲሃኒ በወርቅ ንጹሕ ወመርዓሰ ለኢየሩሳሌም
صبوا أم يرسالين ومتنهنس من تتعاند
على
ዓለም ይትባረክ እግዚአብሔር ይትባረክ እግዚአብሔር ይትባረክ እግዚአብሔር ይትባረክ እግዚአብሔር ዘአላላ እኩሉ ዓለም ዘአላላ እኩሉ ዓለም ዘአላላ እኩሉ ዓለም ዘአላላ በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ሐሙስ ለሰኔ በዛቲ ዕለት አይረፈ አብ ያዕቆብ ምስራቃዊ ተአማኒ መስተጋደል ዝንቱ ቅዱስ ተጸምደ ወተጋደለ ውስተ አሐዱ ደብር እምአድባራት ምስራቅ በመዋዕሊሁ ለቆስጠንጢኖስ ወልደ ቁንስጢኖስ ዘአቢ ወበመዋዕሊሁ ለሉልያኖስ ከሃዲ ደረ መዋዕሊሁ ለዋልንጦስ መሃይምን ወእምድኅረ ተቀትለ ዋልንጦስ ነግሰ እህዋሁ ዋልስ የንቲሁ ወውእቱ ኮነ አርዮሳውየ ወአዘዞሙ ለአርዮሳውያን ከመ ያርህዉ አብያተ ጣዖታቲሆሙ ወይጽኡ አብያተ ክርስቲያናቲሆሙ ለርቱዓነ ሃይማኖት ወገብሩ ከመዝ እስከብኡ መሃይምናን በግብር ወውስተ ሃይማኖቶም እችብቱ ወምንሱት ወበጽሐ ዝንቱ ትእዛዝ ወበጽሐ ዝንቱ ትእዛዙ ውስተ ኩሉ ብሔረ መንግስቱ ወሰብአ ሰምዐ ዘንተ ዝንቱ አባ ያዕቆብ ነደ ልቡ በእሳተ ፍቅሩ ለመንፈስ ቅዱስ ወተንሥአ ሶቢሃ ወሆረ ሀበ ሀገረ ቁስጥንጥንያ ወረከቦ ለንጉሥ እንዘይወፅእ ከመ ይሁሩ ይጽውዖሙ ለጸላእቱ ለይተንሱ ላዕሌሆሙ መንገለ ምዕራብ ወቆመ ቅድሜሁ ዝንቱ አብ ያዕቆብ ወይቤሎ ኦ ንጉሥ እስለከ ከመ ታርሁ አብያተ ክርስቲያናቲሆሙ ለመሃይምናን ከመ ይጸልዩ ለከ ከመ ይርዳእከ እግዚአብሔር ላዕለ ጸላእትከ ወለእመ ይገበርከ ዘንተ ገድፈከ እግዚአብሔር ወይትጎይም ጸላእትከ ወትትመውት በዋዕየ እሳት ወነስኦ ለንጉሥ ለአባ ያዕቆብ ወመጦ ለዘያዕቅቦ ሀራን ዘይብል ቀቦ እስከ ትመየጥ በዳህና ወበሰላም ወይቤሎ ቅዱስ ያዕቆብ ለእመ አንተ ተመየጥከ በዳህና ኢተናገረ እግዚአብሔር ውስተ አፉየ ወውእተ ጊዜ ነስእዎ ወዘበጥዎ ለቅዱስ ወመቅህዎ ንጉሥኒ ሆረ ውስተ ጸብ ምስለ ሰራዊቱ ወገደፎ እግዚእነ ለቱ ስብሃት አንጸረ ጸላይቱ እመኒ ትራድእዎ ህዝበ አርዮስ በጸለቶም ርትዕት ርኩስት ወጎየም ገጸ ጸላይቱ ወእምንቱ ዘይተልዎ በአ ውስጥ አቲ አጸድ ወበህየ አውአይዎ በእሳት ምስለ እልያሁ ሊአምኑ በሃይማኖቱ ርኩስት ወኩሎሙ ሰራዊት እለ ተርፉ ተመይጡ
ዘይጎይ ውስተ ሀገረ ቆስጥንጥንያ ወዜነው ዘንተ ዜና ሰናየ ለርቱዓነ ሃይማኖት ወተፈጸመ ትንቢቱ ለዝንቱ ጻድቅ ያዕቆብ ወአውጽዎ በክብር እምቤተ መቅሁ ወጠየቁ ኩሎሙ መሃይምናንሂ ወከሃዲያን ከመላልየሁ ህዱር ጸጋ መንፈስ ቅዱስ ወተመይጡ ማርዮሳውያን ብዙሃን ውስተ ሃይማኖት ረቴ ዘአበዊነ ሐዋርያት ወሰገዱ ታሕተ እገሪሁ ለዝንቱ አብ ያዕቆብ ወተአመኑ ከመ እግዚእነ ኢየሱስ ክርስቶስ ኡሩይ ምስለ አብ ወመንፈስ ቅዱስ በመለኮቱ እምድኅረዝ ተመይጠ ዝንቱ አብ ውስተ መካኑ ወነበረ ዘይጸመድ በተጋድለቱ ከመ ቀዳሚ እስከ አመ ዐረፈ ወነሥአ አክሊለ ስም ወሕይወት ወስብሐት ለእግዚአብሔር ሺያነኒ መሐረነ መጸለቱ ለዝንቱ ጻድቅ ወበረከቱ ተሃሉ ምስሌነ ለዓለመ ዓለም አሜን። ሰላም ለያዕቆብ በብሔረ ምስራቅ ዘአስተርአየ ከዊኖ በንጽህ ሶባሃበ እግዚእ ጸለ ላዕለ አርዮሳዊ ንጉሥ ከመ ተነበየ እምገጸ ጸላይቱ ዘመንገለ አጸድ ጐየ ምስለ እሊአሁ ህቡረ በእሳት ውእየ ወዛቲ ዕለት ዐረፈ አባ ቢሶይ ህሩይ መስተጋድል ሀያል ለዝንቱ ቅዱስ አበዊሁ ክርስቲያን ዘያመልኩ ለክርስቶስ እግዚእ ለቱ ስብሐት ወያዕቅቡ ኩሎ ትእዛዛቲሁ ስመ አቡሁ ታግስጦስ ወውእቱ መኮንነ ቃው ዘእምአንጾኪያ ወስማ ለእሙ ክሪስ ወእምንቱ ነበሩ መጠነ 17 ዓመት እንዘአልቦሙ ውሉድ ወይሃዝኑ ፈድፋደ በእንተ ዝንቱ ወይስእሉ ሀበ እግዚእነ ለቱ ስብሐት ወሃቲ እምላሊ አስተርአዮ ለታግስጦስ ብእሲ ብርሃናዊ ወይቤሎ ኦ መፍቀደ እግዚአብሔር ሰላም ለከ ወናሁ ተሰማ ጸሎትከ በኀበ እግዚአብሔር ወበሲትከ ትወልድ ለከ ወልደ ወትሰምዮ ስሞ ቢሶይ ውእቱ ይከውን ንዋየ ሁርየ ለእግዚአብሔር ስሞ ውእቱ ይከውን ሰማዕተ ለክርስቶስ ለቱ ስብሐት ወይትወከፍ ሕማማተ ወኩነኔያተ ወዝሃተ ወይነሥእ አክሊለ ስም ወነቂሆም ንዋሙ ዜናዋ ለብእሲቱ ወዘከመ ርእየ ረአየ ወእምድኅረ ህዳጥ መዋዕል ጸንሰቶ ወለደቶ ለዝንቱ ቅዱስ አማሚሩ ለሚያዝያ ወሐጸንዎ በምሕረ አእምሮ ወበጥበብ ወበፈሪሃ እግዚአብሔር ሰወኮነ 7 ዓመተ ፈነዎ ብሔረ አክሚም ሀበ አሐዱ መምህር አረጋዊ ዘስሙ ዮሴፍ ወነበረ በህየን ዘይትምሃር ወይጸመድ በጾም ወበጸሎት ምስለ እሁ ጴጥሮስ ወይገብር ተአምራተ ወመንክራተ ወእምዝ ሰወኮነ 17 ዓመተ መጽአ መኮንነ ስኢል ሀበ ሀገረ ቃው ወውእቱ ይሰደድ ክርስቲያን ወይቅትል እምኔሆሙ አሚሃ መጹ ሰብ እኩያን ሀበ መኮንን ዋስተወደይዎሙ ለእሉ ቅዱሳን አባ ቢሶይ ወአባ ጴጥሮስ እንዘይብሉ ሃለው ክልኤቱ ዲያቆናተ ዘኢትእዘዙ ለቃልከ ወየአብዩ ሰጊደ ለአማልክት ወሰቢሐ አዘዘ ያብጽሕዎሙ ወአቀምዎሙ ቅድሚሁ ወሀተቶሙ በእንተ ገብሮሙ ወሰሚዖ ቃላቲሆሙ ከመ ክርስቲያን አዘዘ ይምቅህዎሙ እምድኅረ 3 አውራህ አስተርአዮሙ መልአከ እግዚአብሔር ወይቤሎሙ አነ ውእቱ ገብርኤል መበስር ፈነወኒ እግዚአብሔር ሀቤክሙ ከመ አይዳእክሙ ወእርዳእክሙ እስመ ሀሎ ለዝክርክሙ ይገብር ለዓለመ ዓለም ወለከ ሰብ ቁርየ ቢሶይ ጽኑዕ ለከ ተጋድሎ አብይ ወሃለው ይስደዱከ ሀገረ እስክንድርያ ወምህዬ አንጾኪያ ወበህየት ይትፈጸም ስምከ ወእምድኅረዝ አውጽኦ መኮንን እምቤተ መቅሁ ወአገበሮ ሰጊድ ለጣዖት ወሰብአ አበዮ አዘዘ ርግዎ ላዕለ ህንባዝ ወያበጽሕዎ አዘዘ ወአልተ ጥቀ በውስተ ህንባዝ ወሶብየሃ ወረደ ሊቀ መላእክት ቅዱስ ገብርኤል ወሰበሮ ለህንባዝ ወለቅዱስኔ ገሰሶ ሀዮ እምዝ ወደይዎ ውስተ ቤተ መቅሁ ወበህየ ፈወሶሙ ለብዙኃን ደውያን ወአዘዘ ከአብ ያምጽእዎም ቤተ መቅሁ ወደይዎ በከርስም ሐመር በህየ ስርዎ ክሳዶ በሰናስለ ሐጺን ወማቅታ ሐጺን ደዊሁ እገሪሁ እይሃብዎ ህብስተ ወማየ ከመዝ ነበረ አሱረ መዋዕለ ወእምዝ አውጽኦ አቁሞ ቅድሜሁ ወይቤሎ ስግድ ለአማልክቲ ወሰብአ አበዮ አዘዘ ከመ ያዕርግዎ ላዕለ ህንባዝ ወያጽርዎ እስከ ይውህዝ ደሙ ከመ ማይ ወገብሩ ለቱ ከመዝ ወመቅህዎ ውስተ ቤተ መቅሁ አስራዮ አዲ መልአከ እግዚአብሔር ገብርኤል ወይቤሎ ጽንዕ ወይትፍራህ ስማነ ይሄሉ ምስሌከ እስመ ይትፈጸም በድርከ ሰናይ ወእምድኅረ ፈነወ ሀገረ እስክንድርያ ሀበ ቁልቁልያኖስ መኮንን ውእቱኒ ሀተቶ በእንተ ኩሉ ግብሩ አዘዘ ይዝብጥዎ እስከ ይውደቁ አባላቲሁ ዲበ ምድር ወካዕበ አፍለሁ ዘይተ ወከአው ውስተ እዘኒሁ አፍሁ እንግዳሁ አውአዩ ገባቲሁ ወማህቶ እሳት ወአዲ አምጽኡ ቅራህንተ ሐጺን ርሱናት ወረሰዩን ውስተ አዕይንቲሁ ወአዘዘ ከአብ አውጽኡ አስራ ደዊሁ እገሪሁ ወይምሃው ኩሉ አባላቲሁ ወገብሩ በቱ ዝንቱ ኩሎ ሰቢሃ መጽአ ሊቀ መላእክት ገብርኤል ገሰሶ ወፈወሶ ኩሎ አባላቲሁ ወእምድኅረዝ አብጽሕዎ ሀገረ አንጾኪያ ሀበ ዲዮቅልጥያኖስ ንጉሥ ውእቱኒ ኮነነ በዝፍት ወተይ ወወይን ዘአፍልህዎ በእሳት እምዝኒ ባልሆ ሊቀ መላእክት ገብርኤል
وعزز عدي يوروو واستباهر أسيرهم واستكسادو ابن كبودة بسناسل وينكروكو وابن واستباهر ويستمو من فقسقه من فقسه يستمو تكالو عمد أبيه هابس انفباهر واسروو بسناسل وهدقوه بهيه وعلى واستزنتو كنانية اسكسكزي ساعتو ساعات زمعالت أميهاني ورد لك ملايت جبريل وأوصام وفتحور السيوطية كم قدامي ورئيو نقصة أنكر عززو وعززو لسيافي أفتن متيرك سادو سبيها وترك سادو وعودكم واستمدر على صنف باهر ونسعى سقهو ودي واستزق وتلعزق سقهو مثل رأسو وكنا كما زيتا متره وذكني كنا زي هاجور بحتيتو زي بلاي صدو سب اسكبس هاجر اسكندريا بإسرائيل سمو سبع هاجر بوها ومسو وصروا وابقوا بيتهم زجورة بوها وقبروا مثل بيتروس وهو سبحان الإግዚአብሔር جانني مهرنا مسألتهم لقدسان وبركتهم تعلم سلنا العالم عالم أمين سلام لبس إذا مدر بوها هاجروا الأوصو متفاهته أسرع وأديه وأجرو لأليه دعجم زيت أيرهم من فقسقه السباهر وجرو ومن فقس يرد دبا عمد أسرو وذاتي إلات كايبة سمع كنا قدس بفهم وزنتو قدس ولده هو أمو ليوحنس زراقلي وكنا يترادو ويتراكون زي هاسس وستبيت ماكو وسبت فصم يوحنس سمعه وسبت فصم يوحنس سمعه جنازة سقهو بكيل إلى بدنون زيبل فوح هذا جنني هتتي نشرة أمسك እግዚአብሔር وساق عالم سقهو قدس يوحنس زيبل وفقريه بفهم اسمه تفكر هالو مثليه هور فتنا هذا ما كنا نتأمن بكريستوس لو تسبات وقسمت مسح بيه وزنت سميو قبر سقهو يوحنس وأمزه هور هذا ما كنا وساق عملكتيه وركسان زيت أمن بجزينة يسوع كريستوس لو تسبات وما كنا نهي كنا نيا صنعاء وأمز متر الرسول وسيف ونسأ كل سنة بركته تعلم مسلمين العالم عالم وذات إلى كائبة كنا تذكار رفتهم لما قريوس وما كارس وإبلون وإسحاق وتذكار سمو لقدوس أولاديوس እግዚአብሔር مهرنا مسألتهم العالم عالم آمين وبذات إلى كائبة عرف قدوس مكارس بس متباهر بأنت سمع إجزينا لتصبحات بركته تعلم مسلمين العالم عالم سلام لك مكارس هروي بأنت كريستوس زمتك بس متى معي عند إراد أنسى قلات بكاي نا قابي سراي اسم أفكد لتقي بسيدوي وذاتي إلى تذكار رفع لقدس مارتا سنة هيمانات وسنة مقبار ونقصايت لباسي كريستوس نزهلوت بتصدو زعرفات وتقابلت واستدبر وركتها حالو زلين العالم عالم سلام إبله إنزا أهوس لسانة لما فكرت نقد مارتا لباسي كريستوس منه أما كذفوا تخاد يسوسها مدهنه مؤات بتقست وإيان كرت إركانه بركة ذاتي قدست يهالو مسليانه اسمع بقول من قدس هذا أملاك أمس رسول السنة ذاتي لتكون سمعت قدس أبات يدرس من القوز مع هاجر اسكندرية ذاكركم حالته أذكري علافة أن لسأمرك زلف لنا أنا بتوقف زندتي مسافة أن درسيك إجزيء صريب كما ملات وكفء من لعبو بلان زترف النبيات وهوريات أركان وسمايت اللي عرفوا ترفهم سلام لكم أركان ذاتي إلهات كلكم إدوان سباسمكم أنا سماعي ومدر وحمد الثلاثي أنتم مسكون أسألكم أنت سلام لكم أركان وسماعت اللي عرفكم ذاتي إلهات ومعنا علم أنتم وبدت تقص سألك إنه تعري بكل ساعات بلنسات يعني إنسان نموت سلام لكم أركان ذاتي إلهات كلكم إدوان سباسمكم كرتان سماعي ومدر ذكرنا مسألتكم أنت ماري أموت ما حسنا لكريستوس وسقاه ودمه بركتهم لله أمران هذا مسلمين العالم عالم أبوتاتنا رديئتهم بركتهم يحضر لنا زتبارك زتقدس أول أمت قبر لنا نقدتنا يروساليم قبر لنا قيتانا مدحانينا إيس كريستوس مدهانيعلم فتارينا رديئتون بركتون يحضر لنا مفارنا بسلام مئتاونا نبيتنا بسلام قبر لنا قيتانا مدحانينا إيس كريستوس مهيلتنا ملائكة قبرلنا نقدست دنجلا دينا مريم قدست قدسان رديئتان
نخلهنا أي فلينا نخلهنا يحضرلنا السماء يتنبر أبونا ሰማይኩም ድማ ምድሪ ይኹን ንዕለት እንጀራና ለማሃበን ኩላትና ኣብ ዘለና እዚ ናይ ዝዓዲ ሕጊ ፍልይ ዝበለ እዩ ስለዚ ኩሉ ሰብ ናይ መንግስቲ ሰብ ስልጣኑ ንመጽ ኣለዎ ስለዚ ኩላትና ማስክ ንግበር ማስክ ዘየለ ተኮይኑ ኣብዚ ኣፍ ደገሎ ቤተክርስቲያን ክህቡ ይኽእሉ ኩላትና ግን ማስክ ንግበር ምክንያቱ ናይ መንግስቲ ሰብ ስልጣን ዝኸባቢ ኣዝዩ ሕጎም ጽኑዕ እዩ ስለዚ ማስክ ንገብር ኣለና ግዴታ እዩ ኩላትና በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ምዕራፍ 7 ቁጽሪ 1 ክፍለ 1 ናይ ሃገር ኤዶም ኤጲስቆጶስ ናይ ሐዋርያ ወደ መዝሙርን ረድእን ሄሬኔዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቀበለ ሞተ ተቀብረውን ካብ ሞታት ተንሲኡን ረአይዎ ናብ ሰማያት ዓረገ በእግዚአብሔር ከኣ ተመስገነ ንዘለዓለም ውን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል ኣምላኽ ንሱ እዩ ምስ ኣብን ወልድን መንፈስ ቅዱስን ንኹሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ ኣብ ሕሉቕ ኣቦታት መምህር ኣቦታት ኣብ ሕጊ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹሪ ነቢያት ኣብ መላእኽቲ ድማ ንጉስ እዩ በባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊ ሙሴ ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ ጎይታ ኢየሱስ ክርስቶስ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስት ድንግል ውን ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ዝተወልደ በጭርቅቱ ውን ዝተጠቕለለ ኣብ መብልዕ ማል ደቀሰ ጓሶት ረአይዎ መላእኽቲ ኣመስግንዎ ሰብ ጥበብ ሰገድሉ ዮሐንስ ገለጾ ኣብ ፈለገ ዮርዳኖስ ኣጥመቆ ኣብ ምድረ በዳ ተፈተነ እግዚአብሔር ምዃኑ ተፈልጠ ሐዋርያት ናብኡ ኣጋበአ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዒንት ዕውራት ከአብርሀ ንሙታት አተንስአ ኣብ ቤት ጸሎት አይሁድ መሃረ እቶም ህዝቢ አይሁድ ግና ኣይኣመንዎን ይሁዳ ኣሕሊፉ ሃቦ ኣሕሉቕ ካህናት ድማ ተቀበልዎ ብስጋ ተሰቕለ ኣብ መስቀል ከዓ ተሸንከረ ሞተ ተገንዘ ተቀብረ ድማ ካብ ሙታን ተንስአ ነቶም ዝሞቱ ትንሳኤኦም ነቶም ዝበስበሱ መድሃኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዒኦም ንሱ እዩ ንቤተክርስቲያን መርዓዊኣ ነቶም ዝኣመኑ ሓላዊኦም ንችሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ኣቦ ዝተወልደ ወልድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ክፍሊ 2 እዚ ናይ ሐዋርያት ወደ መዝሙር ናይ ሃገር ኤዶም ኤጲስቆጶስ ዝኾነ ቅዱስ ሄሬኔዎስ ከም በሓድሽ ከም ዝበለ ቅዱሳት መጻሕፍቲ ክርስቶስ ሰብ ምዃኑ ከም ዘረድኡና ከምኡ ከዓ ንሳቶም ንሱ ኣምላኽ ከም ዝኾነ የረድኡና እዮም
كم تسقى خمس خنا زردونا كمون نسو منفس كم زخنا يردونا يوم نسو قال እግዚአብሔርዩ نسو እግዚአብሔር كايو كم تبدا حراي زمن كابغزتنا قدست ድንግል ማርያም كم زتولد ززن تولنا كم نسو كاب እግዚአብሔር كم زمص داغم يزون تولنا يوم نسو كل فطرت سبخر لدتي نسو خمس طمه قوم دما نبزحات حزبي اصغبه نسو خمس صمه نماينا وين لويتو نتهم نمر عز تعدمو استيوم قدمون اسرائيل كاب ግብጽ ሆጹ ሆለው كاب كوحي ما يستيوم نسون ክርስቶስዩ ዳግም ባዕሉ ጎይታና ኢየሱስ ክርስቶስ ነቶም ብኡዛ አመና ናይ ዘለዓለም ህይወት ዝፍልፍል መንፈሳው ማይሃበና ንሱ ከም ዝደኸመ ከምኡ ድማ ነቶም ዝደኸሙ ጾር ዝኸበዶምን ከም ዝዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ኸ አምላኽ ዳዊት እዩ ንሱ ካብ ዘር አብርሃም ከም ዝኾነ ከምኡ ድማ ቅድመ አብርሃም ዝነበረ እዩ ኣብ ገጹ ጡፍ ከም ዝበልሉ ከምኡ ንሱ ኸ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ كم زتتحزن زتدهسسن كمو نتهم كحزو زدليو كم مأكلون كم زوصه كحزو خم زي كالو زفلتيو ابعصو معصو اتوه كخلكل ودما اي كالون كم زدقسه كمون كم بحدش تنسه نبحرن نفاساتن قصصومن عززومن منافستون تعززلو كم زموته خمو خاتنسه نموتات كم زتنسه خا خمو هياون مدحنن كوني امدري كم زلا قصلون زصرفون كمو اتوم اب سمايات زلو يخبرون بمسغانا يعبيون الله بزحمم سغا تسقله بحيل እግዚአብሔር دما هياو كونه እዚ دما ملوكوت እዩ ናብ ታሕተ ማዓሙቕ ምድሪ ወረደ ነፍሳት ሰብካ አማረኸ ከምኡን ናብ ሰማያት ዓረገ ንሱ ኣብ ኩሉ ምሉእ ክንሱ ናብ መቃብር ንምእታው ከመውት ተጸይሩ ተራኤ ብስጋ ደአሞተ እምበር ንሱስ ንዘለዓለም ሕያው እዩ ምዕራፍ 8 ክፍለ 1 ቁጽሪ 1 ረድአ ሐዋርያት ዝኾነ አጢፎስ በጠራ ተባሂላ ኣብ ተሰሚየሉ ጊዜ ናይ ሐዋርያ ናይ ሃገር ቁስጥንጥንያ ሊቀ ጳጳሳት ዝነበረ ከም ዝበለ ኣብቲ ድርሳኑ ብዛዕባ ልደት ክርስቶስ ጎይታ ቅድሚ ዘመናት ዝነበረ ክንሱ ሎሚ ከም ልደት ሰብ ተወልደ እቲ ካብ ኣቦ ዝተወልደ ቃል እግዚአብሔር ምስ ኣቦን ምስ መንፈስ ቅዱስን ማዕረ ክንሱ ካብ መለኮቱ ከይጎደለ ብፈቃዱ ትሕት ኢሉ መልክዕ ባርያ ብምውሳድ ሰብ ኮነ አታሰብ እቲ ስጋ ዘይነበሮ ሰብ ስጋ ቃል ምእንታኻ ስጋ ተዋህደ በመለኮቱ ዘይድህሰስ ምእንታኻ ተዳህሰሰ አታሰብ እቲ በመለኮቱ ጥንት ዘይብሉ ፍጹም ስጋ ለበሰ እቲ ዘይርአ ዝነበረ ዝርአ ስጋ ለበሰ እቲ ዘይልወጥ ዝነበረ ብዝልወጥ ስጋ ተዳህሰሰ ንስጋ ድማ ዘይልወጥ ገበሮ ካብ ቤት ሌዊ ሓደረ እቲ ንሰማይ ብደመና ዝጥቕልሎ በጭርቅቲ ተጠቕለለ እቲ ንጉስ ነገስታት ኣብ መብልዕ ማል ተወልደ ምዕራፍ 9 ክፍለ 1 ቁጽሪ 1 ረድአ ሐዋርያት ዝነበረ ናይ ሃገር ስፍት ኤጲስቆጶስ አርክዎስ ከም ዝበለ ስፍት ኣብ ሸነኽ ምዕራብ ትርከብያ ናብ እስክንድርያ ኣብ ዝለኣኻ መልእኽቱ ከም ዝበለ ናይ ሐዋርያት ጉባኤ ዝኾነት ሓንቲ ቅድስት ቤተክርስቲያን ብሓቂ ሓጎሳ ዝተፈጸመ በታ ዕለት ልደት እቲኣ እሞ በዓል ትንሣኤ ብዕለት ሰንበት ጥራይ ክኸውን ይግባእ ንኹሉ ኣብ ናይ ዘለዓለም ህይወት ስሙ ዘጸንዐ ንኹሉ ምስጢረ ትንሣኤን ንዘይሓልፍ ተስፋ መንግስተ ሰማያት ዘጽንዐ ንሱ እዩ
ጎይታ ስጉኡ ኻሙታን ኣብዝተንሳኣሉ ጊዜ ነቲ ጸላኢ ደቂ ሰብ ዝኾነ ሞት ብኡ ዝሰዓረሉ ጊዜ እዚ እዩ ካብ ሕጂ ንድሓር ግና ኣይመውትን እዩ ስለ ዝተዋሃደ ምስ መለኮት ዘይልወጥን ዘይጠፍእን ነገር ኣለዎ ሙሉእ ክብርን ምስጋናን ገይሩ ናብ ኣቦኡ ኣቕረቦ ንዕኡ ሰማያት ተኸፍተሉ ካብ መንበር መለኮቱ ከይተፈልየ ክንሱ ድማ ምስ ኣብን ምስ መንፈስ ቅዱስን ኣብ መንበር ክብሩ ተቐመጠ ናይ አሪዮስፋጎስ ናይ ሃገር አትናስ ኤጲስቆጶስ ዝኾነ ዲዮናስዮስ ሰብዓ ሐዋርያት ናብ ተረዳ ሐዋርያት ዝነበረ ናብ ጢሞቴዎስ ኣብ ዝጸሓፉ መልእኽቱ ከም ዝበለ ዘይምርመር ክብርን ምስጋናን ብህድኣት ነቕርብ ናብ ላዕሊ አንቃዓሪርና ንለምን ሽዑ ካብ መለኮታውያን መጻሕፍቲ ብርሃን ክበርሃልና እዩ ካብኣቶም ድማ በስማት ቅዱስ ሥላሴ ክንበርህ ኢና እዚ እውን እምነትና እዩ ንስሉስ ቅዱስ ከዓ ንኹሎም ብርሃናውያን ኩሉ ፍልጠት ካብኦም ስለ ዝኾነ ነመስግኖም ኣባና እውን ካብ መጻሕፍቲ መለኮት ኣምሳሎም ፍልጠት ኣሕዲር እሙልና እዮም ከመይ ንሳቶም ንኹሉ ፍጥረት ኣብ ሰማይን ኣብ ምድርን ካብ ዘይምህላው ናብ ህላዊ ኣካል ዘምጡ እዮም ንሳቶም ገዛእቶምን ህይወቶምን ነቶም ካብኦም ዝርሕቑ ድማ ንኹሉ ፍጥረት ይቕረብ ሃልቲ ስለ ዝኾኑ ዝሓርዩን ዝቕበሉን እዮም ሰብ ካብ ኣርኣያ ንጽህና ክፍለ ከሎ ድማ ነቲ ዝበለየ ይሕድሱ ንድኹማት ጽንዓቶም ንጽንዓት ሓይሊ ነቶም ናብኦም ዝቐርቡ ድማ መራሕቲ እዮም ዘብርሁ ብርሃናት ነቲ ፍጹም ዝኸውን ፍጹም ዝገብሩ ንባሕታዊ ዘህድእዎ ንኹሎም ሕያወት መላእኽቲ ሰየምቲ ነቶም ዝግብኦም ወሃብቲ ሕቡእ ጸጋ ንሳቶም እዮም ህይወት ሕያዋን ንሳቶም እዮም ንኹሉ ዝፈጠሩ ንዓለም ህልዋን ንኹሉ ፍጥረት ዝሓዚኦም ካብ መባልና ቃል ኣይንኽእልእን ህይወቶምን መበቆሎምን ካብ ዘይምንባር ናብ ምንባር ዘምጽእዎም በብመስርዖም ዝሰርዕዎን እዮም ንኹሉ ሰናያት እውን ዝፈጠሩ እዮም ነዚ ካብ መጻሕፍቲ መለኮት ተማሃርናዮ ካልኣይ ከዓ ነቶም ብንባብ መለኮት ዘመስግኑ ምእመናን ከምቲ መጽሓፍ ንስኻትኩም ኣማልኽቲ ኢኹም ኩልኹም እውን ደቂ ትልዑል ኢኹም ዝበሎ ኣማልኽቲ ተሰሚዮም ረኸብናዮም እዚ ድማ ከም ግብሪ መለኮት ሥላሴ እዩ ምእንቲ ዝነገር እዚ መለኮት ዝዛረበሉ ኩሎም ነዞም ሰለስተ ኣካላት የመስግኑ እቲ ዘይምርመርን ዘይፈላለን ሓድነቶም እናመሃሩ ድማ ንዓቶም ንበይኖም የገልግሉ ሓደ ሓይሊ እዮም እሞ ንሳቶም ልዕሊ ኩሎም ፍጡራት ልዑላን እዮም ምእንቲ እዚ ሓደ ይኾኑ ናይ ሥላሴ ገጻት በብመልክዖም ክፍለዩ ከለዉ ብተዋህዶ መለኮት ፍጹማን ሓደ እዮም ሓደ ክንሶም ከዓ ኣብ ወልድ መንፈስ ቅዱስ ተባሂሎም ብሰለስተ ኣካላት ዝግለጹ ከለዉ ሰለስተ እዮም እሞ ኣመስግንዎም ኣብ ብርሃን እዩ ካብ ኣብ ዝተወልደ ቃሉ ወልድ ከዓ ብርሃን ዝኾነ ብርሃን እዩ ካብ ኣብ ዝወፀ መንፈስ ቅዱስ ከዓ ከምኡ ካብ ብርሃን ዝኾነ ብርሃን እዩ ካብ ኣብ ዝኾነ ልደት ወልድን ስርጸት መንፈስ ቅዱስን እጹብ ድንቂ እዩ መርሚርካ ዘይብጻሕ ልዕሊ ኩሉ ሕሊና እዩ ኩሉ ኣብ ልዕሊ ምድሪ ገዛእ ዝበሃል ካብኦም እዩ ከመይ ንሳቶም መበቆል ኩሉን ፈጠርቲ ኩሉን እዮም ኩሉ ክፍጠር ዘብቅዐ ድማ ብሕያውነቶም እዩ ብባህሪኦም ፈላጣትን ሕያወትን እዮም እሞ ኣመስግንዎም ኩሎም ሰብ ብዘይ ጥፍኣት ፍጹማት ኮይኖም ኣብ ዝሃድኡሉ ጊዜ ብመጠን ትንሰብ ዘለዎም ፍቕሪ በራያቶም ቁንዓት ኣገልገልቶም ይጥምትዎም ምክንያቱ ብሓቂ ተስፋና ካብ ኣካላቶም ሓደ ኣካል እዩ ንዓቶም ንበይኖም ኣብ ደቂ ሰብ መሕደረ ሓረዩ ወልዲ ዋህድ ኢየሱስ ክርስቶስ ድማ ብስምረት ኣቦኡን መንፈስ ቅዱስን ሰብ ክኸውን ኣብ ማሕፀን ቅድስቲ ድንግል ማርያም እጹብ ድንቂ ብዝኾነ ምስጢር ካብኣ ተወልደ እቲ ዘለዓለም ጥንቲ ዘይብሉ ልዕሊ ኩሉ መዓርግ ልዕሊ ኩሎም ፍጥራት እውን ልዑል ዝኾነ ብተዋህዶ ስጋ ብምልባሱ ዘመን ዝተቆጽረሉ ብዘይ ምልዋጥ ወይ ምድብላቕ ብሓቂ ሰብ ኮነ ካብ ህላዊ መለኮት ድማ ኣይጎደለን
ነቶም በሰለስትነቱ እናአምን በመለኮታዊ ግብሩ ብርሃናውያን ገበረና ጸጋ አምላክ ካብ ዝሓደሮም መምህራን እዚ ሕቡእ ትምህርቲ እዚ ተማሃርና ነዚ ጸጋ እዚ አውሪሱና እዚ ትምህርቲ እዚ ንዘይአምኑ ስውር እዩ ነቶም ዝአምኑ ከዓ ጉሁድ እዩ ጻድቃን ይፈልጥዎ ሓጥኣን ግና አይፈልጥዎን እዮም ንሕናስ ነዚ ተማሂርና ኢና ብዓቅምና ድማ ብመጠን ዝተጸዋዕናሉ ንኻህናት ዝግባእ ምስጢር ተገሊጹልና እዩ እቲ ሓለቃ ሐዋርያት ዝኾነ ቅዱስ ጴጥሮስ ሳልሳይ ዝተሸመ ናይ አንጾኪያ ሊቀ ጳጳሳት አግናጢዮስ ሰማዕት ኣብ መልእኽቱ ከም ዝበለ ንኹሉ ፍጥረት ዝፈጠረ እግዚአብሔር እዩ ኩሉ መዓርግን ሲመትን ዝህብ ህላዊኡ ብሰለስተ አካላት ብፍጹም መልክዕን ገጽን ኣብ ዝፋን ክብሩ ተቐሚጡ ንኹሉ ዝግባእ እዩ ካብቶም ሰለስተ አካላት ከዓ ሓደ አካል ካብ ማሕፀን ድንግል ማርያም ሓደረ ኣብዚ ብዛዕባ ተዋህዶ መለኮት እንዛረቦ ድማ ነቲ ኣብ ወልድ ዘሎና እዩ ብዛዕባ አብን መንፈስ ቅዱስን አይኮናን ከመይ ንሳቶም ከተሶም ንምዃን ኣብ ማሕፀን ድንግል ሓዲሮም አይንብልን ኢና እንታይ ደኣ ካብቶም ሰለስተ አካላት በይኑ ወልድ ጥራዩ ዝተወልደልና ንብል ንሱ ኣብ ዕፀ መስቀል ዝተሰቕለ ሓጢአት ዝድምስስ እዩ ንሱ ኣብ መቃብር ኮሎ ንሙታን ዘተንስ እዩ ንሱ ካብ መቃብር ወፃኢ ካብ መቃብር ወፂኡ መግነዙን ኣብ ውሽጢ መቃብር ሓዲጉ ማዕጾ ተዓጺ ኮሎ ናብ ደቀ መዛሙርቱ ኣተወ ሰላም ንዓኻትኩም ይኹን ከኣበሎም አቦ ኣብ ወልድን ኣብ መንፈስ ቅዱስን ወልድውን ኣብ አቦን ኣብ መንፈስ ቅዱስን ኣብ አቦን ወልድን መንፈስ ቅዱስን ህልዊ ከም ዝኾነ ነአምን እዛ ሰለስትነት እዚኣ ብዘይ ምልዋጥን ብዘይ ምፍልላይን ኣብ ሰለስተ አካላት ሓደ መለኮት ማዕረያ ንስሉስ ቅዱስ ሓንቲ ግዝአት ሓንቲ ፍቃድ ሓንቲ ሓይሊ ሓንቲ መንግስቲ ሓንቲ ስግደት ሓንቲ ምስጋና ሓንቲ ክብሪ ይግባእ እወ ንስሉስ ቅዱስ ሓንቲ ምኽሪ ሓንቲ ስልጣን ሓደ ክብሪ ሓደ ጽንዓት ሓደ ህላዌ ሓደ ፍቃድ ይዝግባእ አቦ ይምበር ወልድ ወይ መንፈስ ቅዱስ አይኮነን ወልድ ድማ ወልድ ዳ ይምበር አቦ ወይ መንፈስ ቅዱስ አይኮነን መንፈስ ቅዱስን መንፈስ ቅዱስ ይምበር አቦ ወይ ወልድ አይኮነን አብ ወልድ ወይ መንፈስ ቅዱስ ናብ ምዃን ወልድውን አቦ ወይ መንፈስ ቅዱስ ናብ ምዃን መንፈስ ቅዱስ ከዓ አቦ ወይ ወልድ ናብ ምዃን አይልወጥን እዩ እዞም ሰለስተ አካላት ኣብ ዝፋን ክብሮም ፍጹማን እዮም በሓድነት ሓደ መለኮት ከዓ ጽንዓት እዮም እዚውን ሰለስትነት ካብኡ ዝወፅእ ሓደ ብርሃን እዩ ኣብ ኩሉ ፍጥረታት ከዓ ሙሉእ እዩ ነቶም ኣብ ትሕቲ ምድሪ ዘለዉ ድማ ዘብርህ ከምቲ ጽሑፍ ኣነ ኣብ ሰማይን ኣብ ምድርን ሙሉእ እቶም ኣብ ትሕቲ ሲኦል ዘለውን ጎይትነተይ ረአዩ ዝበሎ እዩ ኣታ መለኮት በባህሪኡ መከራ ተቀበለ ሞተት ትብል ቃልና ሰሚዕካ ሓፈር ንሕና ግና ክርስቶስ እግዚአብሔር ከም ሰብ ብስጋ መከራ ተቀበለ በመለኮቱ ግና መከራ ይተቀበለን ብስጋ ሞተ በመለኮቱ ግና አይመተን ሕያው ኢልና ኢና ነአምን እግዚአብሔር ቃል መከራ ከም ዝተቀበለ እግዚአብሔር ቃል በጃና ከም ዝሞተ እንተ ሰማዓኻ አስተውዕል ንሕና ንመለኮት ምስ ሰብነት ሓደ ህላዌ ኢና ንብል በዝን እግዚአብሔር ዝግባእ ሓደ ስም ድማ ኢና ንሰምዮ ከምቲ ንስኻ ካብ ክልተ ህላዌ ማለት ስጋን ነፍስን ክንስኻ ንሰብ ዝግባእ ሓደ ሰብነት ተባሂልካ ትስመ ነፍስኻ ግና መለኮት ዘይኮነት ክንሳ ብህላዌ ኣይትመውትን እያ እንታይ ደኣ ካብ ስጋ ካልእ እያ ንነፍስና ክብሪ ክንህብ እንፈቱ ድማ ሰለስተ ዘይመውት እዩ ስለ ዘይትመውት እዩ ስለምንታይ ደኣ ንስኻ ነቲ ኣብ ወልድ ዋህድ ጎይታና ኢየሱስ ክርስቶስ ዘሎ ህላዌ መለኮት ስላሴ ንሱ ንሓደ ዝኾነ ክብሪ ዘይትህብ ንስኻ መለኮት ሞተ እትብል ተኾንካ ደኣ ንስሉስ ቅዱስ ቀታሊኦም ከም ዝኾንካ ዶ ይትፈልጥን ኢኻ ንስጋ ጎይታና ኣብ ውሽጢ መቃብር ከም ዘሎ ሬሳ ሞት ትገብሮ ካብ መለኮት እውን ትፈልዮ ኣለኻ ከመይ ባህርየ ስላሴ ሓደ እዩ ንስ ድማ ሓደ መለኮት እዩ እቲ ንሞት ዝሰዓሮ ንሲኦል ዝማረኻ ደኣ መን እዩ ንስኻ ግና ከም ሓደ ሓይሊ ዘይብሉ ትገብሮ ኣለኻ
مستوم صنعات زي بلوم زين كاساقسو موتات أبدنت دما قصركايو بزبلس دما أنه خالوت علوتي أوشتي تأموغاليس مالت صار እግዚአብሔር ዝባሃል ንረክባለና ከምዚ ሓስቡ እግዚአብሔር ካብ ግዝእትነ ቅድስት ድንግል ማርያም ካብ ስጋአን ደማን ዝሃነጸሉ ስጋ ባዕሉ ከም ዝፈልጦ ፈጣሪ እሞ እቲ ስጋቲ ብዘይ ነፍሲ እዩ ከመይ ኣብ ክንዲ ነፍሲ መለኮት ነፍሲ ኮይኑዎ እዩ ኢሎም ይኣምኑ بحق دو ملكوت كاوصيو تفليو ايو سغاخ نحواردو بسبيسو تريفيو بارك حجي كم زبل قال غويتانا اس كريستوس سميعو زخحد يحفر نفسي كسعمت بصيحات كزت غويتا ابلعلي من يو خمز بلا ازز بلا ابلعلي توم زطفو يو برختن رديتن ناي كلهم قدسانا بوتاتنا مسكلهنا يكون امين
ቅዱስ ቀቦሙ አባ ቅዱስ ቀቦሙ በስምከ ወበኃይልከ ቀቦሙ ይኩኑ አሐደ ብነ ከማነ ከመ ይኩኑ አሐደ ብነ ከማነ ቀቦሙ ከመ ይኩኑ አሐደ ብነ ከማነ ከመ ይኩኑ አሐደ ብነ ከማነ ቀቦሙ ቅዱስ አውፃዮ ቅዱስ ሕያው ዘኢይመውት በተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት በተወልደ ተጠምቀ በዮርዳኖስ በተሰቀለ በማናሁ ደግሞ ለዘብስባት ጎንን ያኖም ተነሳልን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜን ወዘልፈን ወለዓለመ ዓለም አሜን አሜን ለይኩን ለይኩን ቅዱስ እግዚአብሔር ሕያው ተሳሃለነ እግዚኦ ስብሐት ለእግዚአብሔር ለከ እግዚኦ ለገባሬ ኩሉ ለዘይታስር አምላክ ንሰፍህ ነፍሰነ ወስብሐተ ዘነግ ንፍየኑ ለከ እግዚኦ ለጥበበ ኩሉ ኃያል ብዙኃ ኃይል አምላክ ሰራሪያ ለነፍስ ንሴብሃ አከ ለዘእም ቅድመ ዓለም ተወልደ እምአብ ቃል ዘባሕቲቱ በቅዱሳኒሁ ሩህ ያከ ዘትሴባህ እምስብሐታ ዘኢያረምም ወእምሰራዊተ ሊቃነ መላእክት ያከ ዘኢተገብረ በእድ ፈጣሪ ህቡአ ዘኢያሰሪ ንጹሕ ወቅዱስ ዜናዊ ዘነገረነ ጥበበ ህቡአተ ቅዱሳቲከ ወብርሃነ ለነ ዘኢይጠፋ ሰፈውከነ ስብሐተ ወአኮቴተ ንፌኑ ወቅዱሳተ ንጹሐ ንብል ንሕነ እልያከ አግብት ወሕዝብ ኪያከ ይሴቡ
ጸጋ ዘምጸጋ ፍጹም ገባሬ ነፍስ በቋኢ ጸጋው የመንፈስ ቅዱስ መዝገበ ጥበብ ረዳኢ መምህረ ቅዱሳን ወመሰረተ ዓለም ዘይትወከፍ ጸሎቶ ንጽሐ ለከ ንሴብህ ወልድ ዋሂድ ቀዳሜ በኩር ቃል አብ ዘለኩሉ ዚአከ ጸጋ ዘወሃብከነ ለእለ ንጽዋከ አብ ንጹህ ዘአልቦ ነውር ዘወቱ ጥሪት አበጻጺኦ ቆንቁኔ እያማስኖ ለዘወኩሉ ህሊና ለእለ ይትወከሉ ብከ ትሁብ ዚያፈትዎሙ ለመላእክት ይሃውፁ ወለዘም ቅድመ ዓለም ብርሃን አቃቤነ ዘኢማስን መዝገበ ጽልመት እንተብነ በስምረተ አቡከ አብራህከ ለነ ዘአውፃእከነ እማዕምቅ ውስተ ብርሃን ወሃብከነ ህይወተ እሞት ወጸገብከነ እምግብርናት ግእዛነ ዘበመስቀልከ አቅረብከነ ሀበ አቡከ መልዕልተ ሰማያት በወንጌል መራሕከነ ወበነቢያት ናዘዝከነ ዘለሊከ አቅረብከነ አምላክ አላ ብርሃነ ሀበነ እግዚኦ ለከ ለአምላክነ ንወድስ ከመ ወትር በዘኢያርምም አኮቴት ንብል ንሕነ እሊአከ አግብር ወሕዝብንኪያከ ይውየድሱ ከዘንተ ሰብሐተ ማፉነ ዘምስለ መንግሥትከ ዘላለም ኢየሱስ ወልደ እግዚአብሔር ዘመልዕልተ ኩሉ ምስለ ኩሉ ፍጥረት ይሴብሐከ በረአዶ ፍርሃተ መንፈስ ዘኩሉ ነፍስ ይፈርሁ ኩሎሙ ነፍሳተ ጻድቃን ብከ ይጼወኑ ዛዛንከ እምኔነ ማእበላተ ዛተ መናፍስት ዘእምኮድከነ መርሰይወት ሙስና ወዝኮንከነ ምጉያየ ዘወቱ ተስፋ መድኃኒ ዘለዓለም በባሕር ለይት መነደው ታደን ወለለ በበደ ጸጋት ቢያውስ ወለለ በመዋቅዕ ጽናት ዘምስሊሆሙ ትየሉ ዘማይሰሩ ሞት በታነ ዘለምስናን ወለለ ዋኒና ዝዘሙ ወለለ ጻመው በመስቀሉ ባልህ ዘኩሎ መዓተ ይመይጡ ያስየስል እምኔነ ለለቦቱ ተወከልነ ዘነቢያቱ ሐዋርያት ኢኮትከ በወኪያከን ወድስ እግዚኦን ሲባከ ከምነብዮነ ብከ ናይረ በማደር ሕይወት ዘንገብር ፈቃደከ ሀበነ ኑህር ትእዛዝከ ኩሎ እግዚኦ በምሕረትከ ሀወፅ ንዑሳን ዋብያነ መኮንነ ወህዞነ ለወ መርዮቶስ መዚአከ መንግሥቱ ቡሩክ ስብሐት ለአብ ወወልድ ወመንፈስ ቅዱስ እምቅድመ ዓለም ይእዜኒ ወዘልፈኒ ለዓለም ወለትውልደ ትውልድ ዘኢያልቅ ለዓለመ ዓለም ጸጋ ዘእግዚአብሔር ይሃሎ ምስለ ኩልክሙ ንሰብሖ ለአምላክነ አጽንዑ ህሊና ልብክሙ እግዚአብሔር አቡነ በሰማያት አቡነ ዘበሰማያት ይትባረክ
ሰው ሐዋጽ ብርሃን ዘም ቅድመ ዓለም ሃታሚ መራሃይ ህይወት ወበቃያት ላ ዘይመውት ዛውጻይ ከነ መቅፍተ ጽልመት ብርሃን ዘይትረከብ ጸጎ ከነ ዘሰማ ሰር ለአሙን በከፈት ያገ በሃይማኖት ከለል ከነ ዘይረክ ማግብርቲ ወትረዘም ስሊሆም ይሄሎ ዘይጸመም ለዘበ ፍርሃት ወራአቱ ተለወነ ስም ቅድመ ህልና ኩሉ አምሮም ቅድመ ህልና ይፈትን ወዘን ብለን ሳለ ይፈተነ ዘም ፈቃዶም ወይሰማዓነ ለንፋጨን ጸውኦ ዘይት ነገር ብርሃን ንጉሥ ሰራዊት ሰማይ ስፋተ መሐለ ዘሊቃነ መላእክት ዘዲባሁም ያዓረፍ ስምዓነ ንስእለከ እግዚኦ ሀበነ በትውክልት ቃለ ዘያረምም ቻከን ሲብህ ቻከን አኩት ወቻከን ባርክ ወከመ በከን ጸወንና ግብርቲገን ህዝብን ቻከ ሲብህ እግዚኦ ክርስቶስ ልመናና ስምዓና ንዓባሳት ቃል ንሱራት ምርኩስ ንዕውራን ብርሃን ንሓንካሳት እግሪ ለምጻማት መንጺ ብሕማም ተተሓዙ መሕወይ ንጽማማት ፈውሲ ኮንካዮ ንሞት ዘለፎ ንጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሳዕ ኣብ ልዕሊ ቅዱሳን ዘብርህ ፀሓይ እዩ ብምዱ ፍታው ንኹሉ ልማት ዓለም ዝፈጠረ እዩ ሰብ ንብድሓን ተወሊድካ ንኹሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኹሉ ድማ በቢ ዘድልዮ ኣቐዲምካ ሓሊኻ ንምልኣክ ዝፈጠርካ ኣቦ ኩሉ ጌጽ ዓለም ዝፈጠረ እዩ ካብ ጥንቲ ጥበብን ኣእምሮን ካብ ኣቦ ናብዚ ዓለም እዚ ዝተላኽእ ዝህላውዮ ዘይፈርስን ዘይምርምርን እዩ ዘይርአ መንፈስ እዩ ዜናዊ ስቡህ አንተ ወመንክር ስመከ ወበእንተ ዝንቱ ነአግብርቲከ ንወድሰከ እግዚኦ ስየልስለከ ዘንተ ስብሓተ ማፉነ ዘምስለ መንግሥትከ ዘለዓለም ዘወሃብከነ ዚአከ ሃይማኖት ዘይትነሰት ጉቦቱ ገበርከ ለነ ንማማእሰር ለሞት ዘፈጠርከ ህሊናተ ርቱዓተ ለለ አመኑ ብከ ከመ እምሰብ ይኩን አማልክተ ዘወሃብከነ በመንፈስ ንክድ ኩሎ ሃይለሎ ጸላዒ ከመ ንፍታሕ ዘኢይትፈታሕ ፍቅረ ለነ ሃብአቡከ ገበርከ ወአረቀ ማእከልየነ ስማ እግዚኦ ለኪያከ ይስእሉ እግዚኦ ለዘንስእለከ ይንሰተት አላ በስክየት ዲበ ጸላኢነ ናሃሉ ሃበነ ዘወትር ጸልወተነ እምሂፀተ ጸላኢ ንታቀብ ስማዕ ዘለዓለም ንጉሥ ማእስበናዝዝ እጓለማውታ ተወከፍ ሲሮያነ በምህረትከ አንጽህ አብዳነ አጥብ ወህጉላነ ሚት ለውስተ ሞቅህ አድህን ወለኩልነ
اسم لك እግዚኦ أملاكنا መንግስት ቦሮ አሜን ወዘላለማዊ አምላኽ ነመስግነካ ንመዕቆበካ ኣብ ጸሎትኩም ተዘከሩና ኣይትረስዑና ንዝበሉና ተዘከሮም ካብዛ ዓለም ብህይወት ተፈለዮም ኣሕዋትና ናሓትናን መንግስተ ሰማያት ኣዋርሰልና ነቶም ስዋኣትና ብጉዖምን ብጭልቅዖምን ብሸዊቶምን ዝኸዱ ኣለዉ መንግስተ ሰማያት ይብካ ነታ ህለውቲ ኣደ ስውእ ሰበይቲ ስውእ ሓፍቲ ስውእ ጓል ስውእ عقبن نتعرفها أمانج السمايات وارسن نزبوت هذه زدخم بزخنا أقل قلت نذهبوا كلهم وقعتوا ما يتطفى لهم زيرخ بنا يذلنا خا أمريكا سرح سلذهب حزبنا خا أمريكا 5 مليون كله تخون تتولدنا الله غيرك أو كلولو أو صقم يا زلا مس قربا بتا سلام حباها نزوز تأكيد الله حزبها نأخا أمينو أبخا توكلي موت يزلو ددليتو كتبلنا نلمنك نعين باريخا أبزعد مذي زبصح خاني ذهب كاني نسخاها كقلقلك برتعات النقحاتنك أي تغلاني أب سمايات التنبر أبونا نبر شمكا يتقدر كلنا من قصخاتهم فقد كاخمتم سمايكم ودما مدري خونا علات انقرانا لو ما هبنا نحن نتبدلنا خمس حدقنا لهم بدلنا حدقنا وكفارنا نمرنا فتنايتتونا من قصن حيدن كورن دل علونات كايما سماياتنا وقدس دنقل مريم بنادي كما لا جبريل ملاك سلامتا سلام لك لخو حساب كدنقل خير بس قاخون دنقل خير ناي قويتا سراويت ناي جاوي راد سلام تناخي قبا كاب كلنا نصبر خسي نسخ ناي كرس بروخيو وصقات ملاخي ساتفس جاوي نساخيو كاب فتو ودخي ويتنا يسكرسوس محرت لمن لنا حتياتنا يقرم صلنا امين قف بولو مو تتهذا ولدي خدقمي المحجنا قراكومي تتهذا ولدي أبزخونة صلوت البهاليو أقبرتيك إلا تلقوا قل ناي قداسية راحيو እግዚኦ ኢየሱስ ክርስቶስ ወልድ ዋሕድ ቃለ እግዚአብሔር አብ ዘበተከ ምኔነ ኩሎም አሰረ ኃጣውኢነ በሕማማቲከ ማሕየዊት ወመድኃኒት ዘነፋሕከ ውስተ ገጸ አርዳኢከ ቅዱሳን ወላእካኒከ ንጹሐን ወትቤሎሙ ንስኡ መንፈሰ ቅዱሰ ለእለ ሀደግሙ ኃጢአት ይትሃደግሎሙ ወለእለ ይሃደግሙ ኃጢአት ኢይትሃደግሎሙ أنت أو إكزيو يزين سأقوك كنات للايكاني كنصحان اللي يقبر قرا كنات كله إكزي ببيتكسيانك قدس كما يهدوكو هاتيات بدي بمدري إسفر ويفتو كله مع سرع مساء ويزين كايبا نصير ونحاسب نيرتك فكر يساب أنت اللو أقبرتيك وأيماتيك أحاوية وأهاتي وبنتي أنا قبرك دكوم وأنت لأننا أرسيوم كنا مسويك نصوح قدوس صيه لنا فنوت مهرتك بتك ومتر كلهم أشرحات آوين لما أبسنا
لك أجزيو بعمرو أو زين بلا عمرو أو بصلهوت أو بأكيلب أو بقبير أو بتناقرو أو بناشلب اسمع أنت تأمر دكامو لسب أوهير ومفكري أقوال أمهياو وجزيا كله فترة أقولنا لنا أجزيو سرية حاتياتنا باركنا وقدسنا وأجزنا وأنصحنا ورسينا فتحنا وجزانا لو كله هزوك فتهمه اجزئو عاير نفسه كلهم إلا ولدنا بسجا ولا حصلونا بسجا ولا أستوحرونا قال هيمانوت وملأ علينا فريحة اسمك وأقمنها غير فقالك أوه يا سبحان تقدير ولكن هانش كسوس ولكن في نصفات وكل مثل أبو خيس من فس كل بحث أولي مثلك إذين وزلفا والعالم وعالم أمين زين وأملاكنا ومدهانينا يسوس كريستوس رهاتي أزسري بلو هاتي أسألم يسري لكم هاتي أتكو زي قبركم أما هي بأيمرو أو بأي أيمرو بزهالة فيمهاركم وزي مسيق أبكم زيو محرنا كريستوس نور أسر تخلتك زي بأنت ماريا محرنا كريستوس نبال أسر تخلتك زي فلتنا بدفرتك كيف فلتنا بسحتت سرحنا እግዚአብሔር ፍስሐና ሓደ خذكركم الدلي እቲ መንበር نحلዎ እቲ አቡነ ዘበሰማያት بحصير እንድሕር መጺና حصير بنوح ተመጺና እንበሪ ደቅና ክመሃሩ ምን አቡነ ዘበሰማይ እንተና ኢታንብል ተዳ بحصير መጺና ግን ዘበሰማይ ኢታባን እግዚኦ ስም ከፈሉ إحنا تمجدلتي هنا أتنا خم حضركم كلكم توم أجايش مسهم سلام كلكم أصحاب ما مسعين خان ياتم إذا بس ده حركة يا أسماء نباس عندنا أفارك نعم مصع ما كذا حق الدولك وال ناهبي كم أسأمك جزء كويك بدنا نريو معنا بلاشنا يا نامبري قال سلام سمعتكم تابكم دي صبوا أباسجي صبوا بلوم بارين أنا بقرقر مني أبيك شيء أرى أخواني بلون عقد دبركم جزء يكون يخنا أتفلهم سلام
نسون دياقون خاتم تكون على حدا دياقون ويس هو يا باش دي دياقون الناس نحب لي لسه دياقون ثوني كان هو نايس بابا ساعات كنا غيرك بوبتي دروس كلاي حري اون علنا مسانا ناي سوريا مصنالوش ما نغيرك تمام سلام بك
ክርስቶስ ወልደ እግዚአብሔር ሕያው አግዮስ ማንቶስ ፓኖ ማንቶን አላቲኖን በአማን አሜን። ክርስቶስ አምላክነ ዘበአማን ዘበአማን እተ በየማንከ ወባርክ ወዲከ ወቀድስ በኃይልከ ወአጽን በመንፈስከ ዝንቱ ህብስት ይኩን ለስርየተ ኃጢአተ ሕዝብከ አሜን። ኢየሱስ ክርስቶስ ሊቀ ካህናት በከመ ገነዝኦ ዮሴፍ ወኒቆዲሞስ በልብሰ ሰንደናት ወአፍዋት ወሰመርከ ሎሙ ከማሁ ስመረነ ቅዳሴ ውኩፍ ዋኮቴት ወበይ ለስርየተ ኃጢአት ማህበ እግዚአብሔር አብ አሜን። ኃይል ወበረከት ወብርሃን አብይ ወቅዳሴ ለዛቲ ቤተክርስቲያን እግዚአብሔር አምላክነ ዘተወከፍከ ቁርባነ አቤል በውስተ በድ ወለኖህ በውስተ ታቦት ወለአብርሃም በውስተ ርእሰ ደብር ወለኤልያስ በደብረ ቀርሜሎስ ወለዳዊት በአውደ ኦርና ኢያቡሳዊት ወጸሪቀ መለት በቤተ መቅደስ ከማሁ ተወከብ መባኦሙ ወቁርባኖሙ ለኃጥኣን አግበርቲከ ዘአቡኡ ለከ ለስምከ ቅዱስ ወይኩን ቤዛ ኃጣውኢሆሙ ወፍድዮሙ ፍዳ ሰናይ በዘአነ ወዘይመጽእ ይእዜኒ ወዘልፈኒ ወለዓለመ ዓለም። ውስተ ብሔር ሱር አድረን ወማይ ረፍታ አጸነን ሜጣንም ሲወመራን ፍነጽበን ተስመዝ ያውሞን ይወርቀ ማከለ ቅዱስ ይዘን ወዘልፈን ወለዓለመ ዓለም አሜን። ክርስቶስ አምላክነ ዘበአማን እግዚእነ ዘሆርከ ውስተ ከብካብ አመፀውኡከ በቃና ዘገሊላ ወባረከ ሎሙ ወባረኮ ለማይ ወይነ ከማሁ ይኩን ዝንቱ ወይን ዘንቡር በቅድሜከ ወኢዜን ባርኮ ቀድሶ ወአንጽሖ ይኩን ለሕይወተ ሥጋነ ወመንፈስነ በኩሉ ጊዜ ሃሉ ምስሌነ አብ ወወልድ ወመንፈስ ቅዱስ ወምላእ ወኢነ ትፍሥሕት ወሐሴት ለሰናይ ወለሕይወት ወለመድኃኒት ወለስርየተ ኃጢአት ለልቡና ወለፈውስ ወለምክረ መንፈስ ቅዱስ ይእዜኒ ወዘልፈኑ ወለዓለመ ዓለም አሜን። ንጽ ወጣዕም ወበረከት ለእለ ይሰትዩ እምደምከ ክቡር አሊሲኖን በአማን አሜን። ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ። ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ። ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ። ስብሐት ወክብር ወስሉስ ቅዱስ ይደልዎሙ ለአብ ወወልድ ወመንፈስ ቅዱስ ይሩይ ኩሎ ጊዜ ይእዜን ወዘልፈኒ ወለዓለመ ዓለም አሜን አሜን። ጸልዩ አበዊየ ወአኀዊየ ላዕሌ ወላዕሌ ዝንቱ መስማዕት እግዚአብሔር ይስማዓነ ኩሎ ዘሰአልነ ወይትወከብ መስዋዕተነ ወቁርባነነ ከመ መስዋዕተ መልከ ጼዴቅ ወአሮን ወዘካርያስ ካህናተ ቤተ ክርስቲያን ለበኩር ተዘከሩኒ አበዊየ ቀሳውስት እግዚአብሔር ይቀባለ ክህነትነ ወይትወከብ መስዋዕተነ ወቁርባነነ በብሩህ ገጽ ስመር እግዚኦ ከመድኃኒነ ንበል بفرحة እግዚአብሔር ኮና ደው ንበል ሃዱ አብ ቅዱስ
መንፈስ ቅዱስ በአማን ቅዱስ በአማነ ወልድ ቅዱስ በአማን ውእቱ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ እስመ ምህረቱ ላዕሌነ ለእግዚአብሔር የሎ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወእዘልፈኒ ይእዜኒ ወዘልፈኒ ወለዓለመ ዓለም አሜን ሃሌ ወለዓለመ ዓለም አሜን ሃሌሉያ እግዚኦ ተሳሃለነ ለኩልክሙ ምስለ መንፈስከ ናኩቶ ለገባሬ ሰናያት ለአዴን እግዚአብሔር መሐሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ ሰወረነ ወረዳነ አቀበነ ወአቅረበነ ወተወከፈነ ሀበሕይወት ማጸነነ ወአጽናነ ወአጽናነ እስከ ዛቲ ሰዓት ንስአሎ እንከ ከመ ይቀበልነ በዛቲ ዕለት ቅዱስ ኩሎሙ መዋዕለ ሕይወትነ ወኩሉ ሰላም ሀዚየ ኩሉ እግዚአብሔር አምላክነ
كله أبوه لأجدين وملاكنا ومرهانين إيسوس كريستوس نعكوتك لا إله كله قبر بأنت كله قبر ووسا كله قبر مصور كنا وررأي كنا عقب كنا وأقرب كنا وتوقف كنا هبيك وتمعيصن كنا واطناي كنا واطاي كنا اسكذاتي ساعات እሱ ዋስተብቅዑ ከመ ይምሃረነ እግዚአብሔር ወይስሐላሌን ውዘት ወቀር ላይዞ أنت زنتون سئلك ونحسس من هبرتك أو مفكر يسب هبنا كما نفس ذات إلهة قدسة كلهم وعليوتنا وبكل سلام مثل فرهتك كله قناعات وكله مكرا وكله ببر سيطان ومكر سيب أكيان وامتن ساعة أرض هو زقال أرهق بزيو مني وملايلة كله حزبك وانت مكان قدس زيعك كله سنة زي سين وزي أزلن سؤال ذو هبكنا سلطانة كما نكيد كيسي واقعرس ودي بكلك هيدا صلاة تبعنا وسمنسوت الله دهنا نوبالهانم كله أكوي بسقا وساي زل فكرسة ذولك واحد دين واملاكنا وثاني يسوع كريستوس ولك سبحات وكل وإذا زيدال مثل مسيح مثل قدوس منفس إذن وزفن الله علم علم آمين سلام لكلكم سلام بحدش كله نزحز እግዚአብሔር አቡሁ ንጎይታናን አምላኽናን መድኃኒናን ኢየሱስ ክርስቶስ ንልምናሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተክርስቲያን ምንትእቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡን ግህዱን ዘቕርቡ ክህቡን እናደለዩ ዝህብዎን ዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ንኩሉ ግብረት ዘለዎ እግዚአብሔር አምላክና እዩ። እግዚአብሔር አምላክና ንኩሉ ትሕዝ ልምነካ ኣሎና ልዕሊ ኩሉ ኣብ ዝኾነት ኣብ ውሽጢ ሓንቲ ቅድስት ቤተክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሕድን ሕቡኡን ግህዱን ዝኾነ ዘቕርቡ ክህቡን እናደለዩ ዝህብዎን ዘይብሎም ድሌቶም ተቐቢልካ ብፅሒቶም ክትኸውን ንኩሎም ኣስበረኸት ሃቦም ብሓደ ወዲ ቅዱስን ምስጋና አሜን። أقبرتيك إلا تلوكو بذاتي إلس
ቀሳውስት ወዲያቆናት ወኩሉ ህዝብ ومسكنتي أنا قبلك لكم يكون فتوحان وغزان ونصحان مع فسلوس قدوس آب وولد ومنفس قدوس وما في بيتكرستيان قدوس قوائن حواريات وما فأسرتوهم سنبيات وما فأسرتو كليتو حواريات وما في سواء كليتو أرض الأيكان وما في نباب ملكوت مارقوس ونقلاوي حواريا وسمايت وما في زيان آب كورك آباسات ቅዱስ ዲዮስቆሮስ ወቅዱስ አትናቴዎስ ወቅዱስ ዮሐንስ አፈወርቅ ወቅዱስ ቄርሎስ ወቅዱስ ጎርጎርዮስ ወቅዱስ ባሲሊዮስ ወማዕፈ ሰለስቱ ምዕት አሰርቶ ሰመንቱ ርቱዓነ ሃይማኖት እለተጋቡ በኒቅያ ለአውግዞ አርዮስ ወማዕፈ ምዕት ወሃምሳ እለተጋቡ በሀገረ ቆስጥንጥንያ ለአውግዞ መቅዶንዮስ ወማዕፈ ክልኤቱ ምዕት እለተጋቡ በሀገረ ኤፌሶን ለአውግዞ ንስጥሮስ ወማዕፈ وما فكر كبران لكان باباسات أبا تيودروس أبا أنطونيوس أبا ماتياس ومسياس وما فزيان أنا قبلك النداء ومسيين وكن فتوحان وقوزان وقدس فعليهم هداس منات مبروك وملوس بها آمين እግዚአብሔር ብምሕረቱ ሓደ ክገብረና ምእንቲ ዝሓድ ነዝህብ ስጉኡን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን። ወጎይታ ብምሕረትካ ይቅረበለልና። እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስቲ ነፍሳት ንለምን። አሜን። ወጎይታ ብምሕረትካ ይቅረበለልና። ንሶም ክቆጽረና ምእንቲ ቅዱሳን ነቢያት ንለምን። አሜን። ወጎይታ ብምሕረትካ ይቅረበለልና። ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክበና ዕድሎሙን ክኸፍለና ምእንቲ ለኣካን ሃዋርያት ንለምን። አሜን። ወጎይታ ብምሕረትካ ይቅረበለልና። እቲ ናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳን ሰማዕታት ንለምን። አሜን። ወጎይታ ብምሕረትካ ይቅረበለልና። ንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክበና ምእንቲ ርእሰ ሊቃነ ጳጳስና ኣባ አንጦንዮስ ምእንቲ ብፁዕ ሊቀ ጳጳስና ኣባ መቃርዮስ ንልምን ኣሎና። አሜን። ወጎይታ ብምሕረትካ ይቅረበለልና። እግዚአብሔር ናይ ክህነት ስልጣን ካባቶም ከየርሓቕ ትግሃትን ፍርሃትን ክሳብ መፈጸምታ ክቦም ጻሞም ድማ ክቕበል ምእንቲ ቀሳውስቲ ንለምን። አሜን። ወጎይታ ብምሕረትካ ይቅረበለልና። እግዚአብሔር ፍጹም ቅልጥፍና ክቦም ብንጽህና ክቆርቡን ጻሞምን ፍቅሮምን ክዝክርን ምእንቲ ዲያቆናት ንለምን። አሜን። ወጎይታ ብምሕረትካ ይቅረበለልና። እግዚአብሔር ድልየት እምነቶም ክፍጽሙ ትግሃት ክቦም ምእንቲ ተራዳእቲ ዲያቆናትን አንበብቲ መጽሓፍትን መዘምራን ንለምን። አሜን። ወጎይታ ብምሕረትካ ይቅረበለልና። እግዚአብሔር ልሞነን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምእንን ክቕበል ምእንቲ መበለታትን ረዳኢ ዘይብለን ንለምን። እግዚአብሔር አክሊል ድንግልና ክቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ድማ ክቕበል ምእንቲ ደናግል ንለምን። እግዚአብሔር ዓስቢ ትዕግስቶም ክቦም ምእንቲ ዕጉሳት ሰባት ንለምን። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያን ምእመናን ንለምን። እግዚአብሔር ሰናይ ዕድልን ኃጢአቶም ንምስስራይ ናይ ካልኣይ ልደት ጥምቀት ክቦም ብማሕተመ ቅድስ ሥላሴ ካሓትሞም ምእንቲ ሓደስቲ ኣመንቲ ንለምን። እግዚአብሔር ወጎይታ ብምሕረትካ ይቅረበለልና። ንለምን።
እግዚአብሔር ፍርሃቱን ጥወምን ክቦም እንተ መኳንንትን ሰበ ስልጣንን ንለምን አሜን ኦ ጎይታ ምሕረትካ ይቅረበለልና መንዝሾን ድሌቱ አቀዲሙ ከሐስበሉን ከሐልየሉን ምን ትኩል ዓለም ንለምን እግዚአብሔር አሜን ኦ ጎይታ ምሕረትካ ይቅረበለልና ናማ ሓደሪኦም ከአብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንለምን አሜን ኦ ጎይታ ምሕረትካ ይቅረበለልና እግዚአብሔር ምእንትነና ዕለቱ ሲሳዮም ክቦም ምእንቲ ጥሙያትን ጽሙዓትን ንለምን አሜን ኦ ጎይታ ምሕረትካ ይቅረበለልና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን አሜን ኦ ጎይታ ምሕረትካ ይቅረበለልና ሰርቶም ክፈትሖም ምእንቲ እሱራት ንለምን አሜን ኦ ጎይታ ምሕረትካ ይቅረበለልና ናብ ሃገሮም ክመልሶም ምእንቲ ምሩኻት ንለምን አሜን ኦ ጎይታ ምሕረትካ ይቅረበለልና ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻምኦን ክኸፍሎም ምእንቲ ዝተሰዱ ሰባት ንለምን አሜን ኦ ጎይታ ምሕረትካ ይቅረበለልና እግዚአብሔር ብቕልጡፍ ክፍውሶምን ምሕረቱን ጸጉን ክልእ ከሎም ምእንቲ ሕሙማትን ድውያትን ንለምን አሜን ኦ ጎይታ እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን ኦ ጎይታ ምሕረትካ ይቅረበለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንለምን አሜን ኦ ጎይታ ምሕረትካ ይቅረበለልና እግዚአብሔር ዝናብ ኣብ ዘድልዮ ስፍራ ከዝንም ምእንቲ ዝናብ ንለምን አሜን ኦ ጎይታ ምሕረትካ ይቅረበለልና እግዚአብሔር ንኣፍላክ ክሳብ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን አሜን ኦ ጎይታ ምሕረትካ ይቅረበለልና እግዚአብሔር ንምድሪ ዝዝረእን ዝዕጸድን ፍረ ክባ ምእንቲ ፍረ ምድርን ንኹልና ብጸሎት ንልምንን ብመንፈስ ሰላም ክኸድነና ንልምን ኣሎና አሜን ኦ ጎይታ ምሕረትካ ይቅረበለልና ባር ብመንፈስ ቅዱስ ንተንሰለቢምና ብጸጉ ክንዓቢ ብስሙን ክንምካሕ ኣብ መሰረተ ነቢያት ሐዋርያትን ክንጽነ ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቀሪብና ንለምኖ እግዚኦ ተሳሃለነ ምስለ መንፈስከ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ለአብ ወወልድ
ለኪ ቤተክርስቲያን ማይደረ መለኮት تنسوا لصلاة ወመንፈስ ቅዱስ ይደልዎሙ ለአብ ወወልድ ወመንፈስ ቅዱስ ይደልዎሙ ለአብ ወወልድ ወመንፈስ ቅዱስ ይደልዎሙ ለአብ ወወልድ ወመንፈስ ቅዱስ ኩሉ ንጎይታናን አምላክናን መድኃኒናን ኢየሱስ ክርስቶስ ዘየፍቅሮ ዘበለ ብክልተ ወገን ድንግል ማህደር መንፈስ ቅዱስ ሙላት ዘየአምን ዘበለ ከምቲ ሐዋርያ ጳውሎስ ዝበሎ ክሳብ ተሓድሽ ምጽአት ዝተፈለየ ይኹን። ጸሎትን በረኸትን ምስ ኩልና ህዝበ ክርስቲያን ይኹን አሜን። ካብ ምዕራፍ ሓደ መልእክቲ ጳውሎስ ናብ ሰብ ኤፌሶን ምዕራፍ 2 ካብ ፍቕዲ 13 ስጋብ ፍጻሜ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። ንሱ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ኸልካሊ ቐጽሪ እውን ዘፍረሰ ሰላምና እዩ እሞ ብርእሱ ዕርቂ እናገበረ
ካብዞም ክልተ ሓደ ሓድሽ ሰብ ምንቲ ክፈጥር ነቲ ጽልኢ ንሱ ከዓ ሕጊ ትእዛዝ ብስርዓት ብስግኡ ስዒሩ بمسقال ونت صلي بو قتلو نخلت يوم بحد سجا مس أملاخ التعارقهم نخلتنا بو بحد منفس ناب أبو متوي سلزلنا خا نعهدكم رحقات نبركم متيو سلام أبصركم نطم قرباز نبرون سلام أبصرهم أم بأرسي نسخاتكم أبتي يسوع كريستوس بعل أمني معزنو زخانة مسرت نبياتن هوارياتن اتندقكم دقيم دك عدوم نقدسانن سدرابيتو نأملاخن إخم انبر عقايش متساعتنياتات ايكونكمن أبو بزلو اتهنسا بقويتا قدستي بيت مقدس منتي خون النات أساسر يعبي ايو نسخاتكمون أو محضر أملاخ بمنفس كتكونوا عبيركم تنسوا علىكم نعب برختنا والفقرين منفس قدوس هافتي أبلغ لنا هوارياتكم زورد أولاسي ثنا يا ملكت فواسد يانم زنزايك أكليلها ساعات وتصلي بنتيانا يعدهن نفساتنا ببزا سائلو ومراتو تنسى لصلاة سلام لكلكم ردون حواريهون كاب زخنه كاب قدوس بطرس تلاخ ملكتي بركة مسكولاتنا يخون آمين نابتي بسبب نعو بأملاحنا حورين كبورون زخنه هياو امني إنا قربكم نسخاتكمون كم هياوان آمان كونكم نتي بيسوس كريستوس نسخاتكم ون كم هيوان آمان كونكم نتي بيسوس كريستوس أب أملاح قبول زخانة منفساوي مسواتي ختقربو نقدوس كهنات زخون منفساوي بيت تهانتو سلازي خاء إنه أبسيون حورين كبورون امن معزن أنبران له بوز أمن كا أيك حفرن إيو زبل أبت صحوف الله سلازي نعهدكم التأمنوا كبور إيو نتوم زي أمنوا قنا ندقتيز نعقو امني نسور اسم عزن كونه امني معن كفن كوحي من ستات دماء إيو بزي مئزازكم بتيك آلي عنكفو نزد ما مدوات إيوم نسخاتكم قنا دقنات اتي خابس المات نابتي زقرم برهانو زيس وعاكم مئنتي اختنقرو حري ولدو ناي منقستي كهنات قدوس هزبي تريت أملاخ زخونة هزبي إخوم نسخاتكم قدم هزبي زينبركم حجقنا هزب أملاخ إخوم زيت محاركم زنبركم حجقنا محورات إخوم أتم فقراتي كم عايشن كم سدتنياتاتن إنا مخركهم مخركم الله نابتي مس نفسي زواقع سقاوي تمنيت رحاقو أو أحواتين عالم أي تفتوى أب عالم ذلون أو ذلو خلون العالم تنبرقن أي كامل فعاز قبريو آمين
ቅዱሳን ርያን አዳይከ ናዝዘነ በዛይልየ ተቅዱ ተንስ ሰላም ለኩልክሙ ምዕራፍ 1 ካብ ፍቕዲ 1 ክሳብ ፍቕዲ 15 ኦ ቴዎፍሎስ ብዛዕባ እቲ ኢየሱስ ክገብሮን ክምህሮን ዝጀመረሉ ኩሉ እቲ ካብ ቀዳማይ ዛንታ ጽሒፈልካ ኣለኹ ክሳብ እታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ በሎም ሽዑ ደብረ ዘይቲ ካብ እትበሃል ንኢየሩሳሌም ከዓ መገዲ ሰንበት ዝኣክል ካብ ዝቐርብ ከረን ናብ ኢየሩሳሌም ተመልሱ ምስኣተው ከዓ ናብታ ደርቢ ደየቡ ጴጥሮስን ዮሐንስን ያዕቆብን እንድርያስን ፊልጶስን ቶማስን በርተሎሜዎስን ማቴዎስን ያዕቆብ ወዲ እልፍዮስን ስምዖን ቀናዕን ይሁዳ ወዲ ያዕቆብን ብሓንሳብ ይነብሩ ነበሩ እዚኣቶም ምስ ሓያሎ አንስቲ ምስ ማርያም ኣደ ኢየሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም ይጽልዩ ነበሩ ቃለ እግዚአብሔር መልአ ዓበየ ቅዱስ ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋህድ ዛንተ
ቃላብያው ቅዱስ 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 አንተ መንፈስ ቅዱስ ዘታም ድሕነት እንልምነኪ ክብሪ ዝተመላኺ ቅዱስ ድንግል ወላዲተ ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ሓድገልና ጸሎትና ናብ ላዕልና ፍቕሪ ወድኻ ዓረገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ እትልምና ሓጢኣትና ሓድገልና ናብ ክርስቶስ ወድኽ ለምንልና ብሓቂ ንግሥቲ ዝኾንኮ ንጽሕቲ ድንግል ደስ ይበልኪ ኦ ናይ ባሕሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ መተዓረቂ ዝኾንኮ ምሕረት ገብረልና ሓጢኣትና ሓድገልና ናብ ጎይታና ለምንልና ክርስቶስ ተንሥአ እሙታን ሞተ ወጌዶ ለሞት ለእግዚአብሔር ወሃበ ሕይወተ ዘለዓለም ክርስቶስ ተንሥአ እሙታን ሞተ ወሰዶ ለሞት ለኤሎስ መቃብር ወሃበ ሕይወተ ዘለዓለም ስብሐት ለአብ ወወልድ إذن وذلون والعالم ቅዱስ ካብ ቅድስት ድንግል ማርያም ዝተወልደ ኦ ጎይታ ይቕረበለልና ቅዱስ እግዚአብሔር ቅዱስ ሓያል ቅዱስ ያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕንፀይቲ መስቀል ዝተሰቐለ ኦ ጎይታ ይቕረበለልና ቅዱስ እግዚአብሔር ቅዱስ ሓያል ቅዱስ ዘይመውት ያው ኣብ ሳልሳይ መዓልቲ ሙታን ውስተ ሰማያት ወሙታን ምስጋና ንወልድ ምስጋና መንፈስ ቅዱስ ይኹን ሎምን ኩሉ ሳዕን ንዘለዓለም ዓለም አሜን አሜን ይኹን ይኹነልና ቅዱስ ስሉስ ጸጋ ዘእግዚአብሔር ያሉ ምስለ ኩልክም ምስለ መንበዝን አእኩትዎ
أصنعوا لنا لبك أبونا ذو السماوات أبونا ذو السماوات أبونا ذو السماوات تبعنا سماء المدر المريخات تنبر أبونان فتارينان قويتانان أملاخنان نلمنا كالنا نحموماتنا طعنا نشماقلتاتنا برتعات نمنسياتنا آئمرو نحصاناتنا عبيت كتبلنا أب علم زلو مراحت كلهم كابتناي سلمون طبب تقدم هاي كفل هبومو صباح وكيد مخات طويلهم زفردوا مخانهم الرد أيوم مخا نزبوتا زين كالبوتاتات أسرات بخرات قداميات الناوصو ذهبوا أخعبت كهبوم أبكرن حدا ثلاثة أبكرن ثلاثة ستة أبكرن ستة مئتي بعلنا وقدس لنا بارخ لنا أملاخ نتاتولنا لها غير مسقورة بابتا بسلام كم تنبر قبر لنا أملاخ آمين أبزي مسيز الله الزخاء نأخ آمينو أبخا توكلوا سروحوا قادي في مسيز الله مو مسوايت أبيل تقبل كأملاخ تقبل اللهم تدخامو من رهص ومن أبسمايات تنبر ربنا نبل سمكاي قدس من قصات تمسا فقط كاغم في السماء كمون عم ندريقون معلة جرانا اللوميات نحنا نزبون دولنا بدلهم كن ظالمنا كوكو عدنا النعم برفتنا يتدونا حسن حيلن كبرن زلالنا القايم آمين مريم بدنا قدس جبريل ملاك سلام لك اللهم النخيل ونسقون تكلي قدك زيادة سلام لك اللهم ونسقي كمان زر
ክርስቲያን ዝበሃል ሰብሲ እንታይ ዝገብር እዩ መስቀል ኣብ ግንባሩ መስቀል ኣብ ኢዱ ይኮነን እሱ ይኮነን ክርስቲያን ዝበሃል ሰብ ቅድም ይጥመቕ እሞ ካብኡ ናይ ክርስቲያን ናብራ ይነብር ኩሉ ሰዓት ትብልዎ ግድ ይብልኩምን ሓደ ሰዓት ስምዑና ዳ ውሰዱ ደኺምና ኮና 10 ትእዛዝ ኦሪት ማንም ቆልዓ 613 እቲ ትእዛዝ ኣብ ኦሪት ዘሎ ግን ዘጠቓልሎ በኣሓብታ ኤትረዒኻ ከሞኻ እዩ በኣሓብታ ኤትረዒኻ ከሞኻ ብጻይካ ከም ነፍስኻ ፍቶ ንኹሉ የጠቓልሎ እዩ ክርስቲያን ዝበሃል ንክርስቶስ ዝስዕብ እዚ ስቁልካ እዚ እግዚአብሔር ዝሰርሖ ስራሕ ኣሎ ንሕና ንሰርሖ ስራሕ ኣሎ እቲ ቀሊል ነገር ንሕና ንሰርሖ ግን ብሓይሊ ዝጊ ግራትና ንሓርስ ሓሪስና ነላሳልሶ ንዘርኦ ምዘራእናዮ ኸ ክንጽህየሎና ንነፍስና ኸ ኸምኡ እዩ ጻህያ ያለዋ ነፍስና ጻህያ ያለዋ ኣብ ቆላ ጸኒሕና ምሰርሃ ጸና እንታይ ኢና ንገብር ቶሎና እንድና ንሕሰብ እወይ ኣቦታትና አልቦ እጽ ዘኢጠይስ ወአልቦ ሰብ ዘኢየብስ የሚለው እንጨይቲ ኮይኑ ዘይተክኽ ሰብ ኮይኑ ዘይጋግኽ አየለን ሰብ ይጋገ ከም ሰብነቱ ከም አማንነቱ ኸዓ ናብ እግዚአብሔር ፍትሐኒ ይብል እቲ ንበይነይ ከለኹ ዛ መስቀል እዚኣ ክተኽላ ከለኹ ኣብ ዋሽንግቶን ንኣይ ዘይተኣምኑ እንተኾንኩም ገዛኹም ዓፂኹም ተናዘዙ ንእግዚአብሔር ነግርና ኢና በሉ ኣነ ዝፈትሐኩም ነየ ካብ ክሳድ ንላዕሊ ንሰብ ኣይንፍተዎ ካብ ልብና ይውፃእ ድባሪም ሃይወፅእም መንሃለብ ንኽናሲም ላልብ ይበሃል ብዕብራይስጢ ካብ ልቢ ዝወፀ ዘረባ ናብ ልቢ ኣቱ ካብ ክሳድ ንላዕሊ ንግደፎ ግድ ይብልኩም እዞም ደቀይን ኣሕዋተይን ካብ ሎሚ መን ይጀምሮ ድሓን ቅዱስ ኤሬኒሞስ እንታይ ኢሉ ኣይትፈልጥዎምን እኹ ዓድና ይነበሩን እግዚአብሔር እሲ ምስኡ ኸመይ ከም ዝወዳእኻዮ እምበሪ ከም ዝጀመርካዮ ኣይግድሶን እዩ ትማሊ ሓሪፋ እንድያ ሎሚ ምሳና ኣላ ሓዳስ ቸክ እያ ገና ሎሚ ኸዓ ናይ ትማሊ ጽባሕ ኮያ ነይራ ሕጂ ከም ሰብ ክንነብር ኮለና ከም ሃገራዊ ናብራ ነቲ ትነብረሉ ዓዲ እቲ ትኸፍሎ ተጎን ተኾይኑ ግብሪ ተኾይኑ ኣለኳ እተን ዕሽር ዝበሃላ እንኳኻ ትኸፍል ካብቲ 10 ሓደ ሰብ እንታይ ኢሉኒ ምሁር እዩ ኮልጌት ዶ ትፈልጦኻ ኢሉኒ ዋ ንጎስዕ ሞንድየ ኢለዮ ትንስና ዝሓፅበሉ እንግሊዛዊ ኣነስ ንእግዚአብሔር ሓንቲ ኽቦ ኣይኮን ንእግዚአብሔር 9 ኽቦ እየ ንኣይ ግን እንኮ ክወስድ ኢሉ እታ ትእዛዝ ግን እንኮ ንእግዚአብሔር ካብቲ ተረፈት 9 ቤትካ ተኣሊ
ندخاتا تا ቤተክርስቲያን ካብቲ ዕሽር ኣኪባ ነቶም ኣገልገልትን ነቶም ሐዋርያ ጳውሎስ እኮ ተዛሪቡ እዩ ዝሓርስ ብዕራይ ኢሉ እዩ እቶም በዓል ቅኔ ግን ሰናይቲ በሰናይት ለእመኮና ላህ ምፍዳፀማሁ እምሰት ወይነ ቃና ኢሎም ኣይተዋህቦን ግና ሓተላ እዮም ዝህብዎ ወይ ግለት እዮም ዝህብዎ ናይቲ ማል ንርሳዕ እዩ ሎምን ይጀምር ዞም ደቀይ እግዚአብሔር እወ ፈታሂ እግዚአብሔር ከመለጽልጸ መዳለው ወምግባራቲሁ ለሰብ كما أيمان قنامات بالسراق كين مسبع عمز زنبوكو مصحف بر يبلين لهم مصحف تمساي ذلو صقا يهبكم እግዚአብሔር زي مرسع هجي اتي مقدسات مصحفتي قدم حياويت قراميت يلوما زقدمنا بحقفا قدم زتصحف مصحف مننبب كابوخا نابكاده خنكيدنا ነገር ግን ህሩፍ ይለሞ አብአፉ ዘለ ሐንቆ አቢ ዘለ ወድቆ አይንኾነና አሞይ እንኮማ ያነራትኒ አይተንብብንያ ነቱ መጽሐፍ ቅዱስ አብትርስ አገራት ትድቅስ اي ادي بلا بيت دايم سودا بالود حوي ملاختين بوبلي اتم برابعاي ميت زنور ابوታት ግንታይሎም እቲ መጽሐፍ ቅዱስ ክፈቶም መግደፎ ተመጋነንቲ የንቡ ስለዝኾኑ አንቢቦም ካሉም ያዕቆብ ሐዋርያ ካነግርናይ አንቢቦም ይድንጉጽ ሰይጣን እኮ ማሪዮ ዋዛ እኮ ይኮነ ምስ ጎይታና ኢየሱስ እኮ ቴኒስ ንበሎ ወደ አምላክ ተንካሲ ወረድሞ ዚህ ክብል ዚህ ሁሉ ብኮሪተ ይፈልጠይት መጽሐፍ እና ፈለጠ እኮ ይጠፊው ሕጂ ዞም ደቀይ ዘይትኽእሎ ኣይትግበጦ ዘይትፈልጦ ዘይትገብሮ ኣይትፍለጦ ኢሉ ሕጂ ኣይትንካ ኣይንማጣጠ ብእሽትለይ ቀስና ጣልያን እንታይ ይብሉ ከካሜና ፒያኖ ኣሪባሎ እንታይ ነው دفاعي زخلصب انا بالحقوبه صحيح هجي قد بالكم كيف لتك ممات حتيات بري مسعبه وخام ممهر حتيات يكون ززاربكم زلو واسحق كوي نيرو ودع سلان سلسن عمد خون كوينا بزمنا وتمرتاتيو ودع سلان سلسن أيكون نابلتون كار أيفالين مسعابه حفريه مسعابه خطية أمبري خطية أيدلنيل مدهانيعلم تمدهانيعلم صباح المهرانا قل قليل يكون مدهانيعلم زبها القصلك وهابو خلو نأين أخذكم كدحنا النايو يجي نينا يقوم تصبوكو شعلو تديسني هذا دم كديسوا يقولنا نايتم عديو تماي قل مانم مقال حسيتي زسرفت نانتايا تأمنتنا يا نحلوها قال بزين نقرقن مدحانينا سماين مدرن يحلف قاليقن اي حلفني لنا دحرك توم تنببو اب جباهم منديل يكون ملحسكم وعر صمامات كونكم كون كزاربو زلخو نغير جن وع خبلالني اتي حسابكم نابكال خيد انا من تحزو كوف زبالكو واي ناسي صقاهكم املاخ ناميتي يزغي زلخو قليل يكون بزح شنطرو تساقيره
بزح عقب وسيه بزح قولون قوي من أبت مرتي مالتي جي إتي سقولنا نخل النبل إبراويان كوفلهم مرميهم قصيروا مويهم تحركا بقلل هو كايكونن بعد ربع عقيبة ب135 زنبريو نتو مصحفتي حموشت مصحفت له اليوم النيروم أرحقومن نقرت ايلوم اي كفلنا ننببوله زينة مهراتي نقرأكم ذلوكم مصحف أستير سمك زاهر يبلون نايك زاهر سمسي زي يبلو دربي يلو زين نببوه يلو مشان نببوه مردخاي انتايلوا امشتقت تشتقيها يوم هتصلا ليهوديم يبول من مقام آخر لو مت من تبلكي نأيهود مدحانيت كابكالي وتغمصهم نسخن بيت أبوخن جن آت بيت أبوخن جن تودوهم أمي يدع إملا شعاكا زوهيقات لملخا من يفلت من البات نخمز مسألة ساعات تغني أم من قصة بس يحقيله مصحف مكبب أبسلسة معرف كاب 14 قطرين لا عادي قرب ناي قرم ساقيلو الحار أين نبويلو 10 خلطة معرافية أبتم موداتا انتايلو موداتا نقر نسمع ناي كل نقر نسمع نجزي أبيهر فرحيو حقاتا تقع حلو ودخن تهرمكي والكن تهرمكي حاتيات أيكونا جن ببرورس عطني يوم يبركنا غي نتوم دكخي بعين خط قطعيام تخلخي نودق على جنا يتهرمن خي نعمن تاي اتسب بيتكرستيان جن كنت كتاب أبياتنا كسبوا خصل خلوه اللي ولدنا بسجا ولا هتصنون بسجا ولا لا استمرون قال هاي ما نتبل أسمرا مسكركو حدا جزاي مسيكم يتبلين إيه وكنا ابتعدنا يتلمدن مدحن المدو خازيله نحنا كنسل خلنا انجرا نحب لعنا نتزبلعنا لقو سخات كنت تبلع زبلع خلو زبلع خلو دابلو ليس بلا نخل اندحر زبلع خلو حشو دابلو تلاهم كن زبلعنا له جزا ستنا له جزا بركز جزا رديئت يقول كن بلعلنا كانوا حالكم كعسر ربكم صباح كان زارنا أنا بتمتنا كناتنا مسانا أحواتنا اللو أحواتنا اللو إتي جاجات تجبرسي كدقمة أحواتنا إثيوبيان مسانا اللو كهنات يصليو أب هيمانوت بأسي بلنا أب عدون كنبرنا يقبون نيرو عدنا جزانا ددونا نتنحز سقطكم أبوتات زيادكم مقا يمسوكم مقدسكم أصففو بحنساخنكم أبتأمناتيو يجي أبدي خود دار وانا نقرت علامة يقل تمالين رسعنا لومين حزو نلومين يجمرو لومي تم تتنكيكم مسحهم قربوهم جن أكوبا أسمو مصاحف زي صدقوا زي انولا بقبيروتي زبلا مصحاب بمصحف حنباشان قوقون أبيتان بركوتا يتفلتونهم صبطوا كوا يتفلتونهم انت رأى خير انت بلع خير خاد تصقب انت بلع خير خاد كوموخا قالك زي أبير
አቦታትና ስሲታ ለነፍስ ቃላትዩ ለእግዚአብሔር ተባሂሉ ዘሎ ነታ ነፍሲ አይተጥሚዋ ዝኽእል ሎሚ ዓለም መሊኡን ኣነ ንኣብነት ኣብዚ ሓድሽ ኪዳን ብትግርኛ ቀዲሐ ነይረ መጽሐፈ ምሳሌን መክብብን ቀዲሐ ነይረ ድሓር ኣስመራ ምስ ከድኩ ንዝወሃብ ሂበ ኣብቲ ቤተክርስቲያን መጽሐፍ ቅዱስ አንብበለይ ክትብለይ ከለኻ ሰብ እምብለይ ግዜ ይብለይ ኢና ይብልን መጽሐፍ ቅዱስ ንዓስማዕ ክትበሃል ከለኻ ስራሕ እንተዳልኩም እምበር ግዜ ብልናና ይትበሉ ግዜኹም ናይ እግዚኣብሔር ንእግዚኣብሔር እዩ ኩልኩም እንኳዕ ዳሓን መጻኹም ከምዚ ተኣ ኣባ ሕርያቆስ ዝበሎ እንታይ እዩ ከማሁ ያስተጋብእኩም ኢሉ ኣነ ግን ንሱ ስለ ዝቐደመኒ ከማሁ ያስተጋብእኩም ኩልኩም በብሃገርኩም ግን ኣይትረስዑ ኣሜሪካ ማእኸላይ ዓለት ኣይገበረትናን ነዚ ቦታ እዚ ዝሃበትና ኣሜሪካ እያ ከመይ ገይራ ስራሕ ይበሃልና ስራሕ እንተዘይትበና ኣይኸውንን ነይሩ እግዚአብሔር ምስኩልና አሁን በሉ ናይ ከዓ ታተረፈት ዕድመይ ንኡ ከገልግል ስምኩም ኣብ ጸሎትኩም ኣይትረስዑኒ ኣነ ከዓ ንኹልኩም እፈትወኩም ኣኽብረኩም እናፍቐኩም እየ ንኹልኩም በሉ ክርስቶስ ተንሥአ እሙታን ክርስቶስ ተንሥአ እሙታን ብሓቂ በሉ በሉ እምባሬ ሳይግበር ተሞበታት እግዚአብሔር ዘላለም አከፋፈልዎም ያ ባዕለይ ቅድስ ኡኑ ሰግርስትያን ሰላም ለኩል ወካይ በናስተወቆ ዘኩለይ እግዚአብሔር አብ ለጊዜው መድኃኒነ ኢየሱስ ክርስቶስ ነሰሎና ስምኔር ሰብ ተዘከሩ ሰላም ቤተክርስቲያን ሰላም ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ከም ዲያቆናት እዩ ፍጥት ወጣን ከም ዲያቆናት ክሕፅውን ዘለዎ زيادلن سلام لكل መንፈስክ ደጊምና ሁሉ ንዝሓዘ እግዚአብሔር አቦ ጎይተናን መድኃኒናን ኢየሱስ ክርስቶስ ምእንተ ርእሰ ሊቃነ ጳጳሳት አባ አንጦኒዎስ ብፁዕ ጳጳስና አባ መቃርዮስ ንልምናለና ንስቤተ ክህነት ካብ ዝወህብዎም ንብዙሕ ሰላም መዋዕል ኩሉ ዝሕዝ እግዚአብሔር አምላኽና እዩ ጸልዩ ጸልዩ በእንተ ሊቃነ ጳጳሳት አባ ቴዎድሮስ አባ አንጦኒዎስ ወብፁዕ ጳጳስነ አባ መቃርዮስ ወኩሎም የኤጲስቆጶሳት ቀሳውስት ዲያቆናት ነአምን በአሐዱ አምላክ እግዚአብሔር
ምጻት ዝብል كل بزحازة بحد እግዚአብሔር አብ ናምን بحر ወዱ بጎይታናን መድኃኔ ኢየሱስ ክርስቶስ ዓለም ከይተፈጥረ ምዝሁሉ ዝኾነ ወልድ አብ ዋህድና ካብ ብርሃን ዘረኸበ ብርሃን ካብ ሓቀኛ አምላክ ዘረኸበ አምላክ ዝተወልደ እምበር ፍጡር ዘይኮነ ምስ መለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምድሪ ዝተፈጥረ የልቦን ምእንታና ምእንቲ ድሕነትና ካብ ሰማያት ዝወረደ ካብ ቅድስት ድንግል ማርያም ሰብ ኮነ ሰብ ኮይኑ ጲላጦስ ብሳናይ መከራ መቀለ ተቐበለ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታት ተንሥአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋን ንሙታትን ክፈርድ ክመጽእ እዩ ንመንግስቱ መወዳእታ ይብሉን ጎይታን ምሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተናገረ እዩ ልዕሊ ኩሉ ዝኾነት ናይ ሃዋርያት ጉባኤ ቅድስት ቤተክርስቲያን ንኣምን ሓጢኣት ንምስትረሰ ብሓንቲ ጥምቀት ንኣምን ወንሴፎ ትንሣኤ ሙታን ወሕይወት ዘይመጽእ ለዓለመ ዓለም ተንሥኡ ለጸሎት እግዚኦ ተሳለን ለዚህ ናይካን ቀዛስታ አቅሮ ይስሐቅ ወይ አባው በቅም ዝቆም እንተላ ቅዱስ ቤተክርስቲያን ዝቆም እንተል ጎይታና መድኃኒናን ኢየሱስ ክርስቶስ ከም ዘቆጣን ከም ዘሽካለን ረዳ ኣብ ክንዲ በረኸት መርገም ኣብ ክንዲ ህድገት እግዚአብሔር ካብ እግዚአብሔር ጋር ንመሳት ቅበል እዩ አብየ ዘለዓለም ዘለሃኮ ለሰብእን ለሙስና ሞት ዘዋ ቀዳሚ በቀናት ሰይጣን አብጠልከ በምጽአቱ ለያ ወልከ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወመላእከ ምድረ ሰላመከ እንተ ስማት ስብሃ ወዳዩ ለእግዚአብሔር በሰማያት ወሰላም በምድር ስምረቱ ሰላም እግዚኦ በስምረትከ ምልአ ውስተ አልባቢነ ለኩልነ ወአንጻነም ኩሉ ደነስ ወምኩሉ ምርአት ወምኩሉ ቂም ወቅናት ወምኩሉ ምግባር እሱ እምተዘክሮ እከይ እንተ ታለብስ ሞተ ወረሴነ ለኩልነ ድለዋነ ከመ ንተአማ በበይናቲነ በአማ ቅድስ ልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምር ክርስቶስ አምላክነ ረሰየነ ድልዋነ ከመ ንታማ በበይናቲነ በአምሃ ቅድሳ ብዘይ ፍርዲ ካብ ስጋኻ እንደንካ ንውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ክብሪ ስልጣን ዘለካ ለም ኩሉ ሰዓን ንዘለዓለም ዓለምን አሜን።
አኮይቴተ ቁርባን ለቅዱስ ዲዮስቆሮስ ጸሎቱ ወበረከቱ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም እግዚአብሔር ምስለ ኩልክሙ አይኮት ወለአምላክነ ይደሉ አሌሉ አልባቢክሙ እግዚአብሔር አምላኽና ዘሎ በረከት ረድኤት ይልኣኸልና ምድሪ ዘሎ ባእስን ጽልእን ቆየቋን የርሕቐልና ኣምላኽ ኣብ ጸሎትኩም ንረክሩና ንዝበሉና ኣሕዋትና ኩሎም ከዓ ተዘከረልና ነብሳተን ስዋኣትና ኣብ ነብሶም መሓራ ኣብ ሰማያት ትነብር ኣቦና እምቅድመ ዓለም እስከ ለዓለም ሃሎ እግዚአብሔር በተስለስቱ እግዚአብሔር በመለኮቱ እግዚአብሔር በመንግስቱ ወለሊትም ቅድመ ይትፈጠሩ መላእክት አለው እግዚአብሔር በመንግስቱ ቅድመ ይትረበባ ሰማያት ወይም ቅድመ ያሰሪ ገጸየቱ ቅድመ ይብቁል በሐመልማላት አለው እግዚአብሔር በመንግስቱ ቅድመ ፀሐይ ወወር ወከዋክብት ወይም ቅድመ ሚጠታት ዘብርሃናት አለው እግዚአብሔር በመንግስቱ ቅድመ እንስሳ ዘይሰር ወይም ቅድመ አራዊት ዘባሕር አለው እግዚአብሔር በመንግስቱ ቅድመ ይፍጥሮ ለአዳም በዘዚያሁ አርአያ አምሳል ወይም ቅድመ ይሉ ትእዛዙ አለው እግዚአብሔር በመንግስቱ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ወስሉስ ቅዱስ አብን ወልድን መንፈስ ቅዱስን ዝፋቐሩ ክርስቶሳውያን ዝኾኑ ህዝብኻ በበረከት ሰማያውያንን ምድራውያንን ባርኽ ኣብ ልዕለና ድማ ጸጋ መንፈስ ቅዱስ ለኣኽ ናይ ቅዱስ ቤተ ክርስቲያንካ መዓፁ ድማ ብምሕረትን ብሃይማኖትን ከም ዝኽፈቱልና ግበር ክሳዕ መጨረሻ ስንፋስ ከዓ ብቅዱስ ስላሴኻ እምነት ኣጽናዓልና ወመድኃኒናን ጐይታናን ኢየሱስ ክርስቶስ ንዝሓመሙ ህዝብኻ ጠይቆም ብፅሓዮም ንዝገሹ ኣቦታትናን ኣዴታትናን ኣሕዋትናን ሓትናን መገሻኦም ኣስሊጥካ መሪሕኻ ብሰላምን ብጥዕናን ነናቦትኦም ምለሰልና ነፋሳተ ሰማይ ባርኸልና ከምኡ ድማ ነዚ በዚ ዓመት እዚ ዝሕፈስ ናይ ምድሪ ምህርቲ ኩሉ ባርኸልና ወትሩ መዓልቲ ብምሕረትካ ሓጎስን ተድላን ሃበልና ሰላምካ ከዓ ኣጽንዓልና ጽቡቕ ክገብሩልና ድማ ጽኑዓን ናይ ዝኾኑ ገዛእቲ ነገሥታት ልቦና ኣራህርሃልና ኣብ ቅዱስ ቤተ ክርስቲያንካ ንዝእከቡ ናይ ቤተ ክርስቲያን ሊቃውንቲ ሰላምን ፍቅርን ሃብባቶም ንኹላቶም በብስማቶም ድማ ኣብ ቅድመቶም ሓያላን ገዛእቲ መራሕቲ ዓዲ ነገሥታት ሰላም ኣብዝሓላቶም ብርትዕቲ ሃይማኖት ኣሚኖም ንዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣብ መንግስተ ሰማያት ኣዕርፍ ኣምላኽና ክርስቶስ ኣብ ኢየሩሳሌም ሰማያዊት ዋግኦም ምእንቲ ክኸፍሎም ኢላቶም ዕጣን ቁርባን
ወይንን ሜሮንን ዘይትን ከምኡ ከዓ መንጦላይት መጋረጃ ዝንበቡ መጻሕፍቲ ናይ ቤተ መቕደስ ንዋያት ኣቑሑ ብምሃብ ንዘገልግሉ ኩሎም ባርኮም ወክርስቶስ ኣምላኽና ይቕረታ ምእንቲ ክረኽቡ ምሳና ንዝተኣከቡ ኩሎም ድማ ይቐረበለላቶም ኦ እግዚኦ አድኅን ሕዝበከ ወባርክ ርሰከ አዮሙ አሎስ ቃለ ዓለም አሜን። ሰማይ ይስማ ምድርውን ጽንት በል መሰረታት ሕንዘውን ይደንግጹ ለትነብሩ ተንስ ፍቃድ አቡኡ ወረደ አብ ማርያም ተአንገደ ምንጹህ ድንግልና እግዚአብሔር ተወልደ ተጽባህ ነጽ አብ ደም በእንስሳ ተነብረ ገጽ በረኸት ንግስነቱ ተቀበለ ከባቶታ አዲሁ ምግቢ እናደለየኸም ሕፃን ዓበየ ብጋሃዲ ተመላለሰ ከም ሰብ ተረአየ በብንእሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ሰብ ኮይኑ ጸንክ ጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮት ንገዛእቲ ጸልማ ሰዓረ አውስ ቅዱስ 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 እግዚአብሔር ጸኦት ምሉእ ሰማያት እግዚአብሔር ብሰለስትነቱ ቅዱስ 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 እዩ ንባዕሉ ንጉስ ክንሱ ከንጉዛእ ትሕትና ረአየ ተዘክረን እግዚኦ በውስተ መንግሥትከ ተዘክረን እግዚኦ ሊቅነ ተዘክረን እግዚኦ በውስተ መንግሥትከ በከመ ተዘከርኮ ለፈታዊ ዘመንን እንዘ ደዊሁ ለሕማም ዘለሃኮ ሰባ ከመያግዞ ለአዳም አርታትያት አንስኦ እደዊክሙ ቀሳውስት በይቲ ሌሊት እንተባቲ አመ ያገብእዎ ነሳ ህብስተ በእደዊሁ ቅዱሳት ወብፅዋት ለእንበለነ ናምን ከመ ዝንቶ ነአምን ወሰማይ ሀቤከ በአብሁ አይኮተ ባረከ ወፈተተ ወሃቦሙ ለእልያሁ አርዳኢሁ ቅዱሳን ወለሐዋርያቲሁ ንጹሐን ወይቤሎሙ ንስኡ ብልዑ ዝህብስ ጽዋዕ ዝህብስ ሥጋየ ውእቱ ለዘበንቲአክሙ ይትፈትሕ ለህርገት ኃጢአት አሜን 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 ናም ወንዳመን ዘበሃከ ኦግዝእነ ወአምላክነ ከመ ዝንቶ ወተበአማን ሥጋከ ነአምን ቤተወስሐ ማየ ወይነ አይኮተ ባረከ ወቀደሰ ወሃቦሙ ለእልያሁ አርዳኢሁ ቅዱሳን ወለሐዋርያቱ ንጹሐን ወይቤሎሙ
ንስኡስቲ ዝጽዋዕ ደምየ ውእቱ ለወላተ እንቲአክሙ ይትከአው ለቤዛ ብዙ አሜን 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 ናም ወንታመን ዘበአከ ኦዚነ አምላክነ ከመዝንቶ ወተበአማን ደመከ ነአምን ወአይሁድ ወአቀምዎ ውስአ ዘሎቱ ለዘሎቱ ይቀውኑ ሰራዊተ መላእክት በፍርሃት ወረአድ ሰቀልዎ ዲበ ዕፅ ወቀነውዎ በቅንዋት ወኮርእዎ ርእሶ በህለት ረገዝዎ ገቦሁ በኩናት አሰይዎ ለጽሞ ሐሞተ ወከርቤት እሱዋ ገቦሁ በኩናት ረገዝዎ ገቦሁ በኩናት ለዛ አሰዮም ለእስራኤል ማሃዱ እብነ ሰብአይን ሞተ ዘኢይመውት ሞተ ከመ ይስዓሮ ለሞት ሞተ ከመ ያንሕስዎሙ ለሙታን በከመ አሰፎሙ ለአቦ በቃለ ኪዳን ሞተከ እግዚኦ ወትንሣኤከ ቅድስት ወዳግመ ምጽአተከ ንሴብሐከ ወነታመን ንስእለከ ወናስተበቅዓከ አውረድዎ ምጾገነ ዝዎ በሰንድናት ወሰወገ ቆቀበርዎ ውስተ መቃብር ሐዲስ አመሳልስት ዕለት ተንሥአ እሙታን ወወሀበሃለሁ አርዳኢሁ ጉባኤን ወአስተርአዮም በጽርሐ ጽዮን ወበአርብዓ ዕለት አመ ያዐርግ ሰማየ አዘዞሙ እንዘ ይብል ጽንዑ ተስፋሁ ወበሐምሳ ዕለት ፈነወ ሎሙ መንፈሰ ቅዱሰ ወኃይለ ከመዘ እሳት ወተናገሩ በነገረ ኩሉ በሐውርት ወከማሆሙ ፈኑ ውእተ መንፈሰከ ቅዱሰ ዲበ ዝንቱ ህብስተ ወላዕለ ዝጽዋዕ ይረስዮ ሥጋሁ ወደሙ ለእግዚእነ ወመድኃኒነ ኢየሱስ ክርስቶስ ለዓለመ ዓለም በከመ ትቤል ሌሊከ ዘበልዐ ሥጋየ ወሰትየ ደምየ ይሄሉ ምስሌ ወአነሂ ይሄሉ ምስሌሁ አሜን እግዚኦ ማረነ ከተሃብ ለኩሉ ህዝብከ ይኩኖሙ ለህይወት ወለአንጽሖ ምርሳት ለዓለም ዓለም ሀበነ ንህበር በዘዚአከ
መንፈስ ቅዱስ ጸጋ ቅዱስ ላዕሌነ ተንሥኦ ለጸሎት ተሳሃለነ ሰላም ለኩል ምስለ መንፈስከ ደግ ይምፃነ ራእዮ በአይንት ወንጥሆ ባይዳው ከመንትፈሳህ ቦቱ ይደመር ስጋሁ ምስለ ዝንቱ ህብስት ወደምኒት ከአውስተ ዝንቱ ጽዋ ወኢይምሰሎ ለአሐዱ እምኔነ ሰበ ይበልዕ ዘንተ ህብስተ ከመዘ ይበልዕ ስጋ ባህቲቱ ዘእንበለ ደም ወመንፈስ ወሰበ ይሰትይ ዘንተ ጽዋ ኢይምሰሎ ለአሐዱ እምኔነ ከመዘ ይሰትይ ደመ ባህቲቶ ዘእንበለ ስጋ ወደም ወመንፈስ አላ አሐዱ ውእቱ ስጋ ወደም ወመንፈስ በኮነ መለኮት ዘምስለ ትስብእት ሀደ ለዓለመ ዓለም ሰማይ ከመሆና ምድሪ ይኹን ሎሚ ሃበና ንሕናን ዝበደልና በደለን ከምዛ ሓደግና ኣሎም በደልና ወሰና ሓደገልና ካብ ክፋት ንህና እምበር ኣብ ፈተና ይተትወና ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ ወበከመ ሰራዊተ መላእክቲሁ ለመድኃኔዓለም ይቃወሙ ቅድሜሁ ለመድኃኔዓለም
ونفسي كرم جزول مدهاني علم لا تقاوموا أتيتوا رساكموا سجدوا لእግዚአብሔር በፍርሃት نسجد ونسيبك ጸሎተ ንስሓ ونعلم كل زحسكا قويتنا እግዚአብሔር ኣብ ናይ ነፍስን ናይ ስጋ ናይ ነፍስናን ናይ መንፈስናን ናይ ስጋናን ቁስል ትፈውስ ንስኻ ኢኻ بحد واحد ودخا قويتنان مدحانينان ኢየሱስ ክርስቶስ ኣብ ከምዚልካ ዝተዛረብካ ነቦና ጴጥሮስ ከምዚሉ ተዛረቦ ንስኻ ኮኺ ኢኻ ኣብ ልዕዛ ኮኺ እዚኣ ኸኣ ንቅድስ ቤተክርስቲያነይ ክሃንፃ ክሰርሓ እየ ናይ ሲኦል ኣናቅዝ ከጥፍዋን ክሕይልዋን ኣይኽእሉን እዮም ንኣኻ ድማ ናይ መንግስተ ሰማያት መርሖታት መፋትሕ ክበካ እየ ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን ኣብ ምድሪ ዝፈትሓዮ ኩሉ ድማ ኣብ ሰማይ ፍቱሕ ክኸውን እዩ ሰብኡትን ኣንስትን ባሮትካ ኩሎም በብስሞም ዝተፈትሑ ናፃ ድማ ዝወፁ ይኹኑ ብመንፈስ ቅዱስ ቃልን ሓጥእን ኣባስን ብዝኾንኩ በኣይ ብባርያኻ ስም ፈሊጦም ኮነ ከይፈለጡን ተሰርሑ ወጎይታ ነዚኣቶም ባሮትካ ኣሕዋተይን ሓተይን ኣጽኒዕኻ ሓልዎምኻ ካልኣይ ድማ ሓጥእን ኣባስን ዝኾንኩ ንኣይ ከዓ ትሕትናይ ርኢኻ ፍትሓኒ ብኣብን ብወልድን ብመንፈስ ቅዱስን ቃል ተበትሑ ናፃ ዝወፁ ይኹኑ ሓጥእን ኣባስን ዝኾንኩ በኣይ ብባርያኻ ቃል ድማ ዎ መሓሪ ይቕረ በሃሊ ፈታዊ ሰብ እግዚአብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሓኦም ተቐበል ናይ ዘለኣለም ድሕንነት ዝኸውን ብርሃንካ ድማ ግለጸሎም እግዚኦ ሓጢኣቶም ኩሉ ይቕረበለሎም ንስኻ ሄርን ፈታዊ ሰብንኻ ዎ ይቕረ በሃሊ እግዚአብሔር ኣምላኽና መዓትካ ዝረሓቐ ምሕረትካ ዝበዝሐ ሓቀኛ ዝኾንካ ንኣይ እውን ሓጢኣተይ ሕደገለይ ንኩሎም ባሮትካ ሰብኡትን ኣንስትን ከዓ ካብ በደልን ካብ መርገምን ኩሉ ኣድሕኖም ብቓልና ኾነ ብስራሕ ብሓሳብና ኾነ ዎ ጐይታ እንተበደልናካ ይቕረበለልና ዎ ጐይታ ተፈትሐና ሓራዝ ወፃና ግበረና ንኩሎም ዝብዃን ፍትሓ እዮም እግዚኦ ኣይር ነፍሳተ ኩሎም ስቡኣትና ነፍሳተ ሊቃነ ጳጳሳትና ድማ ኣባ ቴዎድሮስ ኣባ አንጦኒዮስ ኣባ ማትያስ ምሳይ ዘለዉ ኸኣ ኩሎም በብስሞም ፍትሐዮም ነፃ ውፅኣዮም ኣሜን መራሕቲ ሃገር ዓለም ዘሎቶም ቁኑዓት ከዓ ተዘከሮም ሓጢኣቶም ግደፈሎም ኣብርሃሎም እግዚኦ ንናይ ጳጳሳት ሓለቓታትን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አንበብትን መዘምራንን ደናግልን መነኮሳትን ሰብኡትን ዝመትወንን ወለዶም ዝመትዎም ዘኽታማትን ሰብኡትን ኣንስትን ኣረገውትን ሕፃናትን ኣብዛ ቅዱስ ቤተ ክርስቲያን እዚኣ ንዘለዉ ኩሎም ህዝበ ክርስቲያን ብክርስቶስ ብምእማን ኣጽናዓዮም እግዚኦን ኩሎም ወለድናን ኣሕዋትናን ተዘከሮም ነፍሳቶም ድማ ኣብ መንግስተ ሰማያት ምስ ኣብርሃምን ይስሓቅን ያዕቆብን ኣቐምጥ ንኣና ድማ ካብ ሓጢኣት ኩሉ ካብ መርገም ካብ በደል ካብ ኩሉ ክሕደት ኩሉ ሓሲና ካብ ምምሓል ኩሉ ካብ ምግዛት ኩሉ ኣድሕነና ወጎይታ ካብቱ ዝፈታተነና ካብ ናይ ሰይጣን ስራሕ ኩሉ ንዘለኣለም ክንረሕቕን ክንሃድምን ጥበብን ሓይልን ልብን ምስትውዓልን ሃበና
እግዚኦ ኩሉ ሰዓት ፍቓድካን ስምረትካን ንምስራሕ ኣብቃዕና ሽምና ድማ ኣብ መንግስተ ሰማያት ኣብና ህይወት መጽሓፍ ምስ ኩሎም ቅዱሳን ሰማዕታትን ጽሓፍ ብጎይታና ብኢየሱስ ክርስቶስ ምስኡ ኣብኡ ዘሎ ክብርን ስብሃትን ጽንዓትን ንኣኻ ይግባእ ምስኡን ምስ መንፈስ ቅዱስን ሎምን ኩሉ ክሳዕን ወትሩ መዓልትን ዘለዓለመ ዓለምን አሜን። ኦ እግዚኦ አይነ መረጥከነ ቅዱሳት ለቅዱሳን አሃዱ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ይሃሎ ምስለ ኩልክሙ እዝጌታ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 እግዚኦ መሐረነ መሐረነ ክርስቶስ እግዚኦ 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 እግዚኦ መሐረነ ክርስቶስ እግዚኦ መሐረነ ለውስተ ንስሐ ሃሎክሙ አት እግዚአብሔር አምላክነ ለውን ተመሳሃለው በሳምረት ከደም ሳውሳሁሙ ወቤዝ ነፍሳትየም በሰላም ሐጽረከ ዘቀዳም በደምረም ውስጥ ቤተክርስቲያን ቅዱስ በመቆጽ መፍሮት ለሐዋልድ ከግዚናው አምላክ ደም መድኃኒት ክርስቶስ ዘቦት ለከም ስለሆም ስለ ቅዱስ መንፈስ ፋቱ የዜኖ ዘልፈነ ወላ ዓለም ዓለም ተንዘው ለጸሎት ምስለ መንፈስከ ስጋ ቅዱስ ዘበአማን ዝውእቱ ዘእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘይትወሃብ ለሕይወት ወለመድኃኒት ወለስርየተ ኃጢአት ልዕልና ይነሱ እምኔሁ በአሜን አሜን። ደም ክቡር ዘበአማን ዝውእቱ ዘእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘይትወሃብ ለሕይወት ወለመድኃኒት ወለስርየተ ኃጢአት ልዕልና ይትመጠው እምኔሁ አሜን። እስመ ዝንቱ ውእቱ ሥጋሁ ወደሙ ለአማኑኤል አምላክነ ዘበአማን አአምን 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 ወተአምን እስከ ዳህሪት ስልፋስ በዝንቱ ውእቱ ሥጋሁ ወደሙ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘነሥኦ መንግሥተ ኩልነ ቅድስት ድንግል በክልኤ ማርያም ወረሲዕ አሐደ ምስለ መለኮቱ ዘእንበለ ትውስት ወኢትድምር ዘእንበለ ፍልጠት ወኢውላጤ ወኮነ ሰማዕተ በስም ሰናይ በመዋዕለ ጲላጦስ ጴንጤናዊ መጠወ በእንቲአነ ወእንተ ሕይወተ ዓለም አሜን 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 ወተአመን ከመ ኢተፈልጦ መለኮቱ እምትስብእቱ ኢ አሐተ ሰዓተ ወኢ ከመ ቅጽበተ ዓይን አላ መጠወ በእንቲአነ ለሕይወት ወለመድኃኒት ወለስርየተ ኃጢአት ለእለ ይትመጠው እምኔሁ በአሜን አሜን። አአምን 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 ወተአምን ከመ ዝንቱ ውእቱ ሥጋሁ ወደሙ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዝውእ ጸሎቱ ይደሉ ክብረ ስብሐት ወስግደት ምስለ አብ ወሰማይ ወመንፈስ ቅዱስ ማኅየው ይእዜኒ ወዘልፈኒ ወለዓለመ ዓለም አሜን።
بتقولوا كلكم زهر استحقاقكم آمين. تقول الأمانية الأملاكنا تقول الأمانية الأملاكنا تقول الأمانية الأملاكنا آمين. تقول الأمانية الأملاكنا تقول الأمانية الأملاكنا تقول الأمانية الأملاكنا نصوم كلنا تقول الأمانية الأملاكنا نصوم كلنا በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው እዚ ዮሐንስ አፈወርቂ ኣብ ድርሳኑ ደጊሙ ኣምላኽ ካባኺ ከም ዝወፅእ ነቢ ሰናይ ተዛረበ እንሆ ድማ ካባኺ ወፀ ናብ ዓለም ከኣተወ ቅድሚ ዓለማት ዝነበረ ካባኺ ወፀ እቲ ፍጡር ዘይኮነ ካባኺ ተወልደ ከም ብሓድሽ ኣብ መወዳእታ እዚ ድርሳን እዚ ካብ ድንግል ምስ ተወልደ ድንግልናኣ ብዘይምልዋጥ ሓለወ ቀደም እውን ሔዋን ድንግል ነበረት ዲያብሎስ ከዓ ኣስሓታ ንድንግል ማርያም ግና ገብርኤል ኣብሰራ ግናኸ ንሔዋንሲ ዲያብሎስ ኣስሓታ ነቲ ምኽንያት ሞት ዝኾነ ቃኤል ከዓ ወለደት ንማርያም ግና መልኣኽ ምስ ኣብሰራ ብቓል ብስጋ ወለደት ንቓል ብስጋ ወለደት ንስውን እቲ ንኹሉ ናብ ናይ ዘለዓለም ህይወት ዝመርሕ እዩ በለ ንሔዋን ቃላ ዕፀ በለስ ገለጸ ኣዳም ከዓ በቲ ዕፅ እቲ ካብ ናይ ሓጎስ ገነት ወፀ እቲ ካብ ድንግል ዝተወልደ ቃል ግና ንመስቀል ገለጸ እቲ ሽፍታ ድማ ብኡ ምስ ኣዳም ኣቦኡን ምስ ኩሎም ቀዳሞት ኣቦታትን ናብ ገነት ኣተው ከመይ መምለኽቲ ጣዖት ኣይሁድን ካብ ዓሌት ካህናት ዝኾኑ ብዘይ ኣደ ካብ እግዚኣብሔር ከም ዝኾነ ኣይኣምኑን ነበሩ ምእንቲ እዚ ከዓ እግዚኣብሔር ቃል ብሓማሚ ቃል ተወልደ ነቲ ዝሓምም ስጋ ከዓ ካብ ድንግል ማህተም ድንግልናኣ ከየጥፍአ ምውላዱ ምእንቲ ከግህድ ሓለዎ ከምኡ ድማ ዳግም ቅዱስ መለኮት ካብ ህላዊ መለኮቱ ኣይጎደለን ኣይተለወጠን እውን ኣምላኽ ከዓ ብንሰለስትነት ከም ዝግባእ ኮይኑ ተወልደ ሰባት ንፈጣሪ ገዲፎም ንባዕላቶም በእምሳል ሰብ ጣዖት ሰሪሖም ስለ ዘምለኹ ንፈጣሪኦም ኣቕንእዎ ምእንቲ እዚ ሓሶት ክጠፍን ክርስሳዕን ኣምልኾ ድማ ንኡ ንበይኑ ክኸውን እግዚኣብሔር ቃል በርኣያ ሰብ ተገልጸ ንኡ ክብርን ምስጋናን ስልጣንን ንዘለዓለም ዓለም ይኹኖ ኣሜን ሓደ ሰብ ይሓዝር ፅንሑ ናይተ እገርያ ወሰናዊታ ለሀገሪትነ እዝየ ወዛቲ ኣብና በላዕኹም እስካል ማረነ ክርስቶስ እግዚኦ እግዚኦ
ቅዱስ ግን ያሸቅ ማርያም ማረነ ክርስቶስ ማርያም ማረነ ክርስቶስ እንተ ማርያም ማረነ ክርስቶስ ሳሊለነ ማርያም ዛይሎ ይክፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ወፀሐይ አመ ቀራንዮ ወረዳ አዋልድ ወርህ ወፀሐይ አመ ቀራንዮ ወረዳ በጊዜ ስቅለት ዓርብ ታሕተ እግረ መስቀል ሰገዳ በጊዜ ስቅለት ዓርብ ታሕተ እግረ ስቅለት ሰገዳ ገጸነ እምገጸ ስቅለት ነብር እስመ በህቁ እመርዕዳ ባህቱ ወአእዳወ ረድ በገንዘ ይሁዳ ሰይጠ እግዚእ ለመዳ ሃሌሉያ አመ ቀራንዮ ወረዳ አመ ቀራንዮ ሰርከ ዕለተ ለዓርብ ታሕተ መስቀል ሰገዳ እምገጸ መስቀል ነብር እምገጸ ስቅለት ነብር እስመ በህቁ መርዕዳ እስመ በህቁ መርዕዳ ዋኢዳው ዘረደ ይሁዳ ሰይጠ እግዚእ ለመዳ አዋልድ ወርህ ወፀሐይ እስኻ ስራሕ ከድማ ይረሕቁ ይሃብዎ
አመቀራን ወረዳ وسديو نيو أرحقوا أبديكم حنسايكم أي خافوا قم قص عن بسات سقلت اسمه به قم مردا قم مرن وايدا زرد زيد هاليلويا سبحوا لእግዚአብሔር በቅዱሳኑ በጽንዓ ኃይሉ በከመ ብዛበዩ በተአምኖ ጽዋቃበ ወጽየው መንግሥትከ ይትቀደስ እግዚኦ ስምከ በላዕሌነ ማያል አንተ እኩት ወስብሐት ወለከ ለነፍሴ ሰብሖ ለእግዚአብሔር ወመንፈስ ቅዱስ
ይሁዳ ሳይጠ እግዚ ለመዳ ሃሌሉ ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ቅድሳት ሆነ ሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ለእግዚአብሔር አምላክ ስብሐት ለእግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም ዘበሰማያት ይትባአነ እግዚኦ ዘመንሶ እምሥጋሁ ቅዱስ ወይም ደሙ ክቡር ለክርስቶስ እግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም ንሳተፍ ምስጢረ
وسمو قدوس العالم والعالم عالم ذا سمايات يتابعن هدافي نفس وكايب الناس سوق ذو كله እግዚአብሔር አብ ለጊዜው መድኃኒነ ኢየሱስ ክርስቶስ እስመ ኢመነነ ወኢተቆጣ ስለተነ ወኢያርሐቀ ሳይሎ እምኔነ እስመ መሐሪ ውእቱ እግዚአብሔር አምላክነ ወእግዚኦ አምላከ ኩሉ ወእግዚኦ ንጉሰ ኩሉ ወእግዚኦ ሀዘየ ኩሉ ወእግዚኦ መጋቢየ ኩሉ ወእግዚኦ መድኃኒየ ኩሉ ወእግዚኦ መክርነ ኩሉ ወእግዚኦ ማህየውየ ኩሉ ወእግዚኦ መጋቢየ ኩሉ ወእግዚኦ መሴስየ ኩሉ በከመ ደመርከ ሥጋ ወልድከ ውስተ ሥጋ ዚአነ ወበከመ ተወሳኸይከ ደመ መሲሕከ ውስተ ደመ ዚአነ ከማሁ ደምር ፍሬወተከ ውስተ አልባቢነ ውስነ አምልኮትከ ውስተ ህሊናነ ንሕነሰ ሥጋውያን ንሄልህ ሕገ ሥጋ ወንገብር ግብረ ሥጋ ወንሃዊ በሁነተ ሥጋ አንተ ባህቱ መሃረነ ምግባረ መንፈስ ወአለብወነ ሕገ መንፈስ ወምርሃነ ለነ ፍኖተ መንፈስ እስመ ለነ ለኃጥኣን ለእመ መሃርከነ ውእተ አሚረ ትሰምዕ መሃርየ ወለጻድቃን እሰ ምግባሮም ትምህሮም ወትእስዮም በከመ ጽድቆሙ ኢትዝክር ለነ አበሳነ ዘትካት ፍጡነ ይርከበነ ሳህልከ እግዚኦ ሀብየከ ንጸር ሀብየከ ነአወዩ ሀብየከ ንትመዓል ለዓለመ ዓለም አሜን ወዘላለማዊ አምላክ ዝበላዕናዮ ደሞ ሥጋ ወድኻ ዝሰተናዮ ደም ወድኻ መስተስረይ ሓጢአት ግበረልና ነቶም ክበልዑን ክሰትዩን ዘይከኣሉ ከዓ ሓግዞም ናባኻ ክመፁ ብሓቂ ክርስቲያን ክኾኑ እምበር ተመልከት ትኾኑ ኣይንደልንኻ ነዚ ቦታ እዚ ካልእ ቦታ ኩሉ ንምስራሕ ዝሓገዙ ሰባት ኩሎም ኣኻዕቢትካ ሃቦም ነቶም ዘይሃቡ ከዓ ከም ዝህቡ ግበሮም ኣብዚ ዓለም ዘሎ ገንዘብ ገዲፎ ርእይዎሞ ገዲፎሞ ስለ ዝኸዱ ኣብዚ ከለዉ ባዕሎም ነቲ ገንዘብ ክምንንዎ ንኩልና ኣብዚ ተኣኪብና ዘለና ንኣኻ ኣሚንና ኢና ኣባኻ ተማዕቆብና ኢና እምነትና ይተቋርፀልና ፀጥታ ዝሕልው ኣለዉ ግዳ ብበረኻ ዓዲ ዶብ ዝሕልው ኣለዉ ናታቶም ሰላም ንኣና ሰላም እዩ ንኩልና ሰላም ሃበና ንሕፃናትና ዕብየት ንመንእሰያትና ኣእምሮ ንሽማግለታትና ብርትዓት ሃበና ነቶም ተምሃሮ ደቅና ከዓ ምርመራኦም ዘለዉ ኣቃንዓሎም ኣሳልጠሎም ነቶም መማህራን ከዓ ሌላን ጉሌላን ከይበሉ ብሓቂ ነቶም ቆልዑ ዋግኦም ክህቦም ግበርኻ ኣብ ዓለም ዘለዉ መራሕቲ ሃገር ኩሎም እቲ ናይ ሰሎሞን ጥበብ ቀዳማይ ክፋል ሃቦም ሓቢርና ብሰማያት ትነብር ኣቦና ንበል ሽምካ ይትቀደስ መንግስትኻ ትምፃእ ፍቓድካ ከምቲ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎማ ሃበና ንሕና ንዝበደሉና ከም ዝሓደግናሎም በደልና ሓደገልና ካብ ክፉእ ንሕናና እምበር ናብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እዩ አሜን ወቅድስ ድንግል ማርያም ብናይ ሊቀ መላእክት ገብርኤል መልአክ ሰላምታ ሰላም እብለክለኹ ብሓሳብክ ድንግል ብስጋኹን ድንግል ናይ ጎይታ ሰራዊት ናይ እግዚአብሔር ኣደ ሰላምታ ናእኺ ይግባእ ካብ ኩለና ንስቲ ብርኽቲ ንስኺ ናይ ከርስኺ ፍረ ብሩኽ እዩ ወፀጋ ተመላእኽ ፍሳህ ተመስል እግዚአብሔር ምሳኺ እዩ ከፍቲ ወድኺ ጎይታና ኢየሱስ ክርስቶስ ምሕረት ለምንልና
ኃጢአትና ይቅረብ እንትኩለና አሜን። تسبح ኢየሩሳሌም ለእግዚአብሔር ወሰብሕዮ ለአምላክኪ ጽዮን እስመ መናስክተ ሆሃተኪ ወባረኮሙ ለውሉድኪ በውስቴትኪ ኣብዚኻ ትገብረሎ ግን ዓብያ ዓብያ ወሰብሕዮ ለአምላክኪ ጽዮን አድኅኖ ኦሙ ለደቂቅኪ አድኅኖ ኦሙ ለደቂቅኪ ይብልዑ ሥጋሆሙ ለእለ ይሳቅዩኪ ወሰብሕዮ ለአምላክኪ ጽዮን ይሃውሩ አሕዛብ በብርሃንኪ ወነገሥትኒ በጸዳልኪ ወሰብሕዮ ለአምላክኪ ጽዮን ነገሥት ወአሕዛብ የሃንጹ አረፋትኪ ክቡራት ዕንቁ መሰረትኪ ወሰብሕዮ ለአምላክኪ ጽዮን ኢይትአጸው አናቅጽኪ ንጉሥ አብይ ያርፍ በውስቴትኪ ወሰብሕዮ ለአምላክኪ ጽዮን አመ ይጠብእ ክልኤቱ ዓለምት ወይሰራ ስጋሁ ህብስተ
ሕይወት ወሰብሕዮ ለአምላክች ጽዮን እስመ አጽንዓ መናስክተ ወኃጥእ ስና ወቅድስና
ዘራፍቅር ወቅድስና ዘራፍቅር ወቅድስና ወርስተ ሃይማኖት ሌሎ ደብረ-ሰላም ገራሂት እንተ አማኑኤል ሃርየ ውስተ ገራይት እንተ አማኑኤል እንተ ውስተ ገራይት ቀደሞ እንተ አማ
መስቀሎ ዘያርብ ዝያ መቃ መስቀሎ ለደብረ-መድኃኔ ሰማየ ኩለየ መስል አርአያሃ ለደ
كلها مسل أرآيا مدهاني سماء ሰላም ዓበይት ኣኮኑ كنوت سلام اسم عسر سبيرا باينك برهان زتاري በደብረ መድኃኔ ዘተዋነ እየሃጉል እሴቶስ بدبر مدهنيت ذات وبدبر مدهنيت ذات
ጉልንከ እሴቶ ሰናየ እሮየ እስመ ኮነ ለኩሎ መስካየ እስመ ዛቲ ለኩሉ
نخمز حشنا دحين بزحت على نخمز نخمز هنكون ها نخمز ده نخمز حشنا بزخون بلنا بزخون بز بزخون نهم كورة تزلنا ويني عينيتي أعمى جمرة تقدسي ونصحي حيله بيت እግዚአብሔር ተቀደሲ ونصحي حيله ቤተ እግዚአብሔር እስመናሁ
መኳንንቲ ደገታት ክፈቱ አቶ መኳንንቲ ደገታት ክፈቱ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ ናይ ክብሪ ንጉሲቶ እዚ ናይ ክብሪ ንጉስ መን እዩ እዚ ናይ ክብሪ ንጉስ መን እዩ ሓያል እግዚአብሔር ብርቱ እዩ ሓያል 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 አቱ መኳንንቲ ደገታት ክፈቱ አቱ መኳንንቲ ደገታት ክፈቱ ናይ ክብሪ ንጉሲቱ ናይ ክብሪ ንጉሲቱ ናይ ክብሪ ንጉሲቱ ናይ ክብሪ ንጉሲቱ እዚ ናይ ክብሪ ንጉስ መን እዩ እዚ ናይ ክብሪ ንጉስ መን እዩ ሓያል እግዚአብሔር ብርቱ እዩ ሓያል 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 አቱ መኳንንቲ ደገታት ክፈቱ አቱ መኳንንቲ ደገታት ክፈቱ ናይ ክብሪ ንጉሲቱ ናይ ክብሪ ንጉሲቱ ናይ ክብሪ ንጉሲቱ ናይ ክብሪ ንጉሲቱ እዚ ናይ ክብሪ ንጉስ መን እዩ እዚ ናይ ክብሪ ንጉስ መን እዩ ሓያል እግዚአብሔር ብርቱ እዩ ሓያል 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 አቱ እግዚአብሔር ብርቱ እዩ ሓያል እግዚአብሔር ብርቱ እዩ ሓያል እግዚአብሔር ብርቱ እዩ ሓያል እግዚአብሔር ብርቱ እዩ ሓያል አቱ መኳንንቲ ደገታት ክፈቱ አቱ መኳንንቲ ደገታት ክፈቱ ናይ ክብሪ ንጉሲቱ ናይ ክብሪ ንጉሲቱ ናይ ክብሪ ንጉሲቱ ናይ ክብሪ ንጉሲቱ እዚ ናይ ክብሪ ንጉስ መን እዩ እዚ ናይ ክብሪ ንጉስ መን እዩ ሓያል እግዚአብሔር ብርቱ እዩ ሓያል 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 ሓያል سلام كمي حديركم أملاخ استمسجنا يخون نبى حكي إزجابيهر
حيال نايب حكي حيال نايب حكي سرحت إيدو دما بقبر رئينا يا آمين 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 انتاي سانو عملا نكو عابزي بصحنا نكو كمزي إلنا أبزي عبي الدراش أبزي عبي كاتدرال نأملاخ كنا مسجن بقعنا بمدبنا خن كيد مئنتان آتي زلو دحريز مدب كحبركمي أب جزينا ينزلنا قرب نحدا شو عتش منتدا إنا دونجينا انتحلنا قرتي but جن نأملاخ صومان كوحدو سلازي حجي أديتاتنا عند حرتدالنا الواخوينن أديتات مدهانعلم محبر تسفن مزمور كأربالنا إن بدحري ودما ناي تمهارو دكنا أبزي زعبيو حتصير ناي فيديو من الأختي أداليوم النالو نعوخ نجبرينا حجيجن ناب أديتات مدهانعلم محبر تسفن قبرلنا خلو انتاينا منقربلو بسفندر بالمسكانا يقباني يسوس بيتانا سلزي قبرلنا خلو انتاينا منقربلو بسفندر بالمسكانا يقباني يسوس بيتانا سلزي قبرلنا خلو انتاينا منقربلو بسفندر بالمسكانا يقباني يسوس بيتانا سلزي قبرلنا خلو انتاينا منقربلو بسفندر بالمسكانا يقباني يسوس بيتانا
مليخايو عفنا بسحق ملحسنا بإلتا مليخايو أتحلوك نبرينا تكبار داكا كلو سرحكا أمين عفنا بسحق ملحسنا بإلتا مليخايو عفنا بسحق ملحسنا بإلتا مليخايو أتحلوك نبرينا تكبار داكا كلو سرحكا أمين عفنا بسحق ملحسنا بإلتا مليخايو عفنا بسحق ملحسنا بإلتا مليخايو أتحلوك نبرينا تكبار داكا كلو سرحكا أمين عفنا بسحق ملحسنا مليخايو عفنا بسحق ملحسنا بإلتا مليخايو أتحلوك نبرينا تكبار داكا كلو سرحكا أمين حراي كابزي قصيلنا أب كمتي أب مدبنا زنبرة حتصير ملأختي ناي تمهارو تمرت سنبت أبزز عبيو دكنا كاب بقول عتام سقع أبز حجبت يحملوا دلو درجة يو نيرو كن حد تكنيكاوت سقما قات من اللومو زي محواتنا عند التعراري يخلو نبتع نيكست بروجرام كن حل فينا سلازي بدحرزي زمت مدبنا حتصير أبيلنا قعزونا كابي نابي نيرو بخمي أبزي حجي بتصحني هذا لنا درجة كن بتصحكي لنا قرب بقول له زرزرو متشم أي كألني ولا أنت لنا يا خمان مخنياتو جزء أهلناني حتصير أبيلنا جن كابي تبجسنا أبي بتصحنا لنا حجة خنا بيجسنا خن كيد نخيل كن حبرتا كن هبينا مالتيو متشم مسكانا ناي أملاخ حيل ناي أملاخ بين جمير كابين تودهم أشجاري بتعمي كم تذكروا نجمر كلنا نزي جزينا هنصاح نجمرنا خنبل كلنا سي انتينا نبل نيرنا تمرح تقصنا زنبرة انتي نيرا مرح تقصنا زنبرت لك نحنا بارو تخن سرحنا أملاخ سماي دما كأن علنا إيو إلنا إنا تبجسنا برقت دما أملاح سماي عنعلنا أب زدلنا وبتصحنا لنا مزمور كنجمر كلنا دمان تايلنا زميرنا ريرنا تمالي بعد دياكون روبيل كالو تحواتوني يذكرني نيرهم مزمور الزمرنا يونا بحكي كنريو خلنا تمالي بجبري خوي نورينا يومو أملاح زتمسجنا يهون جزء نحرا لنا من البات كنزمرون خيل نخون حججن نبت مدبنا كنحل فينا سلازي بخمي بخمي جميرنا متشم مبزحتكم استفاءكم أيكونن جند ما مجمرينا خنفلت سلازلنا كل شيء على بخاب ويكا ناي ديستنيشن كات فلت مجمر تخاح تذكر سلازقبع حتر بيلنا انتي نيرو تقدم من نتات جمرنا له بمنتاي جميرنا سو نجمر كلنا كم زي اب سلايد 3 وزر لهم اول حدار ناي شحن شعات 209 ناي مجمرتا اخيبا ب10 السبات اب حنتني اشتي بيزمنت اب ناي سينت جورج ناي انطوكيا اورتودوكس بيتكريستيان بهم يجميرو 10 السبات أملاخ بزحدر اللوم رأي ويكا أملاخ بزحدر اللوم منفس تبجيسهم نزح حساب زنك اللوم مالتيو سلازي بدحريو انتي نيرونيك قدام النتات حانتي تنكاس عاسيت ايكنت رح نيراتنا ويكا امسلي نيراتنا زي تنكاس عاسيت زبلا دما نيشتي جزا سلتكاري كابوتانا بوتا حسكا سلتغير مالتي
ናይ መጀመርታ ወይ ቀዳሞት አገልገልትና ከመን ነይሮም ቀዳማይ ካህን ናይ መጀመርያ ካህን መልአከ ሰላም ቀሺ ዳዊት አከሎም ናይ መጀመርታ ዲያቆን አገልጋሊ ናይ ቤተክርስቲያንና ድማ ናይ ሽዑ ዲያቆን ወልደ ትንሳኤ ብርሃነ ናይ ሕጂ ድማ አቦና አቦይ ቀሺ ወልደ ትንሳኤ ማለት እዩ ቦታ ንግልግለሉ ዝነበርና ከመይ ነበረ ኣብ ምንታይ ንቅድስ ነርና ወይ ኣብ ምንታይ ጸሎት ንገብር ነርና ብምንታይ ኣብ ምንታይ ክንግልገል ነርና እንድሕሪልና ድማ ናይ ሓንቲ ካብተን ቀዳሞት ቅዳሴ ወይ አገልግሎት ዝጀመርናላ ድማ ኣብ ንእሽተይ ክፍሊ ናይ ሴንት አልባኒያ ቸርች ኣብ ዋሽንግቶን ካቴድራል ኣብ ዊስካንሰን አቨኑ ነበረት እታ ናይ መጀመርታ ደገ-ሰላም ወይ ድማ መኽፈልቲ ንበልዓሉ ዝነበርና ቦታ ድማ በይ ነይሩ ቦታ ይነበረን ሓንቲ ክፍሊ ጥራሕ ከም ተኻሪና ነርና ድሕሪኡ ኣብ ደገ ኣብቲ ሳዕሪ ኣብይ ነይሩ ደገ-ሰላም ስለዚ ደገ-ሰላምና እዛ ትረኣየኩም ዘላ ኣብዚ ስእሊ እዚኣ ትመስል ነይራ ማለት እዩ ኣብ ሳዕሪ ማይ እንድሕር ወቂዑ ሃሩር እንድሕር ኮይኑ ምርጫ የለን ኤሲ የለን መዝሓሊ መውዓይ ዘይብሉ ማለት እዩ ሓደ ካብ ኣዚና ንኸርዓሉ ኣካይዳ ናይ ቤተክርስቲያንና ብሕጊ ብዓንዲ ሕጊ ብኩሉ ነገር ተማእዚዝና መኻድና እዩ ልክዕ ክትበቆል ክትጅምር ከላ ድማ ኣካይዳና ካብ መጀመርታ ብሓይሊ ኣምላኽ ፅፉፍ ነይሩ እዚ ሓደ ካብቲ ፅፉፍ ዝገብሮ ድማ ኣካየድቲ ሽማግለ ይምረፅ ፀብፃብ ድማ ይግበር ቅድምታ ቤተክርስቲያን ጅምር ክትብል ከላ ናይ መጀመርታ ዓመታዊ ፀብፃብ ተገይሩ ከምዚ ትርእይዋ ዘለኹም እዚኣ ቀዳመይቲ ሪፖርት ወይ ከዓ ቀዳመይቲ ፀብፃብ ናይ ሕሳብ ፀብፃብ ናይ ቤተክርስቲያንና ነይራ ማለት እዩ ወይ ከዓ ኣንዋል ፋይናንሻል ሪፖርት ውሕዳት ሰባት ግን ከዓ ብሓይሊ ኣምላኽ ክገብር የልካ እንድሕር ተበጊስካ ንሕና ባሮቱ ክንዓይኢና ኣምላኽ ሰማይ ድማ ከቕንዓልና እዩ ስለዚ ብውሑድ ግን ድማ እንዳዓበየ ዝኸደ ነገር ጀሚርና ማለት እዩ ኣብ ኣገልግሎት ኣካይዳ ከመይ ነበረ ድብል ድማ ናይ መጀመርታ ናይ ቤተክርስቲያን ተንቀሳቃሲት ወይ ድማ ናይ ቅዱሰ ቅዱሳን ትመላለስ ዝነበረት እንታይ ክንብላ ንኽእል ሞባይል ሳንክቹሪ እዚኣ ትርእይዋ ዘለኹም መኪና ትመስል ነይራ ማለት እዩ ኣብተን ንካረየን ኣቦይ ሃለቃ ክገልፆ ከሎ እስከመዮም ዝብሎ ከምዚ ውላድ ድሙ ደቃ ሒዛ ናብዚ ትኸይድ ከምኡ ዓይነት ኣካይዳ እዩ ነይሩና ክንጅምር ከለና ስለዚ እዛ ትረኣየኩም ዘላ መኪና ነቲ ኩሉ ንዋየ ቅዱሳት ከበሮ ይኹን መፅሓፍቲ ዝንበብ ይኹን ገለ ይኹን ንግሆ ሰንበት ሒዞማ ይመፁ ይግልገልሉ ደን مساء خلتا ساعات دما وتصو مستباحله دما اقحتك طرنف ابيلك ابزا مكينا جركا تخيد مالتيو ابو تقني عندن سنبت دما تملس كمو نابلين يروت اغلغلوت كابتي خاله قداموت استغبره منفساوي اغلغلوتات دما قداماي ناي مرعا فصامي استفصملو اب سنه 23 عن حدن نيرو عندن قداماي ጥምቀት استغبره دما اب كبابي 9 حدن ናይዛ ትሪዋ ዘለኹም ምጭውት ቆልዓ ጥምቀት ነይሩ ማለት እዩ ጥምቀት ኣገባብራ ኣካይዳና ከመይ ነይሩ ምክንያቱ እቲ ንብረት ኣብ መኪና ይድፅዓን ስለዚ ጥምቀት ብኸመይና ንገብር ነርና ከምዛ ትሪእዋ ዘለኹም ኮንቴይነር I don't know if I can point ተገብር ኣብኣ ተገይራ ኣብዚኣ ኮንቴይነር እዚኣ ነይራታ ናይ ጥምቀት ኣቦይ ቀሺ ሕጂ ኣቦይ ቀሺ ወለት ንሳኤ ናይ ሽዑ ዲያቆን ኣቦይ ቀሺ ዳዊት እንደና ኣቦይ ሃለቃ ድማ እዚኣ ኣለዉ እቲ ጥምቀት ብኸምዚ ይግበር ነይሩ ማለት እዩ ድሓር ፅንሒልና ክንረአይና ሕጂ ጥምቀት ኣብ ምንታይና ክንገብር ወይ ብኸመይና ክንገብር ድማ ድሕሪ እዚ ኣብ 1992 ንመጀመርታ ግዜ ብወግዒ ኣብ ቤተ መንግስቲ ከም ቤተ ክርስቲያን ወይ ከዓ ናን ፕሮፊት ኦርጋናይዜሽን ዝተመዝገበሉ ወይ ከዓ ኢንኮርፖሬትድ ዝኾነሉ ኣጋጣሚ ነይሩ ማለት እዩ ዓበይ ታሪኻዊ ኣጋጣሚ እዩ ከምዚ እንዳበለ ድማ ቀፂሉ ማለት እዩ ደን ካብ ቲ ገለገለ ንግልገለሎም ዝነበርና ቦታታትን ዝነበሩና ብድሆታትን ከመይ ይመስል ነይሩ ናይ መጀመርታ ንኣብነት ኣብ ከባቢ 16 ስትሪት ኤንድ ኮንኮርን ኣቨኑ ዝነበረ ቦታ መገልገሊ ቦታ እቲ ግልገለሉ ዝነበሩ ቦታ ዝተመሓየሸ ጋራጅ ወይ ከዓ ከምዚ ናይ ኮሚኒቲ ማእከል ሰንተር እዩ ነይሩ ናይ ቻይናውያን ኮሚኒቲ ማእከል ሰንተር ስለዚ ቀዳም ካልእ ነገር እዩ ዝግበረሉ ቀዳም ምሸት ካላ አክቲቪቲ ይገብሩሉ ደን ሰንበት ንግሆ ድማ በታ ዝረአኹማ መኪና ወይ ከለ ነገር መፂኻ ኣፅሪኻ ኩሉ ነገር ኣፃፊፍካ ድማ ጸሎት መግበሪ ወይ መቀደስ ቦታ ይኸውን ብድሕሪኡ ድማ ንብረትካ ኣኪብካ ጠራኒፍካ ድማ ኣፀራሪኻ ትወፅእ ማለት እዩ ሶ
ከምዚ ነይሩ ክጅመር ከሎ ኣብ ካልእ ቦታ ምስ ገዓዝና ወይ ናብ ካልእ ቦታ ምስ ከድና ድማ እዚ ከም ዝበልኩኹም ብሕፅር ሕፅር ዝበለ እዩ ኣብዚ ጥራሕ ነርና ማለት ኣይኮነን ኣብ ብዙሕ ቦታ ኢና ነርና ንኣብነት ኣብ 16S ኣብ ሓደ ቤዝመንት ናይ ዩሬኒያን ቸርች ኣብኡ ኣብዛ ትረኣየኩም ዘላ እቲ ህንፃ ኩሉ ደይኮነስ ንእሽተይ ቤዝመንት ተኻሪኽና ኣብኡ ይግበር ነይሩ ኣገልግሎት ኣብዚ ካብቲ ዝነበረ ገለገለ ብድሆታት ድማ ናይ ዕጣን እሹ ነይሩ ዕጣን ክግበር ኣይፍቀድን ሓንሳ ዕጣን በዚሕ ይብሉኻ ሓንሳ ከምዚ ኮይኑ ይብሉኻ ሓንሳ ከምቲ ኮይኑ ይብሉኻ ደይናትካ ኩሉሻ ኣይናትካን እዩ ሓደ ካብቲ ዝነበረ ብድሆታት እሱ ይመስል ነይሩ ማለት እዩ ድሕሪኡ ከባቢ 92 ኣብ 16 and Allison Street እዚኣታ ንውሕ ዝበለት ዝፀናሕናላ ማለት እዩ and ቁሩብ ካብቲ ዝነበረ ፀገማት ተመሓይሹ ምክንያቱ ኣብዚኣ ስቶሬጅ ወይ ከዓ መኻዝን ነይራ ስለዚ እቲ ኣቑሑት ተሰኪምካ ምኻድ ተሪፉ ማለት እዩ ብውሕዱ ኣብ መኻዘን ተቐምጦ ዘን ካብ መኽዘን ኣውፂኻ ድማ ትግልገለሉ ኣፀራሪኻ ከዓ ኣብ መኽዘን ዓፂኻ ትኸይድ ስለዚ ካብኡ ናብኡስ ዝተመሓየሸ ወይ ቁሩብ ድሓሸ ነገር ነይሩ ማለት እዩ እዚኣ ከዓ እታ ዝነውሐ ዝፀናሕናላ ግዜ ነይራ ማለት እዩ 8 ዓመት ብድሕሪኡ ኣብ 1992 ድሕሪ ሓደ ዓመት ኣቢሉ ይኸውን ኣቦታትና ካብ ኣስመራ ከምዚ ኣብዚ ስእሊ ትርእይዎም ዘለኹም ኣቡነ ያዕቆብ ሽዑ ኣቡነ ያዕቆብ ዳሕራይ ድማ ካልኣይ ፓትርያርክ ናይ ሃገረ ኤርትራ ዝነበሩ ኣቦና ኣቦይ ቀሺ መድህን ገብረ ጊዮርጊስ ሕጂ ኣብ እስር ቤት ዘለው ከምኡውን ኣቦና ኣቡነ ዲያስቆሮስ ሕጂ ብሂወት ዘለውን ዝሓለፉ እዚኦም ታቦት ሒዞም ናብ ኣሜሪካ መፅኦም ብድሕሪ እዚ ብስርዓት ታቦት ተዋሂቡና ኣገልግሎት ክንህብ ክኢልና ማለት እዩ እዚ ዝረኣየኩም ዘሎ ስእልታት ድማ ሽዑ ኣብ ምእታው ናይቲ ታቦት ዝነበረ በዓላን ቅዳሴን ዝማሬን ዝነበረ ተሓጓስን እዩ ኣቦና ኣቡነ ያዕቆብ መሪሖሞ ነቲ ቅዳሴ ኣቦታትና ድማ ነቲ ዝነበረ ምእታው ናይ ታቦት ወይ ድማ ምቕባል ናይ ታቦት ብከምዚ ትርእይዎ ዘለኹም ተኻይዱ ማለት እዩ ህዝቢ ድማ ተሓጒሱ ብድሕሪኡ ኣብ ሓንቲ ስላይድ ነይራት ንቕድሚ እዚኣ መስለኒ ብድሕሪኡ ኣብ ከባቢ I think ድሕሪ ዓመት ወይ 2 ዓመት ናይ ድሕሪኡ ምዃኑ እዩ ናይ ሽዑ ኣቡነ አንጦኒዮስ ናይ ሕጂ ሳልሳይ ፓትርያርክ ኣቡነ አንጦኒዮስ ከምኡውን ኣቦይ ሊቀ ጉባኤ ቤየነን and I think ኣቡነ ዲያስቆሮስ ድማ መስለኒ ሰለስቲኦም ድማ ብድሕሪኡ መፂኦም and ቃል ኣዋዲ ወይ ድማ መማሓደሪ ዓንዲ ሕጊ ናይ ኤርትራ ኦርቶዶክስ ቤተክርስቲያን ሂቦሙና ብኡ መሰረት ድማ ናይ ውሽጢ ናይ ቤተክርስቲያንና ናይ ቤተክርስቲያን መድሃኔአለም ውሽጣዊ መማሓደሪ ዓንዲ ሕጊ ጸዲቁ ማለት እዩ ወይ ድማ ተዳልዩ ኣብዚ መሪሕ ተራ ዝተፃወተ ሓውና ዶክተር ገብረ ንጉስ ኣብ ስእሊ ትርእይዎ ዘለኹም ማለት እዩ ነይሩ ሕጂ ብሂወት የለውን ነዚ ናይ ውሽጣዊ ዓንዲ ሕጊ ድማ ድሓር ኣብ መጋቢት 24 ናይ 2013 ድማ ብዝተመሓየሸ መንገዲ ተፃፊፉ ስጋብ ሕጂ ንጥቀመሉ ዘለና መማሓደሪ ዓንዲ ሕግና ኮይኑሎ ማለት እዩ ብድሕሪኡ ድሰዓበ ነገር ድማ ምግዛእ ናይ መጀመርታ ቦታ ወይ ከዓ ናይ መጀመርታ ንሕና ንውንኖ ወይ ቤተክርስቲያንና ትውንኖ ቦታ ማለት እዩ እዚኣ ተገዚኣ ግን ከም ኩላትና ንዝክሮ ናታ ቻሌንጅስ ወይ ከዓ ናታ ብድሆታት ድማ ነይርዋ ማለት እዩ ኣብቲ መጀመርታ ምስቲ ኩሉ ታሕጓስ ወይ ከዓ ምስቲ ኩሉ ናህና ቤተክርስቲያን ጌርና ዝበሃለሉ ዝነበረ ግዝእ ምስ በለት ናብ ምስራሕ ኩሉ ሰብ ተጓዩ ናብ ምስራሕ ይኣትዩ ኢደ ኢድካ ኢሉ ክሰርሕ ምስ ጀመረ ግን ቅኒ ኢሉ መፂኦም ብዋ እንታይ ትገብሩ ኣለኹም ንሰርሕ ቤተክርስቲያንና ተጠዋብልዎ እሞ ይሄ ስለምንታይ ተተባህለ መቸም ሕጂ ነቶም ደቂ መድሃኔአለም እዚኣ ኣይተሸግረኩም ኒያን ምፍላጣ ፍቃድ የብልኩምን ተባሂሉ ዋ ኣብ ቤተክርስቲያንና ዳመን ፍቃድ ክብለና ገዛና እንዲ በዓልና ንሰርሖ እምበር ተባሂሉ ማለት እዩ ኖ ፍቃድ ከየውፃኹም ኣይከውንን እዩ ስለዚ ድሓር ናብ ፍቃድ ምስ ተኸይደ ድማ እቲ ቦታ ንቤተክርስቲያን ክኸውን ፍቁድ ኣይኮነን ናይ መንበሪ ገዛ ጥራሕ ወይ ከዓ እቲ ዞን ንቤተክርስቲያን ፍቁድ ዝኾነ ዞኒን ኣይነበረን ስለዚ ተገዚኣ ከይተሰርሓላ ምንም ነገር ከይተገበረላ ክትሽየጥ ነይርዋ ማለት እዩ ኣብቲ ምሻጣ ብዙሕ ፀገም ኣይነበረን ምክንያቱ ኣጋጣሚ ናይ ሽዑ ናይ ሪል ስቴት ዝነበረ ኩነታት ፅቡቅ ኩነታት ስለ ዝነበረ ልዕሊ እቲ ዝተገዝኣቶ ክትሽየጥ ክኢላ ነይራ ግን
እሱ ድማ ናቱ ጸገማት ከም ተኹላህና ንዝክሮ ናቱ ጸገማት ብዙሕ ሽግራት ሒዙልና መጽዩ ማለት እዩ ግን ብጻዕሪ ብጸሎት አዴታት ብጸሎት አቦታት ከምኡውን ብጻዕሪ ኣሕዋት ሓት ናይ ኩሉ ሰብ ብምትሕብባር ነቲ ዝነበረ ብድሆታት ነቲ ዝነበረ አጋጢሙ ዝነበረ ነዊሕ ዝኸደ ጸገማት ፈቲሕና ክንሓልፎ ኽኢልና ማለት እዩ ግን ከም መዘከርታ ኣብ ታሪኽ ቤተክርስቲያንና ከሰኒድናዮ ንሓልፍ ነገር ኮይኑሎ ማለት እዩ بدحريو أب ميازيا كلتش حن 4 متشم ميازيا نبتخرستيانا على بيك أشدا كال تأش ممتلا يخوننبر ميازيا بزحنا جرا ميازيا كلتش حن 4 تا نبزحات أب ميمورينا ويك أب زخرنات نازلة أب واشنطن دي سي أب سكن إن اس ستريت زنبرت بتخرستيانا زجزانا اليوم ميازيا دما نزي بوتا حجي زلنايو زجزانا لو ورحيو ميازيا دما of course عمتاوي بعد مدهانيعلم وني مسلني سلازي أب ميازيا خلتش حنا 4 ناب نتيا بتخرستيان أب اس ان سكند ستريت زي أب زي تري وازر لخوم مالتيو جزينا أبوز نبرنا قلقلوت متشم ولا توماجايش أب زر لخوم تذكروا تخونيهم بزح تذكروتات حليفو كندي قول عتابو عبيوم بمنفس عبيوم كل كله برسقام عبايت راح يكونن بتخرستيان بسقات راح يكون تنتعب قدام النت بمنفس يا تعبي بمنفس عبيوم كم زي حجي أب زي فيديو عدالي نازلنا تريوه أبو درجة بتصيحهم مالتيو ناي ساندي سكول ويناي تمرت سنبت تمهارو أديتات أبوتات كلاتنا خطا درجة نفس وكفنا نناتنا زغر لنا قندما تزنبر بدهوتات كأن فلطوينا بوحدو متشم العصر تحمش عسرة كل الكيبل كا باركينا يركبن نيرو حكي سلازي بزح تساقمات نيرو نات أبيب نيرو باركينا ينبرون دكنا كلاسات وحدات ينيرو نقوم زغلو نيرو بحيل أملاح جن نزون حليفنا يوم مالتيو جن دحاشة خبت زنبرنا تاريخات سبو مذكرتا ويتذكروتات زقدفنا الله بوتا ندحر نيرا زي أبوتا زي أب واشنطن دي سي أب سكن إن اس ستريت زنبرتها بدحريو نابكال ميازيان سجر مالتيو دحري كبابي عسرت خلت عامت دما اتيا كمتي قدمنا زبلنا يو أملاح سماي كغنا علنا يو نحنا باروت دما تنسينا خن عيينا إلنا تبقيسنا دحري ناي بزوح مدلاي بزحات حوات بزحات حاف بزحات مؤمنان كندي صعري بوتا رغبنا مالتيو بوتا هنركب كلنا بوتا راح يكونن بوتا يركب نيري بزوح جن كم تندليو ايام مالن قاليو عبي ادراش يخون باركين زيبلو قاليو باركين قفح زلو يخون ادراش مقلقلن ناي تمرت سنبت ناي دقنا بوتا جن زيبلو يخون اذا قلو تحاليفو جن اب ميازيا خلتشحن 16 نزي تري ابز الكتري ونزل لهم كلت عبيت بيولينن ناي قفح ناي باركين بوتا نزلوا بوتا بخلت تنت ب5 مليون جزينا يا مالتيو اذا بوتا زدما اذا حجز لنايو مس كله خبابيو مالتيو كاب ميازيا خلتشحن 16 ناب مقابيت 25 كلتشحن 18 ننتر حجاب زقابا لو دارقانا كلتا عمت زخون بخلتشحن 16 جزي أخم دا أنت أخونكم سقع خلتشحن 18 تسأنيحكم دولونا توم عايش مبرنتهم نحن أكوان فلطينا زي أب تعري أب ويدما أب لعلن تحتني حالفون من تاي فقادات كتوتس فقادات ناي كله عينت ناي permit process بتعمنا ويحيز وسد جن كل شيء أملاخ أبغون ناينيرو كم أخبر كله جس نسلم بالت راح يكونن مخناتو ولا توم هايرز جبرنا يم إنجنيرات تمسكر ونجر سجرمتي سيفل إنجنير نحنا هاير جيرنا زنبرنا بزحات بتخرستيانات أبز لنا كاونتي زي سرحة ويكا كم إنجنير كوين زجل جلينيرو هذا خابتي بتعمل زجرمهم بقولتوف أنت أوانا نتفقدات كم زرخبنا بحيلنا يكونن بحيل أملاخ بحيل مدهانيعلم يجن اتخذت تعمد عزيو حتصيرو مخناتو بعمد كنودينا كنبلوخ لنا تي إنجنيرز حكنا ينيرون بعمد هيكونن بربعة وي بحمش عمد تودي يخمو عدلنا تاتيهم بلنا نيرون إحنا دما الزقال زخن سمعون عندنا نيرنا جن بحيل أملاخ أب كل تعمد تودينا بدحريو أب مجابيت ناي صلوت ناي إمن مسرت ويكانا جراوند بريكين تغييرو مالتيو خمسريو أبوتاتنا بصلوت جميرهم أبوتاتن أديتاتن دما نتي ناي مجمرتانا إمن مسرت ويكانا مسرح جماري كوينو مالتيو بدحريو نتيز نبرك هنساتات كفرس نبرو نجارات كفرس نيرو كعرز نبرو نجارات كعر نيرو نا ويح بروسس كيدو كنا حتصير كنا بلوم إنسان بدحريو كابتن كلتها بيولينج مخازينو زنبرا كم زنا خونه جميرو مالتيو إذا حجز لنا يا بوتاي
مجمرتا سرح كجمر كله زنبرو خنتات مالتي سيمزي زبزتري ودلهم إيريايو مخازينو ينيرو زغلو مسلتات نايز مساو تتري وزلهم كم بحدش بعلنا سرحنايو ويكا دحرست سرحيو مالتي and دحر قروب معلتات ويدحر قروب سومنات دما نابزي ناخونا متيو مالتيو زيز الرعينا زلو حجي زناي كرميت أبزي كبابي أبونا زلو مالتيو جنا خيت السرحة خيت ود خلو مالتي لأن دحري قروب كنيات نايدق السرحات كسرحة تجميرو and زي درعيكم ناي قولاتن ناي قدم كرمة بتهرسيان ويكات ناي أفدق سرحات كسرحة تجميرو لأن كنيلو ويعد حرق الأوارح ويعد حرق السمنات دما نابز تغيروا مالتيو كم زندابلة تمسرح دحر مسكال قولوا لا تجميروا مالتيو حنتي كاب بيتكرستياننا فوليز جبرا أرجع أني ولا بسمين أمريكا مكون خليو أبز خباب جن نخلو Orthodox ولا نناي إثيوبيان نحوسكا مالتيو فوليز جبرا بس سبك جزء كلو بيتكرستيان وبيتكرستيانات كلا بيتكرستيان كجزء آخرلوا زنبرة بيولين يمزجبرو ناتنا فلويز جبرو جن بتي ناتنا أمنت بتي ناتنا أكايدا أجباب بخم أو يرنا خنسرحهم خالنا حدا خبتي أبي فلويز جبرو نجاري نيرو سلزي كاب زيرو جمير نادي كونسي لكعبة حقة ذهتنا إيد أملاح كم زنبرو زر إيه نجارات بزوح نيرو نابنت أبونا بغش تسهم دقاقي مو زبلونا زنبرو اندحر نيرو بتخرستيان كسر راح كله مأتون موتون بناي East and West انتايز بحال معرابن مبراخن كمزي يكون زلو وقت أتو خلها خمزي يركان دا سجد كات أتو أبو مساعد خدمة بخمزة أجباب يكون زلو لازم أتويو خمزي موت يخا خمزيو أجات أمي زابو تاجن زيد رأيكم دلوت سكلتن ويكاتي بيولدينج زنبرين لك عجن كم تاخد كون أزجبا كم تابت أنا أرثوذكس سرح سرح زجبا بتكريستيان ما أتوي أتي قدسانان أبي كونا له حديو أب ويست حديو أب إيست كونا له زي أخالك كما يا أخوينا زي مريضنا وحارينا وأصنعنا زجبرنا يكون انتهى أملاخ بعلو زجابا قبلنا بحال أملاخ زخونا نجاري مالتي so إيد أملاخ أب كل سرحات نكايدوز نبرنا نجارات نيرو مالت سلزي بعلنا دما كم زي تري وزر لهم بناتنا جباب قولات كنت أكل كيلنا مالتيو سلازي الدحريز متى زي كاب هايو كبابي كلفلاند تأزيزو بزح جزية وسيلو جنامج أرشو كم زد رئيود اللهم أجباب جيرو متيو أنا بخمس رئيود اللهم أجباب دمات سقيلو مالتي بدحري دحري قروب دما تي قولات مستسقلة تملك أنا بتخرسيانا نابزي قد سندامت أمتيو مالتيو كم زي كوينو and أتي حدا أتي ناي دب-Selam ناي تمرت سنبتن دما كجمر كله خمس نيرو كنجزء خلنا نزي مسل نيرو دحار سرحات هنسا مستجمر دما ناب مفراس كبابي كم زخينو دحر يغني له نزي مسل نيرو دحر قول أوارح دما ناب كم يستغيرو زي أب حدا قات أمي ناي فاندريزين ويك أجنزب دلبا أبتي بوتا جرنا لزنبرنا زنبر خناتاتيو دان دحروي نمو داتا ملكو عدما كم زخينو مالتي سلازي تا عنتوي دب-Selam نبلاز نبرنا كابي نابي متينا سو عندي أبزي كنت كاس دليو نجار أبزي زبط حنا بزح تجمعات نيرناي بقول تجمعات بعقلي بتصالات بمدق جافن النحل حدنا دما حليفنا يوم مالتي نزي عقلي مسجبرنا سانكتشورينا ويكا مجلجل بوتانا خبزات الرأيكم تنكساسيت مكينة نابز متيو بدحريو خبزيانا اس ستريت نبرنا دما نابي متينا أمون قص الراح كلوت نبرة تجمعتهم دك بتهرسيان مدهانيعለም شو تفلتوا وياهم أبجي زياو مجلجل بوتاون نيرنا تندا سريحنا أبز كباب ناي باركين زند الرأيكم دلوا أخلت تنداتات تحنتي بتهرسيان نجلجل لازم نبرنا تحنتي دما ناي تمرت سنبت ناي دكنا ممهاريت نتكمل لازم نبرنا مالتي بدحريو نزت يندا اتناي ويزر كونديشن دات صقمه مسمصه حالت شغرات مسمصه دما مليسنا ناب كاله بوتا خنكي تجديدنا نيرنا مالتي امونغو ابيت مرتي لورال هاي سكول زبحال بوتا ابو خيدنا ابو دما اغلغلوت نغبر نيرنا مالتي كابو نابي غصنا مصينا نابزي حجي درعينا زلو كاتدرال ويدما عبي ناي مقدس بوتا مصينا مالتي دب-Selam نادما كابين أبي تغيروا كباب دقة أب سعري وياب أب دقة ناب كمزي عينة جباب
ناب عبي أدراش نيل علي 400 دحز سب دلوا سوشيال هول ويكا دبر-Selam تغيروا مالتي تمرت سنبت ونكمو كاب سلسته سكاب حموشة زنبرة خفلتات تقطع الكازم مهر زنبرة حجين اللي خلته 100 قلعت كم هرزقل عبي تمرتي سنبت بزح خفلتات زلوا غيرنا مالتي متأمقينا خابتا قوماني اشتي زنبرت حجي عابي كم تعب تحريد من البات دحرت توما جايش تورك تقبلون دحر كوينكم كتري وياكم أبتي تسقعي بس يمان زلوا عابي نايبينو ناي متأمقي بوتا تسريح لنا permanent ويكا ناي كل شع دما كم غيرنا لنا سلازي حلمنان بحقنان قهديز قبرز قابهر أملاح كبري نسمو يخون زياس إلى زيات الرأيكم زلا دما تمالي مشهد كاب حواتنا أبزي تساعتي فوم زنبرو ألكسندر حونا أليكس تعامة دسالة سئلي أزياء thank you Alex for sharing and taking this زياء سئلي سلازي كبرينا أملاح يخون حلمنا قهديز قبره مدهانيعلم كبري نسمو يخون مسقانا كابجاف نابجاف ناملاخ يخون مچم مسقانا كت متصئ كلخا زودا زرزير كا زودا اونا يكونن مجمرتان لعل خلون جن نتي نزخلو خنقبر عقمي ذهبنا عقلي ذهبنا دقف ذهبنا كل حيلي زقبرلنا إزقابهر أملاخ لعول مدهانيعلم كبرن سبحة النوعيهن بدحريو كلاتكم مؤمنان بتكرستيان مدهانيعلم عديتات أبوتات من السياد كلاتكم ناشتون عبيت المجم بزعبا عديتات كلنا عديتات بتكرستيانان عديتات محبر تسفن إزيل كاحت قلصو زي كقل حاجز إزيل كاحت قلصو زي كقل عقلي إزيل كاحت قلصو زي تقل توفاي النتي زلون كابتز قرم أبزي مسرح كنقبر كلنا قليقو بحصرة فاينانس مونت نحيو دونبل دحان إزيسي يتصنح نفقاد نحردي عكتنا خوينو قليقو سنت نحيو نبل عديتات ناقن انتا ينزبلا نو إزغ ترف يبولون نحنا بعلنا خنواتينا اتي واقات رح نقرونا تعاقموت رح كندي مخانو نقرونا مبر بعلنا خنقبروينا سلازي عديتات كلاتكن محبر تسفا يخون ولا ابو محبر تسفا زي لخن دك مدهانيعلم زي كون نخلاتكن بشم بتكرستيان مدهانيعلم بشم أقلقلتي بشم كلاتهم مسقانانا أزينا نقرب سلازي حنسابنا حنسكن تقعيد نعديتاتنا خلن نخلاتنا عديتاتنا thank you كمون أبوتات وين سنجعاء يكون بتصالات بجنزب بخلو نجار أبزبة تكرستيان مشم إذن الكازر زيركا كتجلسوا ساعات ونا أكلني أب مونغو ناي أب هنسا ناي construction لوني نيرو نقدم تيز نبرنا لون ناي بانك construction لوني زبحال نيرو السودما بحن ساعة وصلوني خا بقرب حاطوس لزلكا so تيسرح submit تجبر inspectorاتي موتسو inspect مستجبره دحار تي next release fund تركب مالتي بخمسة دما مستن إحنا خنقلطفون دلز نبرنا أي كايرني نيرو جن نتاجرهم دك مدهانيعلم كلاتنا مالتيو نزينا جرزين متباب قال لنا جركن جبر على الناس لذا خابني بانك نتبع كبابالاتنا زين اللقاح and نايب حاجة دما أبحث يرجيزي نتي زنبرة نايب بانك حسرتات ويدما متبعات زكالل كله عبال بتكرستيان استساتفو ناي لون ويكا ناي لقح مسرح كايدنا أبحث يرجيزي دما لعلتين دليوز نبرنا أماونت ترخيو سلازي نزم كلاتكم نزز جبركم بجنزبكم بنبرتكم لعل كل دما بتصلوتكم زحجزكم أبوتات من السياد أوالدين أوداتين نخلاتكم دما لعل مسجانا نبتصح بشم بتكرستيان مدهانيعلم بشم كلاتنا دما thank you أبالات سبخا قبائي ناي حجن ناي كدمن مشم حدا خبت بتكرستياننا دست بالنجار زلوا عقم سوي ولعل كله هبتو عقم سوي أبزي حنسب أقل جيلان دي أب نتوم أجايش مالتيو أبورد ويكاب سبخا قبائي كل ترم ويكال تشعر رح أخذ مرة استقل حنت أخلت عمتي خات أقل جيل سلازي تا ماكسيمم 4 عمتي أقل جلوتك أب سبخا قبائي مالتي كن نقول لهم تم زنبورون دحر حتيتكم مم أب سبخا قبائي زقل جلو كابوا يحاول وصنيم كابت أقل جلوت راح
ካብ ሓንቲ ጉባኤ ናብ ሓንቲ ጉባኤ እዮም ዝቕይሩ ናብ ካብታ ናይ ሰበኻ ጉባኤ ናብ ንኡሳን ጉባኤታት ይኸዱ ማለት እዩ ወይ ከዓ ተን ኮሚቴታት ዝበሃላ ናብአን ይሰግሩ ማለት እዩ ስለዚ ኣብዚ ዓብዪ ኣበርክቶ ነይሩ ብወገን ሰበኻ ጉባኤ ተን ካልኦት ጉባኤታትን ናይ ፋንድሬይዚንግ ናይ ሪል ስቴት ኮሚቲ ናይ ካልኦት ኮሚቴታት ብምሉአን ሓደን ክልተን ኢልካ ክዝርዝሮ ሕጂ ግዜን እዋንን ዘይኣክል ማለት እዩ ሓንቲ ነገር ቅድሚ ናይ ምስጋና ምታሽሙ ክዓፅው ክብሎ ዝደሊ ግን ኣብ ናይ ሪል ስቴት ኮሚቲ ኣቦናን መራሒናን ደጋፊናን ዝነበሩ ኣቦይ ሻለቃ ሚካኤል ዘወልዲ ኩላትኩም ዝክርዎም ኢኹም እዞም ኣብዚኣ ስእሊ ትሪእዎም ዘለኹም ማለት እዩ ሓሚሞም ዋላ ኣብ ናይ መወዳእታ ሰዓታት ከለዉ ኣብ ክንዲ ብዛዕባ ጥዕንኦም ብዛዕባ ናይዛ ቤተክርስትያን ነገራት እዮም ዘዛረቡና ነይሮም ኣበይ በፂሕኩም እንታይ ጌርኩም ኣኼባታት ክንገብር ከለና መቸም ናይ ሪል ስቴት ኮሚቲ ኣብዚ ኣለኹም መሓሪ ከምኡውን ዶክተር ዮሃንስ ትዝክርዎ ኢኹም ሓሚሞም ከለዉ ሓደ ግዜ ይዝከረኒ ነዊሕ ኣኼባ ነይሩና ንሰበይቶም ዘዊር ክውሰድን ኢሎምን ክዝውሩ ኣይክእሉን እዮም ነይሮም መድሃኒት ይወስዱ ስለ ዝነበሩ መፂኦም 3-4 ሰዓት ዝኸውን በዓልቲ ቤቶም ኣብ ደገ ተፀቢያቶም ንሕና ንፈልጥ ኢና ነይርና እዚ ክንወፅእ ከለና ኢና ፈሊጥና ንምንታይ ነቲ ኣኼባ ናይታ ሪል ስቴት ኮሚቴ ከየጓድሎም እንታን እቲ ኣነ ክገብሮ ዘለኒ ክገብር ኣለኒ ኢሎም ምስ ገዛእና ድማ ኣጋጣሚ ሽዑ ከዓ ኣብ ሆስፒታል እዮም ነይሮም ልክዕ ተፈራሪምና ትራንዛክሽን ወዲእና ምስ መፃና ናብ ሆስፒታል ከይድና ነጊርናዮም ከይተዛረብና ከለና ገጾም ኣብኡ ከሎ ይበሪሁ ናይ ብሓቂ እቲ ምእመናን ናይ ቤተክርስትያንና ክንድምንታይ ፃዕሪ ወይ ክንድምንታይ ተወፋይነት ኣለዎ ናይ ብሓቂ ዝረአየካ ስለዚ ብሽም ኩላትኩም ነቦይ ሻለቃን ነቶም ኩሎም መሳርሕቶም ዝነበርኩም ናይ ሪል ስቴት ኮሚቲ መሓሪ ዶክተር ዮሃንስ ካልኦት እውን ኩላትኩም ኣዚና ነመስግነኩም ስለዚ ንኩሉ ኣምላኽ ዝተመስገነ ይኹን እዚ ዝነበረና ሕልሚ ጋህዲ ዝኾነሉ እዩ ብሕጂ ድማ ራእይ ኣለና በቸም ኩሉ ሻዕ ኣብ ሓንቲ ምስ በፅሕካ ጠጠው ኣይትብልን ኢኻ ሶ ሕጂ ናይ ሕጂ ድማ ነዞም ብሕጂ ዝመፁ ወለዶታት ወይ ነዞም ብሕጂ ዝመፅእ ድማ ራእይና እንታይ እዩ እታ ኢሚዲየት ትመፅእ ኦልሬዲ እውን ኣብ ዝርርብ ዘላ ኣብ ፕላን እውን ኣትዩ ዘሎ ነዚ ዝረኣየኩም ዘሎ ነቲ ቤት መቕደንቲ ናይ ትምህርቲ ሰንበትን ናይ ደገ-ሰላምን ንዕዑ ናብ ሃይ ራይዝ ቢልዲንግ ምቕያር እዩ ናብ ከምዚ ዝመስል ሃይ ራይዝ ቢልዲንግ 3-4 ደርቢ ብላዕሊ ተወሲኽዎ እዚ ዓበይቲ ኣቦታትናን ኣዴታትናን ወይ ናይ ኣፓርትመንት ናይ ሲኒየርስ ኮምፕሌክስ ይኸውን ኣብኡ ይቕመጡ ኣብ ቤተክርስትያኖም ከየግልገሉ ኣብ ደገ-ሰላሞም ድማ ብናይ ናይ ትራንስፖርቴሽን ፀገም ወይ ብናይ ናይ ክዝውር ከምዚ ክበፅሕ ገለመለ ዘይብሉ ድማ ኣብኡ ክኾኑ ይኽእሉ እሱ ጥራሕ ደይኮነ ካልእ ነገራት እውን ክግበረሉ ይኽእል እዩ እዚ ኦልሬዲ ምዚ ናይዚ ከባቢና ምምሕዳር ወይ ናይዚ ሲቲ ኮምላን ማኖር ሲቲ ተዘራሪብናሉ ንሳቶም እውን ደጊፎሞ ኣብ መስርሕ ዘሎ እዩ ብሕጂ ድማ እዞም ንኣሽቱ ተረከብቲ ወለዶታት ነዚ ከተግብርዎን ነዚ ራእይ እዚ ተግባራዊ ክገብርዎን ድማ ኣምላኽ ይደግፈና የቐንዕለይ በዚኣ ክውድኤ ኣምላኽ ዝተመስገነ ይኹን በቲ ፕሮግራምና ክንከይድ ምእንታን ሕጂ ናይቶም ደቅና እታ ቪድዮ እንድሕር ዳ ኦልሬዲ ኣረንጅድ ኮይና ናብኡ ክሓልፍ እየ ኦኬ ስለዚ ንሳቶም እንዳገበሩ ከለዉ እምበኣረይ ናብ እተን ናይ ቪድዮ ገና ይተወዳእና ኣለዋ ስለዚ ድሕሪኡ ዝመፅእ ናይ ፋንድሬይዚንግ ናይ ኮሚቲ ናይ ምስጋና ሕፅር ዝበለ መልእኽቲ ክህቡ እዮም ሓውና ሰለሙን እንድሕር ኣለኻ آمين أملاك كل جزء نعنا خندي كم زحق زنا أبلات فاندريزين كوميتي تدعليكم نقدمت بسم أبن ولدن منفس قدسن حدا أملاخ آمين
ዝኸበርኩም ካብ ዝተፈላልየ ኩርናዓት ናይ ኣሜሪካ ዝመጻኹም መራሕቲ ተዋህዶ ሃይማኖት ኣቦታትን ይሕዋትን ዝኸበርኩም ካብ ከባቢ ዋሽንግተን ዝመጻኹም ኣጋይሽ ዝኸበርኩም ደቂ መድኃኔዓለም ኣቦታት ኣዴታት ይሕዋት ኣሓት ከምኡውን ደቅና እንቋዕ መድኃኔዓለም ባዕሉ ጥዕና ሂቡ ሰላም ሂቡ ፍቅሪ ሂቡ ነዚ ሓዲስ ደብረ-ሰላም ቤተክርስቲያን መድኃኔዓለም ኦርቶዶክስ ተዋህዶ ኤርትራ ኣብ ዋሽንግቶን ዲሲን ከባቢያን ብሓባር ከነመርቕ ኣብቅዓና እዚ ናይ ገንዘብ ምውፃእ ሽማግለ ዳርጋ ቅድሚ 5 ዓመት ይኸውን ኣብ መስከረም 2016 በኹረ ኣኼብኡ ጀሚሩ ኣቦይ ቀሺ ወልደ ትንሳኤ ዘካፈሉና ናይ መጽሓፍ ቅዱስ ጥቕሲ ተኸቲሉ ተበጊሱ ንሳኻ ኣምላኽ ሰማይ ከቕንዓልና እሞ ንሕና ባረቱ ተንሲእና ክንዓዮ ኢና ዝብል ነበረ እዚ ሽማግለ ኣስዒቡ ኣብ በኹር ጽሑፉ ይብል ዝነበረና ትምኒትን ራእይን ተጋሂዱ ሓዲስ ንቤተ ክርስቲያን ዝኸውን ቦታ ገዚእና ኣሎና ኢሉ ንህዝቢ ኣበሰረ እዚ ከመይ ኢሉ ክኸውን ከኣለ ኣስታት ቅድሚ 30 ዓመት ኣቢሉ ይኸውን ኣብ ሓንቲ ጸባብ ክፍሊ ኣብ ኣሊሰን ሮድ ዋሽንግተን ዲሲ ተቆፂሮም ካብ 15 ዘይበዝሑ ሰባት ዝመላለስዎ ቤተ ክርስቲያን መድኃኔዓለም ዝነበረ ትምኒትን ራእይን ሕልሞምን ዓብይ ነይሩ ንኣማእታት ኤርትራውያን ሰዓብቲ ተዋህዶ ሃይማኖት ክሕዝ ዝኽእል ቤት ጸሎት ምህናጽ ንመርዓናን ሓዘናን ክሰትረና ዝኽእል ደገ-ሰላም ምህላው ንደቅና ዝመሃረሉ ክፍልታት ይኹን ንመካይና ደው መበሊ ዝህልዎ ንውልድ ወለዶ ናይ ኤርትራውያን ዝኸውን ቤት ምውናን ትምኒትናን ራእይናን ብሩህ ነይሩ ጉዕዞ ተጀሚሩ ኣብ 14 ስትሪት ተተንኪፉ ኣብ 150 ስትሪት ኖርዝ ዌስት ዋሽንግተን ዲሲ ከዓ ዓለብና ይኹን እምበር ከምቲ ዝበሃግናዮ ራእይና ስለ ዘይተመለሰ ኣይቀሰናን ብኡ ንብኡ ኣስታት ብቐጻሊ ኣብ ነፍስ ወከፍ ዓመት ብተኻታታሊ ዝወፀ 6 ናይ ገንዘብ ምውፃእ ሽማግለታት ተዋፊረን ዝነበረና ዕዳ ናይ ቤተ ክርስቲያን ተኸፍለ ነቲ ራእይና እንትግበረሉ ቤተ ክርስቲያን ንኽንሃንጽ ከዓ ምቹእ ባይታ ተፈጥረ ኣብ መስከረም 2016 ከዓ እዛ ህልውቲ ሽማግለ ተመዚዛ ጉዕዞ ናይ ምውፃእ ገንዘብ ጀመረት ኣብ የካቲት 2017 ከዓ ወፈያ ንምህነጽ ሓዲስ ቤተ ክርስቲያን ተጀመረ ኣጆኹም ቀሪብና ኢና እናበልና ከዓ ስራሕና ብናህሪ ቀጸልና ሙሉእ ምእመናን ካብቲ ዝነኣሰ ቆልዓ ክሳብቲ ዝዓበየ ሰብኣይ ምስ ሰበይቲ ከዓ ኣብ ገንዘብ ምውፃእ ተዋፈረ ኣዴታት ጽላልን ዘርጊሐን ገንዘብ ክእክባ ጀመራ ብብዝሕውን ወርቀን ቀንጢጠን ንቤተ ክርስቲያን መስርሒ ኣወፈያ ንኣሽቱ ህፃውንቲ ደቅና ገንዘብ ካብ ወለዶም ለሚኖም ኣወፈዩ እቶም ጉብዝ ዝበሉ ቆልዑ እውን መኪና እናሓፀቡ ገንዘብ ንቤተ ክርስቲያን ኣወፈዩ ማሕበር ተስፋ በብግዚኡ መግቢ ሰሪሐን እናሸጣ ብጊድኤን ኣወፈያ እናሻዕ ናይ ቤተ ክርስቲያን ምሸት ብምዕዳም ብናይ ምእተው ትኬት ሎተሪ ብምሻጥ ወፈያ ወዘተ ገንዘብ ተዋጽአ ቤተ ክርስቲያን ምህናጽ ተጀሚሩ ኣብ መንጎ ብሕፅረት ገንዘብ ከይቋረጽ ወይ ከይዳናጎ ብዙሓት ምእመናን ቤተ ክርስቲያን ገንዘቦም ብቦንድ መልክዕ ኣሽሓት ገንዘብ ኣለቅሑን ኣወፈዩን ኣብ ሓያሎ ኩርናዓት ኣሜሪካ ዝርከባ ኣሓት ቤተ ክርስቲያናት ገንዘብ ብሎተሪ ምሻጥ ይኹን ወፈያ ሃባ ኣወፈያ ኣብዚ ኣጋጣሚ ግዜ እዚ ከዓ ክንዝክሮም እንደሊ ንቤተ ክርስቲያን ቅዱስ ገብርኤል ኣብ ኒውዮርክ ዝርከብ ንቤተ ክርስቲያን ቅድስተ ስላሴ ካብ ዋሽንግተን ሲያትል ንቤተ ክርስቲያን መድኃኔዓለም አትላንታ ንቤተ ክርስቲያን ቅድስት ማርያም ኦክላንድ ንቤተ ክርስቲያን
ቅድስት ማርያም ባፍሎ ኒውዮርክ ንቤተ ክርስቲያን ቅዱስ ሚካኤል ካብ ሻርለት ኖርዝ ካሮላይና ዝገበርኩምልና ሓገዝን ምትብባዕን ብጣዕሚ ኣብዛ ኣጋጣሚ እዋን እዚ ነመስግን ይቀኒልና ነተን ኣብዚ ከባቢ ዝርከባ ኣብያተ ክርስቲያናት ናይ ኢትዮጵያ ብፍላይ ድማ ንመራሕቲ ሃይማኖትን ምእመናን ቤተ ክርስቲያን ቅዱስ ሚካኤል ኢትዮጵያን ቤተ ክርስቲያን ቅድስት ማርያም ኢትዮጵያን ኣብ ዋሽንግተን ዲሲ ነመስግን ብፍላይ ግን ነቶም ልቦምን ቤቶምን ልቦምን ከፊቶም ቤተ ክርስቲያንና ቤተ ክርስቲያንኩም እዩ ኢሎም ምስ በሽሓት ዝቁፀሩ ምእመናን ግዜኦም ወሲዶም ዘራኸቡና ኣቦና ርእሰ ሊቃናት አብርሃም ሀብተ ስላሴ ምስ አመሓደርቲ ቤተ ክርስቲያን ልኡል ምስጋናና ይብጽሐዮም ከምኡን ብፍሉይ ከነመስግኖም ንደሊ ኣብቲ የሕዋት ብነፋሪትን መካይንን ካብ ርሕቕ ዝመፁ ንሓያሎ ዓመታት ደኺምና ከይበሉ ኣብዚ ዓደምናዮም ንቤተ ክርስቲያን ምሸትን ንምእመናን ክምህሩን ከተባብዑን ንቤተ ክርስቲያንና መድኃኔዓለም ሓገዝ ክህቡን ብተደጋጋሚ እናተመላለሱ ግዜኦምን ገንዘቦምን ዘወፈዩ ካብ ኣቦታትን የሕዋትን ከም ኣብነት ከነመስግኖም ወይ ክጠቕሶም ኣፍቅዱለይ ዶክተር ጸጋይ ኢሳቅ ካብ ሰንቲሉስ ዶክተር ቀሺ አትናቴዎስ ካብ ሲንሲናቲ ዶክተር ዲያቆን ብርሃኔ ካብ ሚቺጋን ዶክተር ተስፋ ገረመድህን ካብ ዌስት ቨርጂኒያ ብዝገበርኩሞ ኣስተዋጽኦ ብጣዕሚ ነመስግን ይቀኒልና ኣስዒበ ክተቕሶ ዝደሊ ንቤተ ክርስቲያን መድኃኔዓለም እምነ መሰረት ኮይኖም ኣብዚ ንኽንበጽሕ ካብ ዘኽኣሉና ብዙሓት ኣቦታትን ኣዴታትን ሓደ ክልተ ዝኾኑ ካብ ዝሓለፉን ህልዋትን ክሰሚ ኣፍቅዱለይ ካብ መራሕቲ ሃይማኖትና ነፍሲሄር መልአከ ሰላም ኣቦና ኣበይ ቀሺ ዳዊት ንቤተ ክርስቲያን ካብ ዕሸል እግሪ ንኽተክል ዘሳለይዎን ናትና ቤት ንኽንገዝእ ዘተባብዑናን ዝመርሑናን ኣቦ እዮም ነይሮም ካልኣይ ነፍሲሄር ኣዴና ኣደይ ሳራ ሓንቲ ካብተን ንመጀመርያ ንመስርሒ ወይ መግዚኢ ቤተ ክርስቲያን ወርቀን ከይተረፈ ዘወፈያ ኣብነት ዝኾናና ሓቦኛ ኣደየን ነይረን ካብ ህልዋት ንምስማይ ህልዊ ክቡር ኣቦና ኣቦይ ሃለቃ ገብረ ክርስቶስ ዳኘው እምነ መሰረት ኮይኖም ንቤተ ክርስቲያንና እግሪ ዘትከልዎ እምነ ኹርናዕ ኮይኖም ዝሓብሓብዎን ዝሃነጽዎን ኣባል ናይ ተቐዳመይቲ ናይ ገንዘብ ናይ ምውፃእ ሽማግለ ኮይኖም ዘባራትዑና ነዛሎም መዓልቲ ብዓይኖም ዝረአይዋ ክርእይዋ ዝነበሮም ትምኒት መድኃኔዓለም ባዕሉ ትምኒቶምን ባህጎምን ስለ ዘስመረሎም ንክቡር ኣቦና ኣቦይ ሃለቃ ገብረ ክርስቶስ ዳኘው እንቋዕ ኣብ ዝብጽሓኩም እብሎም እንቋዕ ትምኒትኩምን ኣርአየኩም እንቋዕ መጎሰኩም ኣቦይ ሃለቃ ቀጺለ ክብሎ ዝደሊ ኣስታት ንሓሙሽተ ዓመታት ዝኣክል ኣብ ልዕሊ ከቢድ ሓላፍነቶም ጾር ወሲኾም ንዝነበረ ቤተ ክርስቲያን ህንፃ ክሸጡን ነዚ ዘለናዮ ክገዝኡን ኣብ መንጎ ንብረት ቤተ ክርስቲያን ከጓዓዕዙን ከይሰልከዩ ደኺምና ከይበሉ ኣብዚ ግዜ ረሃዋ ዘብጽሑና ኣባላት ሰበኻ ጉባኤ ምስጋናና ይብጽሐዮም ብምቕጻል ንዝተዋህቦም ናይ ቤተ ክርስቲያን ምሻጥን ሓድሽ ምግዛእ ሓላፍነትን ዓብይ ጾር ተሰኪሞም ነዚ ደብረ-ሰላም ቤተ ክርስቲያን ንኽንሃንጽ ዘብቅዑና ይሕዋት ናይ ሪል ስቴት ኮሚቴ ካብዚ ዓለም ዝሓለፉን ዘለውን ኩሎም ብዘይሕለል ቀጻሊ ጻዕሪ ንምህናጽ ቤተ ክርስቲያንና ጀሚሮም ስለ ዘወድኡና እንቋዕ መጎሰኩም እናበልና ምስጋናና ይብጽሕኩም
ኣሜሪካውያን ክብሉ ከለው እንታይ ይብሉ save the best for the last ነዚ ኩሉ ክኸውን ዝኸኣለ ንምእመናን ጥርኒፎምን ሓብሒቦምን ዝመርሑ ዓቐበት ደይቦም ቁልቁለት ወሪዶም ደኺምና ዘይብሉ ሓሚምና ዘይብሉ ኣብ ርእሲ ትኸቢድ ጾሮም ኣብ ግዜ ኮቪድ ምስ ሰበኻው ጉባኤ ብሓባር ስራሕ ናይ ገንዘብ ምውፃእ ሽማግሌ ሃጓፍ ዝመልኡ ንኣብነት ኮይኖም ዝመርሑና ኣቦታት ኣቦይ ቀሺ ወልደ ትንሳኤ ኣቦይ ቀሺ ተስፎም ኣቦይ መርጌታ ሰመርኣብ ሓውና ዲያቆን ሮቤልን ካልኦት ዲያቆናትን ልዑል ምስጋናና ይብጽሓዮም እንቋዕ መጎሰኩም ከዓ ንብሎም ነዞም ብቐጻሊ ዝጽዓሩን ዝሰርሑን ዘወፈዩን ሰብኣይ ምስ ሰበይቲ ቆልዓ ምስ ዓቢ ዝሓለፉን ህልዋትን ነዚ ንቤተ ክርስቲያን ንኽንሃንጽ ክውን ዝገበሩ ኩሎም ምስጋናና ይብጽሓዮም ንህልዋት ከዓ እንቋዕ መጎሰኩም እንቋዕ ብዝብጽሓኩም ኣብ መደምደምታ እዚ ሓዲስ ቤተ ክርስቲያን ሙሉእ መንፈሳዊ ኣገልግሎት ንምእመናን ዝህብን ኣቦታትን ኣዴታትን መዓልታዊ ምስ ኣምላኾም ዝራኸቡሉን ዝዘናግዑሉን ቤት ጸሎት ክኾነልና ንምነ ከምኡውን ናይ ሎምን መጻኢ ወለዶን ኤርትራውያን ደቅና ሃይማኖቶምን ባህሎምን ዝመሃሩሉን ዘማዕብሉሉን ብመንፈሳዊ ትምህርቲ ተኾስኪሶም ዝዓብዩሉን ወረስትን ቀጸልትን ቤተ ክርስቲያንና ክኾኑ እናተመነኹ ኣብዚ ዘረባ ይዓጹ መድኃኔዓለም ይመስገን ይቐንየለይ ኣብዚኣ ቁርብ ክተቐሳ ዝደሊ ኣብዞም ፋንድሬይዚንግ ዝነበርና ብብርቱዕ ብናህሪ ዝሰርሕ ዝነበረ ሓውና ጎይቶኦም ገብረዝጊ ኣብ ማእከልና ስለ ዘሎ እናተሰማዕና ኣብዚ ዕለት እዚ ክንዝክሮ ንደሊ ብጣዕሚ ነመስግኖን ነኽብሮን ሓውና ኣብ መጨረሽታ ከም መተሓሳሰቢ ክብሎ ዝደሊ ልክዕ ዳርጋ 1 ሚልዮን ከነውፅእ ቁርብ ተሪፍና ኣሎ ሕጂ ስለዚ ሕጂ እውን እናቐጸልና ኢና እዚ ፋንድሬይዚንግ ቲም እዚ ናይ ገንዘብ ምውፃእ ሽማግለ እዚ ጽባሕ ናይ መጨረሽታ ዕለቱ ክኸውን እዩ ማለት እዩ ጽባሕ ናይ መጨረሽታ ዕለቱ ክኸውን እዩ ብድሕሪኡ እቲ ቤተ ክርስቲያን ብመንገዱ ክመርሖ ማለት እዩ ግን ክሳብ ጽባሕ ቁርብ ተሪፍና ስለ ዘሎ ን1 ሚልዮን ንኽንእክብ ሕጂ እውን ኣብ ደገለና ሎተሪ ብምቑራጽ ይኹን ሓገዝኩም ወፈያ ብምሃብ ኣይፈለየና ምኽንያቱ ነዞም ንኣሽቱ ቆልዑ ደቅና ሃይማኖቶምን ባህሎምን ከነውርሶም ዳ እምበር ዕዳ ናይ ቤተ ክርስቲያን ከነውርሶም ስለ ዘይንደሊ ናህኩም ምትሕግጋዝ ሕጂ እውን ኣይፈለየና ይቐንየለይ ጽኒኢልኩም ዝመሳዕ ዝሰማዕኩምኒ የመስግን ሎተሪ ጽባሕ ክትወድቕ እያ መኪና ተዳልያላ ኣብ ደገ ክትርእይዋ ትኽእሉ ኢኹም ማለት እዩ ስለዚ ጽባሕ ሎተሪ ክትወድቕ ምዃና ክሳብ ጽባሕ ግን ሎሚ ይኹን ጽባሕ ሎተሪ ንኽትቆርጹ ዕድል ኣሎ ማለት እዩ ይቐንየልና ሓራይ እምበር ኣብ ሰዓትና ክንከውን ምእንታን ናብቲ ፕሮግራምና ኣብ ውስቲ ክንገብር ኢና ስለዚ ቀፂልና ናይ ደቅና ናይ ትምህርቲ ሰንበት ሓፀርቲ ቪድዮታት ኣለዋ ንዕን ክንገብር ኢና ብድሕሪኡ መልእኽቲ ናይ ዳያሱስ ካብ ኣቦታት ከምኡውን ካብ ምምሕዳር ናይ ዳያሱስ ክህልወና እዩ መጀመርታ ግን ናብተን ናይ ደቅና መልእኽቲ ክርስቲያንና ክባረኸልና ንዑ ኢልና
መንእሰያት ናይ መድሃኔአለም ንእሽተይ ቪድዮ ጥያቐን ነፍስን ጀሚርና ነርና ቅድሚ ኮቪድ ብሓንሳብ ኮይና ከመይ ኢና ከንሪኦም ንኣቦና ንኣዴና ኣዴታትናን ሓጎስና ንርኢ እዚ ሓድሽ ቤተክርስትያንና ዝሰርሐልና ከነመስግኖም ኢልና ቪድዮ ጌርና So to video, I hope you enjoy. The video that we have made for our church is by the youth starting right before COVID. We made a few announcements to the parents and a few multiple emails to our busy youth, and a few of them have responded with a video, and we've asked them a few questions and they have answered in ways that they felt they wanted to thank our church and our members and just reminisce on the memory and their upbringing in this church. So I hope you enjoy. In the name of the Father, the Son, and the Holy Spirit, one God, Amen. So, I wouldn't say this is a specific memory as this occurs annually, but the Nigdet celebrations that we have in May are undoubtedly my favorite memories from our DC church. The beauty behind the unity when Mergetas, priests, diakons, servants, and even our bishop, Abana Makarios, come to celebrate with us is a breathtaking feeling that is incomparable. When I see all our priests come together during Wazima, Mahalet, Wara, Kadasya, Mezmur, and so on, I can genuinely feel the presence of the Holy Spirit when we rejoice with our fathers. Hearing the passion of our fathers' voices when they chant the words of God has always overwhelmed me with so much glory and happiness, which is why our Nigdet is my favorite time of year. I would definitely say getting to spend time with my godbrothers and sisters. I feel like that was like the time where I knew that there was a time and place to see them, and then I got to see them and like really build community with other Habesha kids, which is something I didn't get during the week. And then we did like Bible study and we would do Chigunya classes and sing together, and I feel like those memories are all just really warm, and I think community was like the biggest thing I would look forward to every Sunday. I would have to say the choir uniforms. You all know what I'm talking about too. It's those red smocks with the white collars and that little music symbol at the top. Yeah, those were really hot and really uncomfortable, but we used to complain about them all the time too. But they make for hilarious stories now, so no harm, no foul. It's hard to pick a favorite memory that stands out from my time as a kid going to Medhane, but I have so many memories of being woken up super early, having to go to church, maybe performing, singing all the songs in front of all the church members are like my happiest memories from church. What I have kept really close to me all these years is this ritual of prayer, and I am really thankful that it has been a part of my life, and I hope to implement it throughout. So I pray when I get up, when I eat, when I sleep. It's a part of my everyday routine. However, now that I'm older and a bit more mature, I want to realize that prayer should be used as a tool not for when I'm in turmoil or when something bad is happening or I need something, but also when I am really thankful. And whenever I'm in a good mood, I should be thanking God, and I really want to work on this as I age. Medhane, I've had more teachers than I can count. They all did a good job of teaching us about the Bible and relating it back to our everyday lives. One story I always remember is the story of Job. God took everything away from Job to prove to the devil that he wouldn't lose the faith even after he's lost everything. And after Job lost everything, he still kept the faith in God, and God ended up rewarding him with more than he had when he first started. So in my life, unfortunately, I've went through a lot of bad moments, especially recently losing my father. But if you ask anybody who knows me, who really knows me,
they'll know I have like a really bad memory. But for some reason, I'll always remember that story about Job. Whenever anything bad happens to me, I'll just always go back to that story. And it really helps me get through it and keeps me in a positive place. So life is always going to be difficult, but growing up in Medhane and learning that story, it has made me into a person that can handle those difficult moments and even help others that are also going through similar moments. So I'll thank Medhane always for making me into that kind of person that stays positive. So for me, the thing that sticks with me is the kindness and the Christian-like values that most of our church members have. Everybody is extremely kind, when it comes to either, doing favors for other people, both in and out of the gym, in the basement, waiting for mom to finish. Someone will just come and start feeding me, even if I'm too full. Volunteering to help things, driving people to places. If we need to go pick up something for a church event, the fathers are always there to be willing to go drive and carry and bring the things back, and the mothers are always there, helping to get things set up, cleaning afterwards, coordinating the chaos to make sure that everybody is well fed, and that kind of lovingness definitely has stuck with me, and I hope that I've been able to bring that to wherever it is I go outside of the church as well. I would say the priests have given to me just like a real sense of self. It's just, I think when I see them at events or when I see them over the years, it's just a reminder to stay strong in your spirituality and always make sure that you're connected to God and to a higher power and a higher purpose. And I think they've given my parents that too, because I think my parents just really cherish their presence. And that's something that's not lost on me. Priests are spiritual gifts granted to us by God. They are the leaders of our church that have devoted years and years of studying the Bible and the origins of our Orthodox Christianity to guide us in developing and strengthening our relationships with God, as well as executing our core duty of spreading the Word of God. Our priests, in my opinion, are the greatest spiritual role models that anyone could ask for. Personally speaking, I'm very blessed to have had the spiritual foundation built by our fathers at such a young age. Throughout my childhood and as I progressed into adulthood, I had an immense amount of fatherly love on both an emotional and spiritual level, as well as guidance that has led me to grow fond of our Orthodox religion because of them. With their limitless influence and support, I'm grateful to say that the church has raised me and our fathers played an irreplaceable role in the person I am today. Abaoshi Woda Tensai and Abaoshi Tosfon mean the world to me. Most of you probably already know that. I've been with them or knew them for such a long time, since I was a kid in middle school and in high school and college when Abaoshi Tosfon came. I have been so blessed to have such amazing spiritual fathers that I not only just see on Sunday but communicate throughout my life and my journey, and they have blessed my graduations, high school and college, blessed my engagement, blessed my marriage, and even with recent times, with my recent cancer diagnosis in 2019, they have been a pivotal point in my life in trusting God and being faithful through the hard times. I am so grateful for your unconditional love, not just our priests, but everyone, our deacons, our church members, everyone that prayed for me through this tough time, and especially kept my parents at a close range and giving them hope and positive reinforcements. It's meant the world to me, the church is also where I met my husband, fun fact. So God works in mysterious ways, and I am so grateful
we have such amazing leaders, and that is a testament to how it ripples down to the members, to the family, to the new coming, family that we have gained through our growth. And it is, I am so privileged and so proud and so fortunate to have such an amazing church family, and I thank you all so much. So some of the experiences I gained from serving at church, surprisingly, would be managing money, organization, and leadership. So during our first youth retreat to Radford University, we all enjoyed ourselves. We had a good time. And to help more people come and experience that with us, we decided to start raising money to help decrease the prices for them. So what we ended up deciding to do was start selling donuts after classes and after church service, to all the kids who missed out on breakfast. So when we first started, we made so many mistakes. We were short on the amount of money we were supposed to make, and we did a bad job assigning roles to everyone who helped. Father Solomon was the one who was overseeing us, and he was the one who I had to report to and turn the money into. The first week, this really taught us about how to manage our time, our money, be serious, be able to say no to people, even your friends, because, you have a job to do. And this really helped me out even today in my job, where I manage a lot of people and deal with finances at my job. So that's definitely something I will always look back to as a helpful life experience that I gained, or life skill that I've gained from church. So life skills, I mean, if we're talking, specifically to a career, the church has a lot of growing people who are in their industry. I'm in the IT industry, so I've had the chance to network with other people, both in our church in DC and in our church in Atlanta, about things that could pertain to my career. So in terms of the ability to network and connect and to realize we're all brothers and sisters, even though if we're not literally brothers and sisters, we're all children of God. So that ability to network and pick up skills, both within my career and outside of my career, I've definitely picked up from the church. And though I would also say definitely work ethic, just to be more generic, sticks out. I've observed a lot of the work ethics of most of our parents. They all have come here in the same kind of circumstance, trying to create a better life for the children. So seeing the same story and the same work ethic across all of our church members has definitely stuck with me as well. Especially as a kid, the greatest skill I probably learned was patience. Because let's be honest, church was like 7 hours long, which is a long time for a kid, but we did it, we made it. On top of that, I think I learned a sense of community, and I think that's really important to learn at such a young age. While I'm not currently active in the church, I've carried that sense of community with me throughout my life, whether it be my friends, my family, or mentors. It's been really great in my life, and it's really helped me down, so I appreciate that. Through my time of service and attendance at Medhane, I've learned how to be patient, whether it be with God or myself or others. I've learned how to be considerate of other people's time. I understand what it means to honor a commitment and really do the things that I say that I'm going to do, because I've learned what happens when you don't do that. I've been given the opportunities to sing, dance, and act and speak in front of the congregation. And all of these things have not only prepared me for my first, second, or third jobs, but they've given me the